ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ኣንታ ግደፊ፣ ግደፊ፣ ግደፍ፣ ዛንታ ዘይብላ ፍቕሪ ከይተትርፍ። ፍቕሪ ኣይከለኒ፣ ፍቕሪ ተሰኣንኩ፣ መዓስ እየ መይት ይሕብን ኮይኑ። ሰላም ንዓኹም ይኹን ተኸታተልቲ ህድሞና ነባሪት፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ እንሆ ሎሚ ድማ ብፍልይ ዝበለ ዓይነት ናይ ዝተፈላለየ ውድድራት ኢና መጺናኩም ዘለና። ንሎሚ ዓዲምናዮም ዘለና ኣጋይሽና ፍልይ ዝበሉ ኣጋይሾም፣ ካብቲ ናይ ቅድሚ ሕጂ ስነ ጥበባውያን ኣርቲስት ትጽበይዎም ዝነበርኩም ሰብ ሞያ ኢና ዓዲምና ዘለና። እዞም ተወዳደርትና ኮታ ብሓፈሻ ናይ ሎማዓንቲ ንዝተወሰነ ሰዓታት ምሳና ክጸንሑ እዮም። ብኢድ የማና ዘለዉ ድማ ደያኑ ናይዚ ውድድር እዮም። እንታይ ዓይነት ውድድር እዩ ክኸውን ድሒርና ኢና ክንሕብር። ደጊመ ንኽቡራት ኣጋይሽና እንቋዕ ደሓን መጻኹም። ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ምስ ጅግና ሓይልታት ምክልኻሉ ድማ ርሑስ ቅንያት ኣውደ ዓመት ይግበረልና እናበልኩ፣ ራካ ሓፍተይ ሰላምታኺ ከተመሓላልፍ እሞ ድሒረ ሽዑ እትው እትው ክንብል ኢና ናብቲ ቀንዲ ዛዕባና። ሕራይ፣ ንኹሎም ወላ ነዞም ተወዳደርትና ነዞም ተዓዘብትና እውን ጠጠው ከይነብሎም ዝኸበረን ዝዓዘዘን ሰላምታ ንዓኹም ይኹን። ዝኸበርኩም ተኸታተልትና ህድሞና ነባሪት ከመይ ትቕንዩ? ርሑስ በዓል ቅንያት ፋሲካ ይግበረልና። ፋሲካ ኢልና ዳግማይ ትንሳኤ ኢልና ብድሕሪኡ ድማ እቲ ዝዓበየን ዝኸበረን በዓልና በዓል ናጽነት እዩ ዝኣትወና ዘሎ። ዝተደራረበ በዓላት ኢና ዘለና። ደጊመ ደጋጊመ ርሑስ በዓላት ይግበረልና። ናይ ሓጎስ፣ ናይ ፍቕሪ፣ ናይ ስኒት፣ ናይ ሰላም ኣውደ ዓመታት ክገብረልና ከዓ ኩሉ ግዜ ምንዮት ህድሞና ነባሪት እዩ። ከምዚ ኣሮን ሓወይ ክብለኩም ዝጸንሐ በዚ ክልተ ጎንና ኣዝዮም ክቡራትን ዓበይትን ሞያውያን ዝኾኑ ኣጋይሽ ኢና መጺናኩም ዘለና። ሒዝናዮም መጺና ዘለና። ፍልይ ብዝበለ መልክዕ ድማ ንዓኹም ንኽነሐጉስ ተዳሊና ኣለና። ኣሮን ሓወይ ነዞም ኣጋይሽና ኣላልዮም እሞ ሽዑ ዕላልና ክንቅጽል። ሕራይ እስከ ጠርጥሩ ተኸታተልትና፣ እዞም ኣጋይሽናስ ኣበየናይ ዓውዲ ይነጥፉ ኢልኩም ትጥርጥሩ? 3 ሰከንድ እየ ሂበ። ደንጒኹም ባዕለይ ከላልየኩም እየ። እዞም ብኢድ ጸጋመይ ዘለዉ ንዓና ምሳይ ምስ ራከ ብኢድ ጸጋም ዘለዉ የሕዋትና ኣብ ንጥፈት ናይ ስፌት ክዳን ሳርቶ ዝነጥፉ የሕዋትና ኮይኖም ኣብዚ ምሳይ ዘሎ ብመጀመርያ ባዕሎም ዶ ስሞም ከላልዩ ራካ ሓፍተይ? እዋ ኣሎ እንድዩ ምሳይ ግን ብዝኾነ ብመጀመርያ ዕድሜና ኣኽቢርኩም ኣብ ግዜ ስራሕ ኢና ኣምጺናኩም ዘለና ኣብዚ ቦታ ስራሕ እሞ ኸኣ ንውልቆም ጥራሕ ዘይኮኑ ምስ ማሽኖም እዮም መጺኦምና ዘለዉ፣ ምስተን ዝሰርሑለን ዝነጥፉለን ሳርቶ ማሽን እዮም መጺኦምና። ስለዚ ደጊመ ደጋጊመ ብስም ተኸታተልቲ ህድሞና ነባሪትን ብስም ኩሉ ተኸታታላይ ኤርትራውን ኣዝየ እየ ዘመስግነኩም ስለ ኩሉ ኣበርክቶ ሞያዊ ስራሕኩም። ብመጀመርያ ኣስማትኩም ከተላልዩና ብኣኻ ክጅምር እስከ ንተኸታተልቲ። ሕራይ ንስኹም እውን ንዓና ነዚ ሞያና ንዓናን ኣኽቢርኩም ኣብዚ ስለ ዝዓደምኩምና ብጣዕሚ ኢና ነመስግን። ብሽመይን ብሽም መሳርሕተይን ብሽም ካልኦት ናይዚ ሞያ እዚ ኣባላት ከመስግነኩም እፈቱ። ምኽንያቱ ነዚ ሞያና ኣቴንሽን ስለ ዝሃብኩምሉ ማለት ብሓፈሻ። ኣነ ዓወት የዕብዮ ይበሃል። ኣብዚ ስራሕ ኸኣ ዳርጋ ንልዕሊ 10 ዓመት ዝኸውን ሰሪሐ ኣለኹ ማለት እዩ። ጽቡቕ። መምህር ዓወት፣ መምህር ዓወት፣ መምህር ብቕድሚት ኣለዋ ራካ ሓፍተይ። ዋ። ዝኸበረ ሞያ ኣብ ዓለም እሱ እዩ። ጽቡቕ። ዝኾነ ነገር። ብኻልእ ስራሕ እውን ተራኺብና ስለ ዝነበርና፣ ስለዚ መምህር ዓወት ኣዚና ነመስግን። ሕራይ ዝኸበርካ ካልኣይ ጋሻና ሙሉእ ሌላ ምስ ተዓዘብቲ። ኦኬ፣ ኣነ እውን ብጣዕሚ እየ ዘመስግን ከምቲ ነዚ ኣኽቢርኩም ብምዕዳምኩም፣ ከምቲ ተደራራቢ እዩ ከቲ ደሎ ከምቲ ዝበልኩሞ እቲ በዓላት፣ ነዚ ሞያና ኣኽቢርኩም ብምዕዳምኩም እውን ብጣዕሚ እየ ገና። ሽመይ ከዓ መሓመድ ኑር ኣልኣሚን ይበሃል። ጽቡቕ፣ ንክንደይ ዝኣክል ዓመታት ኢኻ ኣብዚ ዓውዲ ናይ ስፌት ክዳን ነጢፍካ መሓመድ ኑር ሓወይ? ኣነ እኳ ፍጥርካ ድብል እየ፣ ምኽንያቱ ኣቦይ ሳርቶ ስለ ዝነበረ፣ ብኡ ኣቢለ እውን እቲ ሳርቶ በብቑሩብ እንዳዓበየ ከይዱ። ናብ ዝለዓለ ደረጃ በፂሑ። ካብ ህፃንነትካ ኢኻ ፅቡቕ ሌላ ዘለካ። ኣዎ። ፅቡቕ፣ ፅቡቕ፣ ፅቡቕ። ንሕና ኸ ከምዚ ዓይነት ምኩራት ኣሕዋት ክህልውና ኣዚና ንሕጎስ ንኩሉ ስራሕ። ስለዚ ኣብ ስራሕካ ዓወትን ኣሳልጦን ንምነ። የቐንየልና ስለ ግዜኻ ድማ። ሳልሳይ ጋሻና። ኣነ ናይ ብሓቂ በዚ ሰዓት እዚ፣ በዚ ዕለት እዚ፣ ነቲ ግዜኹም ኩሉ ነገር፣ ምስቲ ናና ዘለና ክተላልዩና፣ እሞ ኸዓ ምስቲ ኩሉ ነገርኩም ገዲፍኩም ኣብዚ ናይ ብሓቂ ከመስግነኩም ደሊ። ስመይ ኤፍሬም ኣብርሃም ይበሃል። ንልዕሊ 10 ዓመት ብዓውዲ ሳርቶ ሰሪሐ፣ ክሳዕ ሕጂ እውን ነጥፍ ኣለኹ ማለት እዩ። ብጣዕሚ ፅቡቕ። የቐንየልና ኤፋ ሓወይ፣ የቐንየልና፣ ክብረት ሃበልና። ኣብ ስራሕካ ዓወትን ኣሳልጦን ንምነ። ብስም ተኸታተልቲ ድማ ስለ ግዜኻ ኣዚና ነመስግን። ካብ ናይ ስራሕ ግዜ ኢና ኣምፂናኩም ዘለና ምስ ማሽንኩም። ክብረት ሃበልና። ፅቡቕ። ራካ ሓፍተይ ናብ ደያኑና ከተላለየና እያ። ክንምለስ ኢና ብድሕሪኡ። ኣጋይሽና እንቋዕ ደሓን መጻኹም ደጊምና ደጋጊምና። በዚ እውን ዕብይ ዝበሉ ሰባት ኣለውኒ። እንቋዕ ደሓን መጻኹም መጀመርታ። እንቋዕ ደሓን ጸናሕኩም። ርሑስ በዓል ከኣ ይግበረልና። ኣሜን ይሕቢሩ። ሕራይ እሞ ኣሬ ሓወይ እኮ ካብ ስነ ጥበበኛታት ወጻኢ ኢና ጸዊዕና ኢሉ፣ ግን መሐወስታ ትኸውን ሓንቲ ስነ ጥበበኛ ከኣ በዚ የማነይ ኣላ። ኣዋ። ሕጂ ብኻልእ ሞያ መጺኣትና ስለ ዘላ እያ። እወ፣ በቲ ዝዓበየ ዓውዲ መጺኣትና ስለ በቲ ዘላ። ናይ ብሓቂ ንነዊሕ ዓመት ዝሰርሓትሉ ሞያ እወ፣ መጺኣትና ስለ እወ። ዘላ እያ። ጽቡቕ ሳምሪ ሓፍተይ፣ ዌልካም ንስነ ጥበብ። እንኳዕ እንኳዕ ደሓን መጻኹም። መጻኹም። እንኳዕ ደሓን እዞም ጸናሕኩም። በዚ የማነይ ዘለዉ ኣጋይሽና ባዕለይ ከላልየኩም እየ። መጀመርታ በዛ ጽብቕቲ ጓል ኣንስተይቲ ከላልየኩም እየ። ሳምራዊት ፍትዊ ትበሃል። ዝበዝሕ ግዜ ኣብ ስራሕ ዲዛይነራት ኢና ንሪኣ። ኣብ ገለ ናይ ፋሽን ሾው ውድድራት እውን ንሪኣ ኢና ከም ዳኛ ኮይና። ሕጂ ድማ ከም ተዋሳኢት ከኣ መጺኣትና ኣላ። እቲ ዝዓበየ ዓውዲ ንከባቢ 8 ዓመት ዝሰርሓትሉ ግን ብዓውዲ ዲዛይነር ወይ ቅዲ ክዳን ናይ ምንዳፍ እያ ስራሕ ጸኒሓ። በዚ የማነይ ዘሎ ጸብለል ጎበዝ ድማ በዱሪ ጀማል ይበሃል። ሰፋይ ክዳን እዩ። ንከባቢ 10 ዓመት እዩ ኣብዚ ዓውዲ እዚ ብጽዑቕ ሰሪሕሉ። ሎም ድማ ከም ዳኛ ጌርና ኣብዚ ዘለናዮ ስራሕ ዓዲምናዮ ኣለና። ዝኸበርኩም ተኸታተልትና፣ ነዚ ውድድራትና እዚ ከም ቀደምኩም ብጽሞና ክትከታተልዎ በዚ ኣጋጣሚ እዚ ይዕድም። ዝጎደለ እንተሎ ከኣ ባዕሎም ዞም ኣጋይሸይ ክምልኡለዮም። ኣሬ ሓወይ፣ ናብ ኢና ክንከይድ ሕጂ? ናብ ዕላል ዲና ክንከይድ? ጽቡቕ። እስከ ንሳምሪ ሓፍተይ ብመጀመርያ ነዞም ደያኑና ሓራይ። ድሕረ ባይታ ናይ ሞይኦም ሓራይ። ተወክስ ኣቢልና ቀጺልና ሽዑ ናብቲ ውድድርና ክንከይድና። ዝበለጸ። ሳምሪ ሓፍተይ፣ ቅዲ ዲዛይን መዓስ ኢኺ ጀሚርክዮ? ከምኡ ዓይነት ተውህቦ ወይ ድማ ርእዮት ነይርኪ ድዩ? ከመይ ከ ተድንቕዮ? ምስ ናይ ስነ ጥበብ ስራሕኪ ከ ከመይ ተወሃህድዮ? ነዚ ሞያ ካብ ብንእሽተይ ከለኹ እየ፣ ቆልዓ ከለኹ፣ ተማሃሪት ከለኹ ወነይ ገለስ ነይሩ እዩ። እወ። ይፈቱ ነይረ ብጣዕሚ። ጽቡቕ። ዲዛይን ክዳን ምግባር፣ ጨርቂ ቀዲድካ ብፈትልን መርፍእን ምስፋይ ገለገለ ብኡታት ጀሚረ። ደሓር ድማ ከም ሞዴል ኮይነ እየ ጀሚረዮ፣ ኣትየዮ። ሞዴል ኮይነ ምስ ኣተኽዎ፣ ድሕሪኡ ትኽደኖ ምሽ ሓደ ዲዛይነር ገብረልካ፣ ኣነስ ከም ትፈትዎ ናትካ ኸኣ ትሓስብ። እወ። ባዕለይ ከምዚ ገይረ ክዳን ሰሪሐስ ዘየዳሉ ገለ ዝብል ሓሳብ እወ። መጺኒ። ድሕሪኡ ኣብ 2017 እየ ጀሚረዮ እዚ ሞያ ማለት እዩ። ብድሕሪኡ እውን ብጽቡቕ ከም ኮስቲም ዲዛይነር ኮይነ ኣብ ዝተፈላለዩ ክሊባት፣ ኣብ ዝተፈላለዩ ፊልምታት ይሰርሕ ነይረ። ጽቡቕ። ምስ ናይ ተዋስኦ ስርሐይ ከዓኒ ዝበለጸ ኮይኑ ባዕለይ ብክልተ ሞያ ሰርሕ ማለት እዩ። በቲ ይዋሳእ፣ በቲ ከዓኒ ኮስቲም ከኣ ይገብር። ሜክኣፕ እውን እገብር፣ ሄር ስታይል ገለ ከይበዛሕኩም። ጽቡቕ፣ ጽቡቕ፣ ጽቡቕ። ይኣኽለና ደኣ። ሳምሪ ሓፍተይ፣ ብጣዕሚ ጽቡቕ። ይኣኽለና። ኩሉ እንዳወሃሃድካ ምኻድ እዩ እቲ ዝበለጸ እወ፣ ነገር። ፐርፌክሽን መጽእ እዩ። ጽቡቕ። ብጣዕሚ። ኩሉ ከኣ ዝተኣሳሰረ እዩ፣ እወ፣ ራካ ሓፍተይ። ብሓንሳእ እዩ ዝኸውን። ዲዛይን ምስ ስነ ጥበብሲ እወ። ግድን እዩ። ቅዲ ክዳናት እንዳቀያየርካ ብጣዕሚ። ዓቢ ኣስተዋጽኦ ኣለዎ ከማን። ዋላ እውን ከም መሳርሕትኻ ንክትሕግዞምን ጋይድ ንክትገብሮምን የስ። ቀሊል ነገር ኣይኮነን። እወ፣ ብጣዕሚ። ኣብነት ክዳን ዝነደፈትላ ጓል ኣንስተይትስ እንታይ ዓይነት ቅዲ ጸጉሪ ክትገብረላ ኣለዋ፣ እንታይ እወ፣ ዓይነት ሜክኣፕ እወ። ክትገብረላ ኣለዋ። ኤግዛክትሊ። ኣብ ክንዲ ኣብኡ እየ ንሰብ ከም ዝሓስብ። ዝግበሩለይ ኢልካ ባዕላ ክትነድፎ ትኽእል እያ ብጣዕሚ ማለት እዩ። ጽቡቕ። ጽቡቕ። ጽቡቕ ሳምሪ ነብሰይ ሓፍተይ። ከኣ ባዕለይ ጨጉሪ ሜክኣፕ ገለ ገይረ ከኣ ወጽእ ማለት እዩ። ጽቡቕ። ኦ፣ ኦ፣ ኦ። በለ ዓወትን ኣሳልጦን ሃብኪ። ትፈልጦስ ጽቡቕ እዩ። ብጣዕሚ ጽቡቕ። Thank you። ብጣዕሚ ጽቡቕ። ቴንኪዩ ሳምራ ሓፍተይ፣ ኣብ ስራሕካ ዓወትን ኣሳልጦን ንምነ። ማልያ ዘይብሉ ስራሓት እያ ሰሪሓ፣ ገለ ካብኡ ራኪ ሓፍተይ ዝክሪ ክትስራሕ ተዕልኒ ነርኪ ቅድሚ እዚ ውድድር። እወ፣ ኣብ ህድሞና ነባሪት ካብ ዝተጻዕና ደርፍታት ናይ ድምጻዊት ዳናይት ዮሃንስ ተወራሪድካለይ ትብል ደርፊ፣ ብምሉኡ ኣብቲ ክሊፕ ዘሎ ክዳውንቲ ሳምራዊት እያ ቅዲ ክዳን ኣውፅያቶ። ብጣዕሚ እዩ ደስ ዝብለካ ክትሪኦ ከለኻ። ብጣዕሚ ኣነ ከዓ ዝፈትዋ ስራሕ እያ እሳ። ብጣዕሚ ካብቲ ኩሉ ዝሰራሕዎ ስራሕ ሲ ብፍሉይ ዝፈትዋ ስራሕ እሳ እያ። እቲ ዝነበረ ኩሉ ሴቲን ምስቲ ክዳንካ ዝኸይድ፣ ሕጂ ዝበዝሕ ግዜ ሲ ኣብ ትሰርሖ ስራሕ ሴቲን ትህሰ ንእሽተይ ወይ ድኾነ ከምቲ ትደልዮ ኣይከውንን፣ ገለ ነገር ይጎድለካ። ውህደት ይጎድሎ። እቲ ውህደት ኣይህልዎን። ኣብታ ተወራሪድካለይ ትብል ናይ ዳናይት ዮሃንስ ግን ብጣዕሚ ድፈትዋ ስራሕ እያ። ጽቡቕ። ኣዝዩ ዝተፈላለየ ስራሓት እያ እውን ሰሪሓ ሳምራ ሓፍተይ፣ ኣብ ከምዚ ናይ ክሊፕ ዋላ ቅዲ ዲዛይን፣ ኣብ ዝተፈላለዩ ሸዋት ከዓ መድረኻት ኣብ ዝህልወሉ እዋን እውን ከም ዳኛ ኮይና ከም ዲዛይነር እውን ትመጽእ። ሕጉስ እዩ፣ ናይ ብሓቂ ዝሕጉስ ስራሕ እዩ። ስለዚ ኣጆኺ፣ ኣብ ስራሕኪ ዓወትን ኣሳልጦን ንምነ ሳምራ ሓፍተይ። ብጣዕሚ ጽቡቕ። ጽቡቕ ዕድል። ናይ ብሓቂ። እንቋዕ ደሓን መጻኻ ደጊምና ደጋጊምና። እንኳዕ ደሓን ጽናሕኩም። ንስኻ እውን ካብዚታት ዘይሰንፍ ስራሕ ዘለካ ዓቢ ሳርቶ ኢኻ። እስኪ ከመይ ኣበጋግሳኻ ኣብ ስራሕ እዚ? ብኸመይ ኢኻ ተበጊስካ? ክንደይ ዓመታት ጌርካ ኣለኻ? እስኪ ዕለና። ሓቂ ዘረባ እዚ ሳምሪ ክትገልጾ ዝጸንሐት እኮ ብጣዕሚ እንዲ ከቢድ። ኣነ ክንደይ ናይ፣ ግን ከምቲ ኩልና ንፈልጦ ቆልዓ ኩሉ ግዜ ክጻወት እንዲ ዝደሊ። ወዲ 13 ዓመት እንከለኹ እየ ናብቲ ቦታ ስራሕ ክመላለስ ጀሚረ። ዳሕራይ ግን ቀስ ብቐስ ብጸቕጢ ናይ ወላዲተይ ማለት እዩ። እምበር ኣነ ክጻወት እዩ ደስ ድብለኒ ነይሩ እቲ ሽዑ ግዜ። ብናታ ሓይሊ ግን ናብቲ ቦታ ስራሕ ይመላለስ፣ ይኸይድ፣ ገለ ሓንሳብ የብኩር፣ ሓንሳብ ይሕከል ከም ዝንፈልጦ። ዳሕራይ ግን በቃ ሳርቶ ኮይነ፣ ዲዛይን ኣብ ኩሉ ዓይነት ሳርቶ ክሰፍየሉ ዝጀመርኩ ግን ሳርቶ ካብ ድኸውን 10 ዓመት እዩ። እቲ ብምሉኡ ዓይነት በቃ ኣነ ብቑዕ ሳርቶ እየ ዝበልኩላ ግዜ ግን ከባቢ 4 5 ዓመት ትኸውን። ጽቡቕ። ዝመጸ ዲዛይን ከም ድላይካ ጌርካ ክሰርሖ ልክዕ ከምቲ ዘለዎ። ፐርፌክሽን። ጽቡቕ። እኹል ግዜ። ቀሊል ግዜ ኣይኮነን። 5 ዓመት፣ 4 ዓመት። ጽቡቕ። ይብል ኣነ ዝያዳ። ንሕና እውን ንብል ኢና። ስለዚ ተሰፍየላ ራካ ሓፍተይ እውን ብርክት ዝበለ ስራሓት ሰፊኻላ ኣለኻ መስለኒ። ኣብዚ ብዙሕ ግዜ ተመስግነኩም እያ ኣብዚ ስራሕ ብዘይቀልዓለም። ነዚ ቅዲ ክዳን ዘዳልውለይ እንዳበለት እያ ኣዝያ ተመስግን። በቲ ዘሎ ጽባቐን በቲ ቅልጣፈን ልዕሊ ኩሉ ከኣ ናይ ሃታ ሃታ ዝኾነ ስራሓት ኣብ ገሊኡ ኣጋይሽ ምጥዓም ይኣብዮም እሞ ናይ ስእሊ ግዜ ይቕየረካ። ሽዑ ሃንደበት ሓደ መዓልቲ ንቕድሚት እንድሕር ተሳሒቡ ግዴታ ስፈይልና ኢላ እያ ትጎይ ራኪ። ኣብ ቤት ስፌት ክዳን ዳሜሮ እንዳ ወዲ ቆንዶ ኢኻ ትሰፊ፣ ወዲ ራሕወይ ትሰርሕ ማለት እየ፣ እቲ ዘለኻዮ ቦታ። ስለዚ እስከ ከመይ ትጠቕስዎ? ናይ ህዉኽ ስራሕ ክመጽእ ከሎስ ማዕረ ክንደይ ቅልጣፈ፣ እንታይ ዓይነት ምትዕጽጻፋት ትገብሩ? ከምዚ ኢመርጀንሲ ዝኾነ ነገራት ኦርደር ወይ ድማ ትእዛዝ ክመጸኩም ከሎ ኣብቲ ናይ ዓማዊል። እወ። ሕጂ ሓቂ ዘረባ እቲ ገዛ ጽፉፍ እዩ። ከምዚ ናይ ሃታ ሃታ ኢልካ ተብተብ ኢልካ ዝስራሕ ነገር ኣይኮነን። እንድሕር ደይ ነርክበሉ ኮይና ኣይነርክበሉን ኢና። ሓቂ እንድሕር ራኪ መጽያ ግን ኣብ ስራሕ ስለ ዘላ ግድን ኢና ንገብረላ። ዝገደፍና ገዲፍና ውሽጢ ሰዓታት ኣብ 2 ሰዓት ዝኣዘዘቶ ንገብረላ ኢና። ካልኦት መሳርሕታ እውን ንገብረለን ኢና። እንተ ካልእ ግን ኣካይዱ ጽፉፍ እዩ እቲ ገዛ። ጽቡቕ። ኣነ ብጣዕሚ እየ ሕጉስ ድብል ካብ መጠን ንላዕሊ። ሓንሳ ሓንሳ ዓብዳት ሽሙ ካልኣዩ መሳርሕቱ ኣሎ። በዛ ኣጋጣሚ እዚ ዓብዳተይ የቐንየለይ፣ ኩሉ ግዜ ምስ ኣማዕረግካኒ ኢኻ። ደዊለ ከምዚኣ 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 ክዳን ኩሉ ግዜ ቁጽረይ ጽሑፍ እዩ። ሓራይ ራሄል ምጽጥራይ ገሊኦም ድብሉኒ ኣየዛርቡንን እዮም ከማን ከይዓቆምኪ እየ ድምጾ። ብጣዕሚ እየ ከዓ ድሕጎስ ካብ መጠን ንላዕሊ። ምስገኑ ዝግብኦም ኣብ ኩሉ እቲ ስራሓት ናይ ስነ ጥበብ ዓቢ ኣስተዋጽኦ ዝገብሩ ዘለዉ ኩሉ ግዜና ብኽብሪ ነመስግኖ መደብ ክንውድእ ከለና። በዚ ኣጋጣሚ ከዓ ብኣካል ባዕሎም መጺኦም ክስምዑና ከለዉ ከዓ ሓደ ካብቲ ባህታ ዝፈጥረልና። ስለዚ ብስም ተኸታተልቲ ኣዚና ኢና ነመስግነኩም ስለ ሞያኹም። ንዓና ደወቅቡ ደወርቁ ሲ እሶም እሞ ምስ ሞያኹም ንበሩ ንብል ንኩልኹም ብሓፈሻ። ምስ ኢድኩም እዮም ብርኩ። ናይ ብሓቂ የቐንየልና፣ ክብረት ሃበልና። ራካ ሓፍተይ በል ከመይ ዓይነት ውድድር ኢና ኣዳሊና ዘለና እሞ ንተዓዘብቲ ንእሽተይ ሓበሬታ ህብ ኣብልለይ። ድሕሪኡ ናብቲ ዝርዝር ክንኣቱ ኢና። ንሕና እኮ በዳሂ ኢና ኢልናዮ ዘለና፣ ግን ነዞም ትርእይዎም ዘለኹም ሞያውያን ግን ወላ ሓንቲ መዘናግዒ ኢሎም እዮም ገሊጾምልና። እዚ ንዓና መዘናግዒ ኢሎም እዮም ገሊጾምልና ዘለዉ። ናይ ሎማዓንቲ ውድድር ክዳን ኣብ ሓጺር ግዜ ከመይ ገይሮም ኣጽፊፎም የውጽኡልና እያ እታ ውድድር። ደያኑና በዚ ክኢላታት ኣለውና። ንሶም እውን ማዕሪኦም ክኢላታት እዮም፣ ግን ፍልይ ብዝበለ መልክዕ ከኣ ንሶም ሰፍዮም ከረክብዎም እዮም። መቸስ ኣብታ ደያኑና ዝህቡና ግዜ መን ኣጽፊፉ ንሳምሪ ሓፍተይ ኣማዕርግ የብላ ኢና ኢልና ዘለና። ዓቐን ሓንቲ ዓይነት ዓቐን እዮም ሓንቲ ዓይነት ዓቐን እዮም ክወስዱ፣ ሓንቲ ዓይነት ጨርቅን ሓንቲ ዓይነት ክዳንን ሓንቲ ዓይነት ግዜ እውን ክወስዱ እዮም። ኣብዛ ግዜ እዚኣ ተወዳዲሮም ድማ ቀዳማይ ዝወፀ ዕዉት ክንርኢ ኢና ሎማዓንቲ ማለት እዩ። ብጣዕሚ ጽቡቕ። ሽፎን እዮም ክሰፍዩ ራሄል፣ ሽፎን እዮም ክሰፍዩልና። ሽፎን መጸበቒና፣ መገረሚና፣ ክዳን ኣዴታትና ሽፎን እዮም ክሰፍዩልና እዞም ኣሕዋትና። ጽቡቕ። መጀመርያ ራካ ሓፍተይ ከመይ ተዳልዮም ኣለዉ እሞ ክንውከሶም፣ ሽዑ ንደያኑና ብኸመይ ኣገባብ እዮም ነቲ ኣተሓዛ ነጥቢ ክሕዝዎ ክንምለሶም ኢና። የሕዋት ከመይ ተዳሊኹም ኣለኹም? ማለት ቀሊል እንድዩ። ኣብ ሜዳኹም ከምዚ ንሓንቲ ጋንታ ኣብ ሜዳ ኸድካ ትፃወታ ከለኻ ዝኸብድ ሲ ኣብ ሜዳኹም ኢና መፂናኩም ዘለና። ነዛ ፀወታ እዚኣ ከመይ ትርእይዋ? ኮታ ብሓፈሻ ኣብ ሓፂር ግዜ ስለ ትካየድ እያ። ካብ ተመክሮ ስራሕኩም ከ ሽፎን ምስፋይ ማዕረ ክንደይ ግዜ ይወስድ? ኣነ እዚ ሽፎን እኳ ከከም ኣሰፋፊ እዩ እንድዩ። ሕጂ ካብ ዝለዓለ ክሳብ ዝተሓተ ግዜ ግዜ ኣለዎ። ገሊኡ ናይ 45 ደቂቕ ዝወስድ ኣሎ፣ ፍርቂ ሰዓት ዝወስድ ኣሎ፣ ገለ እውን ሽውያ ግዜ ዝመጥጥ ኣሎ። ሕጂ ንሕና ንወዳደረሉ መፂና ዘለና ከዓ እቲ ናይ ሽፎን እንድዩ። ኣብ ሓፂር ግዜ ክንውድእ ኢና። ውድድር ስለ ዝኾነስ መሊሶም ፍጥነት ክውስኹሉ እዮም። መሊሶም ክፈጥኑ እዮም በቃ። ኤፋ ሓወይ ከ እፊተይ ምስ ተመክሮ ስራሕካ? ሕጂ ምስ ተመክሮ ኣላለ ስራሕ ክብል ዳዮም ገነ እዚ ሽፎን ጥዑም ስራሕ እዩ ብዘይቀልዓለም። ከም ዝበሎ ሓወይ መሓመድ ፍርቂ ሰዓት ዝወስድ ኣሎ፣ ልዕሊ ዝወስድ ኣሎ፣ ዋላ ትሕቲ እውን ዝወስድ ኣሎ። ብዝያዳ ግን ክንውድሆ ኢና ወይ ፀገም የለን ማለት እዩ። ፅቡቅ ፅቡቅ። ሕራይ ሕራይ ኤፋ ሓወይ ፅቡቅ። እስከ ናብ ዓብይተይ ክሰግር እየ። መምህር ዓወት ምስ ዘለካ ከምዞም መሳርሕትኻ ተመክሮ ኣብ ሰፌት ሓንቲ ወሰኽ ከብለልካ ደልየ ዘለኹ ሕቶ፣ ዝያዳ ኣበይ ይኸብድ፣ ኣብ ምስፋይ ዶ ኣብ ምቑራፅ? እቲ ምስፋይ ኣዝዩ ፍኹስ ዝበለ እንድዩ። ኩሉ ግዜ ኣብ ቅዲ ክትቆርፅ ከለኻ እዩ ግዜ ዝወስደልካ። ምክንያቱ ተተቐዲዱ ባዕሉ እዩ ዝመርሓካ። በየን ስፈ በየን ኣቱ ባዕሉ እዩ ዝመርሓካ። እቲ ቀንዲ ክእለት ዘድልዮ፣ እቲ ቀንዲ ትምህርቲ ዘድልዮ ኣብ ሞያኻ እውን ወላ ኣብ ዲዛይን፣ ኣብቲ ቁሩብ ናይ ዲዛይነራት ገለገለ እንድሕር ርኢና ንሕና ቁሩብ ኣብ ገለገለ ቤት ትምህርቲ ናይ ዲዛይን ገለ ትምህርቲ ወሲድና ነርና ሓፅር ዝበለ ኮርሳት። እቲ ቀንዲ ስራሕ ኣብ ቅዲ እዩ ዘሎ። ኣብ ቅዲ እንድሕር ተወዲያ ስፌት ባዕሉ እዩ ዝመርሓካ። ባዕሉ እዩ ዝመርሓካ። እቲ ክዳን ንሱ እዩ ተቐዲዱ እዩ ኦልሬዲ ተወዲኡ ስለ ዝኾነ ማለት እዩ። ወላ ሓንቲ ክሳይ ምስፋይ ግን ኣዝዩ ቀሊል እዩ። ሕጂ ንሕና ኣብቲ ክንቀድድ ደኣልና ክንድንጉ እምበር ኣብቲ ንክንሰፊ ዘደንጉየና ነገር ኣይኮነን ማለት እዩ ብሓፈሻ። ምክንያቱ ዲዛይን እውን ኦልሬዲ ሃፍትና ሳምሪ እውን ኣላ ኣብ ዲዛይን ገለ ምናልባት ኣብቲ ሞያ ኣቲና ቁሩብ ድፍሪ ኢና ከይንኸውን እምበር ካብቲ ተማሃርናዮ ብሓፈሻ ንሕና ኣብቲ ተማሃርናዮ ሓደ ሓደ ኤለመንታሪ ዝኾነ ኮርስ ወሲድና ነርና እንዳ ዓይኒ ገለ ኣብኡ እንድሕር ርኢኻዮ ኣብቲ ቅዲ ኣዝና ግዜ ንወስድ። ንሶም እውን ዝያዳ ዝፀቕጥሉ ዓመት እንድሕር ክምህሩኻ ኮይኖም 9 ማንዝስ 9 ወርሒ ብዛዕባ ቅዲ ደኣ እምበር ብዛዕባ ስፌት ኣይምህሩኻን እዮም። እታ ሳርቶ ምኽኣልካን ደይምኽኣልካን ብዙሕ ኣይገድሶም ንዖም። ምክንያቱ ንዖም ደገድሶም ቅዲ እንድሕር ክኢልካዮ እቲ ስፌት ባዕሉ ከም ድመርሐካ ጥራይ ስለ ዝፈልጡ ማለት እዩ። ስለዚ ኣነ በዚ ናተይ ርእይቶ ካብ ተመኩር ኩሉ ካብ ተመኩሮይ እውን ድረኣኹ እውን ኩሉ ግዜ ቅዲ ይብርትዑ። ካልእ እውን ንሕና ቀደም ተምሃሮ ዩኒቨርሲቲ ከለናስ ናብዚ ሞያ ደእተወና ነገር ስሎ ሓደ ኣድኒክሮስ ዝበሃል ነይሩ። ኢንፋክት ዝፈልጦ ሽወደናዊ መምህር ነይሩ። ኩሉ ግዜ እንታይ ሓተና ብዛዕባ ክሪኤቲቪቲ። ንስኻስ ኩሉ ግዜ ተምሃራይ ዋላ ኩን ደኣ እምበር ቢ ክሪኤቲቭ ኢሉ ጅምር ክላስ። ሕጂ ናትኩም ክሪኤቲቪቲ ክርኢ ስለ ዝደሊ ድኾነ ፍሉይ ንስኹም ክሪኤት ዝገበርኩሞ ነገር እስከ ተማሊእኹም ምፁ። ቅድሚ ክላስ ምጅማርና ብዛዕባ ጉሳይ ክንገብር ኢና ብለና። ኣነ ኣብቲ ግዜ እቲ ፋዘረይ ሳርቶ እዩ። ኣነ ከዓ ሽዑ በቃ ዳርጋ ኣብ ሞልጎ ምልጋብ ኣብ ዓራውር እየ ነይረ፣ ግን ይሪኦ ነይረ። ከምዚ ስለ ዝበለናስ እንታይ ሒዘ ክኸይድ ገለገለ። ሕጂ ሰብ ብስልኪ መኪና ሰሪሑ ይኸይድ ገለገለ ነይሩ። ኣነ ግን ፋዘረይ ሽዑ እንታይ ይብለኒ፣ እስከ ብወረቐት ጌርካ ሰፊኻ እስከ ክዳን ሽፎን ተማላእ ናይ ቆልዓ ብለኒ። ብወረቐት፣ ልክዕ ብወረቐት ገይረ ሰፊየ ገለገለ። For the first time ሰፊየ ገለገለ ደስ ኢላትኒ። በቃ ሒዘ ቦርሳ ከይዓፀፍኩዋ እሞ ተምሃራይ ዩኒቨርሲቲ ከለኻ ምስ ከድኩ ንሱ እቲ መምህር ኩሉ እቲ ክሪኤቲቪቲ ናይ ሽዑ ደምፀናዮ ምስ ረኣየ ኣዝዩ ድኒቕዋ። በቃ እዚኣ በሊ ሰሪሕዋ በቃ። ማራ ሓጒስኒ በቃ። ካብቲ ሽዑ ተመሪቐ ከምዚ ክበጽሕ እየ ድብሎ ዝነበርኩ ሽዑ ዝያዳ ጎኒ ጎኒ እቲ ናይ ትምህርተይ ናይ ስርሓት እዚ ናይ ሞያ ዲዛይን እውን ንሓስብ ነርና፣ እዚ ናይ ዲዛይን ምምሃር እውን ንሓስብ ነርና። ምናልባት ኣይርከብናሉን ምስቲ ሞያና እናተንቀሳቐስካ ስለ ዝኾነ ንኽግደሰሉ ዝገበረኒ ነገር እዩ። ኣዝዩ ዘተባብዐኒ መምህር እዩ። ሽዑ ኸዓ ኣብ ስታፉ ኣብቲ ናቱ ኦፊስ ኣብኡ ጠቂዕዋ ነይሩ። ስጋብ ንሕና ግራጁዌት ንገብር እታ ክዳን ናይ ንእሽተይ ናይ ጓል 10 ዓመት ቆልዓ ብሽንሽን ተሰርሐት እያ። ክሳየ ንሱ ሞራል ሂብኒ ብሓፈሻ ማለት እዩ። ጽቡቕ። ሕጂ እሱ እየ ብሓፈሻ ከም ዝበቲ ዝበልካኒ ቅዲ ካብ ስፌት ኣዝዩ ይብርትዕ ማለት እዩ። እስኪ ኣብኡ ከለኹ ምልእ ከብለሉ ሕቶ ምስ ዕላሉ መፂለይሲ፣ መምህር ኢኻ መምህር ዓወት፣ እስኪ ኣበይ ቤት ትምህርቲ ኢኻ ትምህር? ግዜኻ ምስ ሳርቶን ምስ መምህርን ብኸመይ ተሳንዮ? እንታይ ዓውዲ ኢኻ ተመሪቕካ? እስኪ። ዝተመረቕኩሉ ዓውዲ ትምህርቲ ብማቴማቲክስ እየ ግራጁዌት ገይረ። ምስ ናይ ክልተ ባች ኣብ ኣስመራ ስታዲየም እየ ተመሪቐ። ብድሕሪኡ ኣብ ቤት ትምህርቲ ዋርሳይ ይከኣሎ፣ ኣብ ቤት ትምህርቲ ካልኣይ ደረጃ ደቀምሓረ፣ ኣብ ቤት ትምህርቲ ኢሳቅ ተወልደ መድሂን፣ ኣብ ቤት ትምህርቲ እምበሃራ፣ ሕጂ ኸዓ ድምህረሉ ዘለኹ ኣብ ኣሕዳሪት ቤት ትምህርቲ ሰምበል ትበሃል። ነዘን ኣባላት 34 35 ዙርያ ከም መምህር ኮይነ ሰሪሐ። ሕጂ ኦረዲ ሰን ማትሪክ ተሳቲፈን ስለ ዝኾና ኣብ ዕረፍቲ እየ ዘለኹ ማለት እዩ። ዝያዳ ከማን እቲ ኣብቲ ሽፎን ቁሩብ ክግደስ ዝገበረኒ ነገር ኦረዲ እዘን ኣባላት 34 ዙርያ 35 ዙርያ ተምሃሮ ናትና ደቂ ኣንስትዮ ኣባላት ሚኒስትሪ ሕርሻ እየን። ኩለን ደቂ ኣንስትዮ እየን። ኩሉ ግዜ ሕጂ ክመጻኻ ከለዋ ሶኒ ካብ ገዘአን ክመጻ ከለዋ the way they dress we like it በቃ ከምዚ እቲ ክላስ ኣዝዩ ደስ ዝብለካ በቃ እወ። ጽቡቕ ተኸዲነን ይመጻ። ሰንበት ስለ ዝኾነ ኣከዳድናና ኣዝዩ ጽቡቕ እዩ። ሽዑ ንስኻ ከም ሳርቶ ከምዚ ክትገብራ ነይርዋ እዚኣስ ከምዚ ክትገብራ ነይርዋ ከምዚ ክትክደን ነይርዋ ትብል ኢኻ ብሓፈሻ። ዝያዳ ኣብ ደቂ ኣንስትዮ መምሃራን እሰን ተምሃሮና ደቂ ኣንስትዮ ጥራይ ስለ ዝኾነ ዝያዳ ኣብኡ ኣተኩሮ ጌርና ሳይ ከም ንገብር ገይሩና ማለት እዩ ብሓፈሻ። ሕጂ ግን ኣብኡ ኣብታ ቤት ትምህርቲ ከም መምህር ኮይነ እሰርሕ ኣለኹ። ኦረዲ ኣብ ዕረፍቲ እየ ዘለኹ። ማትሪክ ገይረን ስለ ዝኾና ሰን ዝያዳ ኸዓ ኣብዚኣ እውን ናይ ሽፎን ምስ በልኩምኒ ምስቲ ናይ ተምሃሮይ ኣነጻጺረ፣ ምስቲ ናይ ተምሃሮይ ኣነጻጺረ ናይ ደቂ ኣንስትዮ እየን ሰን ተምሃሮይ ብዛዕባ ናተን ክደን ንዛረብ ከዓ ስለዚ ኣዴታትና ብዓብዩ ከዓ ኣለዋ። ብጣዕሚ ደስ ኢልኒ ነዚ መደብ ብኸምኡ እየ መፅየ ማለት እዩ። ጽቡቕ ዓወት፣ ጽቡቕ፣ ጽቡቕ፣ የቐንየልና። ጽቡቕ ዓወት እዩ። ስለዚ ዓወትን ኣሳልጦን ኣብ ስራሕካ። ኣሜን፣ ኣሜን። የቐንየልና ንኹልኹም። ኤፋ ሓወይ፣ ኩልኹም ክኢላታት ናይ ስፌት መቸም ማልያ ዘይብሉ ዝተፈላለየ ስራሓት ኣብቲ ናይ ስነ ጥበብ ናይ ሃገርና ኢኹም ተበርክቱ። ከምዚ ክጥቀስ ዝጸንሐ ናትካ እውን ዝተፈላለየ ስራሓት ከም ዘለካ ኣብ ዕዳጋ ሕራጅ ኣብ ንንቀሳቐሰሉ እዋናት ዋላ እውን ስነ ጥበባውያን ከመስግኑ ሰሚዕና እሞ ክሳብ ሕጂ ዝሰራሕካዮም ስራሓት እስከ ብዝሒ ክህልዎም ይኽእል ድዩ? እቶም ትዝክሮም ከተላለየና። እወ፣ ኣነ እኳ ክሳብ ሕጂ ብዙሕ እኳ ዋላ ተዘይበልኮ ዓቕመይ ኣበርኪተ፣ ብዘይ ቀልዓለም በቲ ዓውዲ ብፍሉይ ትዝክሮ? ብፍሉይ ዝዝክሮ ከዓ መንግስተ ሰማያት ተዋርሶ የናታ ዱላ፣ ድምፃዊ። ልዕሊ ሸሞንተ ክዳን ሰሪሐሉ፣ ንባዕሉ መንክር ሰለስተ ግዜ ይኸውን ሰሪሐሉ። እዛ ባድላ ኣብ ሓንቲ እግሩ ዝእትዋ፣ ኤገይን ኮምብላላ ገይሩ፣ ከምዚ እንቋሖ ገለ ዝዋስኣላ፣ ናይ ናራ እውን 18 ባህላዊ ክዳን። ባህላዊ። ኤገይን ኮሜዲ ኣለዋ ኣብ ሞባይለይ ይኹን ማለት ብዙሕ ተዘርጊሑ፣ እቲ ስም ዘይተገለጽናሉ ከዓ ብዙሕ ኣለዉ። ንባዕሉ ዲዛይን እዚ ፍታል ኢልካ ጂንስ ዲዛይን ኣርት እናምፀኻ ክሳይ ትሰርሖ፣ ኮታ ብዙሕ እሲ ሰሪሕና ኢና ብዘይ ቀልዓለም። እንታይ ክብል ግን እዚ ኣርቲ እዩ። ነዚ ኣርቲ እዚ ከዓ ኣነ ንእሽተይ ነቲ ምሳና ዘለዉ ኣብኡ ክሪኦ ከለኹ ኣብቲ ዕዳጋ ሕራጅ ንእሽተይ እየ ክብል ዝኽእል። ብዙሓት ኣለዉ ዘይወፁ ብዘይ ቀልዓለም ክገብሩ ክሰርሑ ዝኽእሉ። እቲ ክሳይ ከዓ ሓሳብ እዩ። ሓሳብ ምስ መፅእ ከዓ እቲ ስራሕ ዝፅብቕ ማለት እዩ። ብዘይ ቀልዓለም ክሳዕ ክንድዚ ሰሪሐ ኣለኹ ክብል ዝኽእል። ጽቡቕ፣ ብጣዕሚ ጽቡቕ፣ ጽቡቕ ናይ ብሓቂ። ሕራይ መሓመድ ኑር ሓወይ፣ እስከ ናባኻ ክንሰግር ኢና። ኣብኡ ከለና እቲ በርክቶ ተጠቒሱ ከሎ እሳ ወዲእና ሽዑ ናብ ካልእ ኣርእስቲ ክንሰግር መታን ምስ ዘለካ ውህሉል ተመክሮ ምስ ናይ ስነ ጥበባውያን ብምትእስሳር ክሳብ ሕጂ ዘፍረኻዮ ስራሓትን ክብደት ናይቲ ስራሕን ከመይ ትገልጸልና? ኣነ እኳ ኣብ ኣጋጣሚ ኮይኑ ኣብዚ ናይ እዞም ስነ ጥበባውያን ብዙሕ ኣይሰራሕኩን ንዓካ እወ። ግን ኣብ እዚ ናይ ህዝቢ ማለት ብዓቕመይ ብዙሕ ሰሪሐ እየ ዝብል። ጽቡቕ ምስቲ ዘሎ። ማለት እዚ እቲ ሳርቶ ብጣዕሚ እየ ዝፈትዎ። ተሓጒሰ እየ ከዓ ዝሰርሖ። ሕጂ ሰብ ክሕጎስ ከሎ ሰፊሩ ክኸይድ ከሎ ተሓጒሱ ክኸይድ ከሎ ብጣዕሚ እዩ ደስ ዝብለኒ። ኣብ ገለገለ እኳ መረረታት እንተሃለወና ማለት እዩ፣ ንኩሉ ሰብ ክትሕጉሶ ስለ ትደሊ፣ እዋ። ኣብ ገለ ድንጉይ ትብለኒ ኢኻ። እዋ። ግን ኣነ ሰብ ተሓጒሱ ከይዱ ብጣዕሚ እዩ ደስ ዝብለኒ ማለት እዩ። ጽቡቕ፣ ጽቡቕ። የቐንየልና፣ የቐንየልና። ሽኩረን። ሕራይ። ደጊመ ኣዝየ እየ ዘመስግነኩም። ሳምሪ ሓፍተይ፣ ከምዚ ክጥቀስ ዝጸንሐ ንዲዛይን ኣዝዩ ከቢድን በዳህን ምዃኑ ክጠቕስዎ ጸኒሖም እዞም ኣሕዋት። ቀሊል ኣይኮነን እቲ ትምህርቲ። ናይ ዓመት ወሲዶምሲ ዳርጋ ውሑድ ግዜና ወሲድና ኢሎማ። ማዕረ ክንደይ ክብደት ኣለዎ፣ ክንደይ ዓመታት ኢኻ ትወስዶ ማለት እዩ። ብናይ ዩኒቨርሲቲ ደረጃ ክትምረቕ ኣለካ ማለት እዩ። ጽቡቕ። ምስዛ ክጠቕስዋ ዝጸንሑ ጥርንፍ ኣቢልኪ፣ እቲ ክብደት ናይ ዲዛይን ስለምንታይ እዩ ከቢድ ኮይኑ? እንታይ እዩ እቲ ካብ ኣእምሮኻ፣ ካብ ውሽጥኻ ኣፈልፊልካ ስለ ተምጽኦ ድዩ ነቲ ቅዲ ከቢድ ዝኸውን፣ ዋላ ርኢኻ ምድጋም እዩ? ከመይ እቲ ሓሳብ እስከ? ከቢድ ኢሎሞ እሞ ማዕረ ክንደይ እቲ ክብደቱስ ኣብ ምንታይ እዩ? እዚኣ ክተብርህልና። እወ፣ ዳርጋ መምህር ዓወት እኳ መሊስዎ እዩ፣ ግን እቲ ክብደቱ ኣብ ግዜ እዩ። ንኣብነት ሕጂ ዲዛይን ክትገብር ተኾንካስ ኮፍ ምባል የድልየካ፣ ምሕሳብ የድልየካ። እንታይ ዓይነት ዲዛይን ኢኻ ደሊኻ ዘለኻ ትሓስብ መጀመርያ፣ ኣብ ርእስኻ ኢኻ ትውድኦ። ኣብ ርእስኻ ምስ ተወደአ ሽዑ ናብ ስኬጅ ናብ ስእሊ ትኣቱ ማለት እዩ። ሕጂ እዚ እዩ እቲ ክብደቱ። ክንደይ ክዳን እዩ ሰፍዩ ዘሎ ሓደ ሳርቶ፣ ሓደ ዲዛይን ከውፅእ ኮፍ ኢሉ ከምዚኣሲ ዲዛይን ተዋሂብዎ ሓደ ሳርቶስ ክንደይ ክዳን ሰፍዩ ኣሎ? እሞ ከዓ ከምዚ ክንብሎ ዝፀናሕናሲ ሓንቲ ሽፎንሲ ብፍርቂ ሰዓት ዝውዳእ ኣሎ፣ ክሳዕ ሰዓት ሂቦማ። ሕጂ እቲ ዲዛይን ዝገብር ዘሎ ግን ኮፍ ኢሉስ ክንደይ ግዜ እዩ ወሲዱ ዘሎ? እቲ ግዜ እዩ እቲ ክብደት። በር እቲ ሞያ ክሳዕ ዝፈተኻዮ ከቢድ ኣነስ ኣይብሎን እየ። ኣብ ክብደት በቃ ኣብቲ ግዜ እዩ። ምኽንያቱስ ቅልጣፈ እዩ ከዓ ደስርሓካ፣ ቅልጣፈ እዩ ደብልዓካ። እንድሕር ብዙሕ ሰፊኻ ኢኻ ብዙሕ ገንዘብ ተእቱ፣ ብዙሕ ትዓግብ ማለት እዩ። እቲ ዲዛይን ደውፅእ ግን ኮፍ ኢሉ እዩ ዝሰርሕ። ሕጂ ኣብኡ እዩ እቲ ፍልልይ። ሕጂ ከም ዝርእዮ ዘለኹ ከዓ ብጣዕሚ ዓበይቲ ሳርቶ፣ ዓበይቲ ዲዛይነራት እዮም ኣብ ቅድመይ ዘለዉ። ሕጂስ ፈልጥዎ እዮም እውን። ኣነ ኣብቲ ርእሲ ናቶም ኣፍልጦ እየ ቁሩብ ዝውስኽ ዘለኹ እምበር፣ ብጣዕሚ ዓበይቲ ሳርቶ ስለ ዝኾኑስ ይርድኦም እዩ ኢለ እየ ዝሓስብ። የቐንየልና፣ የቐንየልና ሰምራ ሓፍተይ፣ ክብረት ሃበልና ንኩልኹም፣ ኣዚና ነመስግን። የቐንየልና። ጽቡቕ። ኣብዚኣሲ ዓንተ ወይ ኣብ መንጎ ሓመድ እናተዛረበ ከሎስ ሰሓቕ መሊኡኒ ርኢኻኒ ዶ ትኸውን? እወ፣ ዋይ፣ ራሄለይ፣ ንድንጉዮም ኢና ንኩሎም ክንሕጉስ ስለ ንደሊ። ናብኣ እንደ ሰሚዕካ ኣለይ ኢኻ ምሽ? ሰሚዕካ እየ። ሰሚዐ እየ፣ ቆብ ኣቢለ እየ። ሕጂ ሰን እንደ ኣለዋኒ። ከይሓተትኩ ክሓልፍ ኣይደለኹን። ኣለዋ፣ ኣለዋ፣ ሕተትለይ። ኣብ መንጎ ሳርቶን ኣብ መንጎ ደቂ ኣንስትዮን ብዙሕ ባእሲ እዩ ዘሎ። ብዙሕ ባእሲ፣ በቃ ብኢድ እየን ደይተኣታተዋ እምበር፣ ደይተኣታተዉ ወይ ተሲኦም ኢሎም ክትመፂ ከተቕርፂ ገለ ብልዎ። እስከ ሕጂ ናብ ዕላልና፣ ሕጂ ናብ ምዝናይ ኢና ንኣቱ ክቡራት ተኸታተልቲ። እስኪ ኣብ መንጎ ደቂ ኣንስትዮን ሳርቶን ዘሎ ባእስስ እንታይ እዩ ዝፈጥሮ? መበገሲኡስ እንታይ ይኸውን እስኪ ኢልኩም ትግምቱ? ኣዕልሉና እስኪ። ዘጋጥመኩም ኣብ መንጎ ኣበየናይ ዘለዋ ዕድመ ኸ ዝያዳ እቲ ንመረረ ዝፀዓቐ? ኣዴታት፣ ማእከሎት፣ ንኣሽቱ ስለምንታይ እየን ከ ዝቆያቋ? ሓቀን ድየን ከ ዝቆያቋ? ስለ ዝተደንጎያ እየን ከ፣ ብዘይ ምኽንያት ከ ኣይኮናን ዝቆያቋ መስለኒ። እስከ ንኺድ፣ እስከ እዚኣ ከነብርሃ እሞ፣ ምስ ዘለና ተዘክሮታት ከኣ ሓንቲ ክጠቅስ እየ። ጽቡቕ። ንቐጽል። ሕጂ ናይ ሰሓቕ እያ ሕጂ። ከም ድላይና ኢና ነዕልል ሕጂ። እንዲያው እስኪ ኤፋ ዓርከይ ጀምር፣ እስኪ ሕራይ፣ መን ጅምረልና? በቃ፣ ኣነ እኳ እንታይ ይመስለካ? እዚ ተደጋጋሚ እንድዩ ደጋንፈካ፣ ማለት ሲ የርክበሉ እየ፣ ወይ ከዓ ይደራርበካ እዩ። ድሓር ከዓ ከምዚ ነገራት ከዓ የብለካ እዩ። ሕጂ ኣነ ሓንቲ መዓልቲ ክንዲ ጓነተትኒ፣ ሓንቲ ጓል እያ፣ ኣነ እኳ ተመርዓወት ኣይመሰለኒ፣ ኣመላሊሰያ። ኣመላሊሰያ ዳርጋ ክልተ ቅነ ክኸውን ተመላሊሰ። ንሳ ደሓን እያ፣ ማለት ሲ ይርዳእና ስለ ዝኾነ ደሓን እያ። ኣኺረን ሰብኣያ መፂኡ። መፂኡ ንቕድም ንሳ ትመፀኒ እምበር፣ መፂኣስ ወዲእካ ኣሎ ኢሉ ገለ ትብለኒ። ኣነ ከዓ ኣይጠዓመትንን፣ ሸራሺረ ሰዲደያ ማለት እዩ። ሕጂ ከይዳ ናይ ርብዕ ሰዓት ኣይትኸውን እያ ትምለስ። እንዲ በለኹም ሰብኣይ ሓይላት። ምስ ዘርኣየ መፅያ። መፅያ፣ ስማዕ፣ ንስኻ እንታይ ኢኻ ተመላልሳ ዘለኻ ሰበይተይ ገዲና፣ ናታ ይወዳእኩላ። ንስኻ በዓል ዕላማ ኢኻ ኢሉ። ኣነ ርእሰይ ነበረን ኣጋጣሚ ናይቲ ሞያ ብዙሕ ኣፍልጦ ወይ ከዓ ኣይመላለስን ንኸውን እምበር፣ እዚ ዳርጋ መብዛሕትኡ ሳርቶ ይሕመየሉ እዩ። ክንዕርዮን ብዙሕ እዋን ኢና ንፍትን። ማለት እቲ ቀንዲ ነገር ግን ኩሉ ሰብ ክትሕጉሶ ስለ ትደሊ፣ ስታይ እምበር ብካልእ ስታይ ኣይኮነን ማለት እዩ። ኣማሲኡ ኣብ ክንደይ ግዜ ወዲእካላ ነዛ ጓል? ደሓር ደኣ በቃ ድገደፉ ገዲፈ፣ በቃ ሓንሳብ ጸብየኒ ኢለዮ ናይ ሰዓት ግዜ ሂብኒ። ውይ። ክልተ ሰሙን ንሳ ተመላሊሳስ ንሱ ብሰዓት ኮንካ ናብ ክልተ ግዜ ክልተ ሰሙን እዩ ተመላሊሳ። ድዩ? ራኪ፣ ማልያ ገይሩ እኮ ይመጽእ። እዚ ሕጂ እቲ ዝገርመካ፣ ሕጂ እዋይ ጸገም። በዚ ኣጋጣሚ እዚ ነዚ መደብ ትከታተላ ዘለኽን ኩልኽን ምርዕዋት ክትኮና ትኽእላ፣ ዋላ እውን ኣዕሩኽ ዘለውኽን፣ ዝኾነ ሳርቶ እንድሕር ደንጊክን፣ እታ ፍታሕ እንታይ ምዃና ነጊርና ኣሎ። ምስ ዘራይካ፣ ምስ ሰብ ቅልጽ መሪጽክን፣ ከምዚ ከማይ ከይትማልኣ። ድሕሪ ጽባሕ፣ ድሕሪ ጽባሕ ክብሉና እዮም ባዕላና ከድና እንታይ ክነፍርሕ ኢና? ድሕሪ ጽባሕ ኢና ክንባል ራኪተይ። ሕጂ ሲ፣ ብዙሕ ኢና ክንዕልል ሎማዓንቲ ኣብ ናይ ሳርቶ ዘሎ ኣሬ ጉዳይ፣ ሓወይ፣ ኣሬ ራኪተይ። እስኻ ተኺድካ ደኣ ንቕሱን ክልተ ሰሙን ኣመላሊስዋ፣ ወርሒ ምደገማኒ። ኣነ ሽዑ ስራሕ ትሽፉን ሬዲሜድ ገዛእላ። ቀስ ኢልና ንወስዳ እሳ። እዋ፣ ብጣዕሚ፣ ክንቅጽል ኢና። ብፍላይ ከምዚ ናይ ዕቁብ ናይ ማሕበር ክኸውን ከሎ፣ ራካ ሓፍተይ ይድንጉያ እየን። ድሓር ኣዴታትና ብጣዕሚ ኣብ ሰዓት ዘለወን ርድኢት የሐጉሰካ እዩ። ምኽንያቱ እንታይ ኣሎ ሓላፍነት ነቲ ቆልዓ ነቲ ሓደ ሰዲደን ነቲ ሓደ ስለ ዝቕበላ ኣብታ ዘላ ጋፕ እየን እንዳጎየያ ዝመጻ። ሽዑ ከይተወደአት ክትጸንሕ ከላ ቁሩብ ክስምዐን ባህርያዊ እዩ። ዝገርመኒ ነገር ግን ክእለት ኣብ ሳርቶ ኣርቲስት እዮም። ከመይ እንድሕር ኢልክኒ ባግ ኢለን መጺአን ብሕርቃን ሸረኽረኽ ኢለን ጸኒሐን ዋይ እንዳበላ ክኣትዋ ጸኒሐን ፍሽኽ እንዳበላ እዮም ደውጽዋ። እዚኣ ኣላቶም። ከምዚ ዓይነት ክእለት ኣለዎም። ናትኩም እያ። እንታይ ኢኹም ትብልዎን? መልሓስ መቸም ክእለት ዘረባ ምስኦም ዘላ ኣነ ርእያ እንዴ። እንታይ ትብለና ኤፋ ዓርኪ? ገለ ዓይነት ክኢላታት እዩ። ኣነ እኮ ክብሎ ዝደሊ ዋላ ማለት ከም ባህሪ ማለት እዩ። ኣነ ከም ኤፍሬም እዚ ብዙሕ ንሰብ ምምላስ ይኹን ዋላ ገለ ንሰብ ኣብ ግዜኡ ተዘይኮይኑ ዋላ ብዙሕ ጸቕጢ ክህልወኒ ኣይደልን እየ። እንተ ተመሪረ ብዓብዩ እቲ እንጀራይ እውን ክምረር እዩ። ነቲ እንጀራይ ንኸይምረር ሕጂ እንታይ ክገብር ኣለኒ? ኣብ ግዜ ኣብ ሰዓተይ፣ ኣብቲ ዘለኒ ንኹሉ ነገር ኣጻዮ ሳርቶን ቆናይትን ሓደ እዮም። ኣይሰልጦምኒ። ሕጂ እንታይ እዩ? ይመጸካ፣ ሕራይ ኢልካ ጣዕ ተብሎ፣ ይመጸካ፣ ትምዝግብ፣ ሕራይ። ሕጂ ኩሉ ይድብደበካ። ግን እቲ ውጥን ናይ ግዜኻ ባዕልኻ ኢኻ ትፈልጦ። እቲ ዝኣኽለካ ሰዓታት ማለት እዩ። ሕጂ ነቲ ዝመጸካ እንታይ ትገብር? ንኣብነት ንሓደ መዓልቲ ድዩ ንክልተ መዓልቲ ድሕን ዝመጸካ ኮይኑ፣ ነቲ ኢመርጀንሲ ዝመጸካ ኢመርጀንሲ እትወኻ ኣብቲ ናይ ካልእ ትቁርቁሮ። ነቲ ግዜ ሂብካዮ ዘለኻ ኸ ኣብተን ዘለዋኻ ግዜ ክትጎይ ከም ዘለካ። እቲ ግዜኻ ወጥን ጌርካ ክትጎይ ከም ዘለካ። እዚታት የጋጥም። ሓንቲ መዓልቲ እዩ ኣብ ህይወተይ ዘጋጠመትኒ ማለት እዩ። ወዲ ዓሚለ እዩ። ንእሽቶ ወዲ መዘና እዩ። ሕጽይቱ ኣጋጣሚ ክዕቅና ኢሉ ሒዝዋ መጺኡ። ሕጂ ዕቅና ዓቅና ኤፍ ሓወይ ኢልኒ፣ ሕራይ ኢለ ሰሊመዮ። እንዳዓቀንኳ ከለኹ ሕጂ ብላዕሊ ጀሚረ ስፓላ፣ ስርጡብ፣ ገለ ኩሉ መዓንጣ፣ ጡባ ገለ ሕጂ በዚ ጀሚረ ገለ ኩሉ ምስ ኣጻሕኮ፣ ኤፍ ይርዳእካ ኣሎ ኢልኒ። ይተወርኩስ ኩሉ እኳ በጺሕካዮ። ከይጀመርና ኢልኒ። ሓድሽ መርዓዊ። ኩሉ በጺሕካዮ ኢልኒ። ኣካ ኣለኻ ኢለዮ። እሶም ነን ክትሕዝዎን ንኽትዛረብዎን ኢኹም ቫይብሬት ትገብሩ። ንሕና ግን ኣብ ሞያ ስለ ዘለና ኣይጽግመናን ኢለ ከምዚ ኢለ ኣረዲኤ፣ ሰፊ ኣፋንየ ይበሃል። ወይ ብኣድጊ። ሕራይ፣ ክምለሰካ። ጽቡቕ። ናብ መምህር ዓወት ክንሰግር ኢና፣ ራካ ሓብተይ። እዋ፣ ሕጂ ብዙሕ እንዲ ሎማዓንቲ ክነዕልል። ኣብዚኣ፣ ሕራይ፣ ኣብዚኣ ኤፊ ክብላ ዝጸንሐ ሲ ሓቁ እዩ። ንኣሮን ከማን ኣቐድም ኣቢለ ክሓቶ ጸኒሐ ብዛዕባ ምዕቃንሲ፣ ደጊምና ድሒርና ነምጽኣ ሕቶ ነይራትና እያ፣ ሓቅኻ ኢኻ። መሓዛ ኣላትኒ ንዓይ፣ ዕብይ ዝበለት መሓዛ እያ። ሕጂ ብዛዕባ ሳርቶ ገለ ክተልዕል ከለኻ፣ ኦይ፣ ሳርቶን ናይ ማህፀን ሓኪምን እኮ ወላ ሓንቲ ንዕኦም እዚ ንስከፈሉ ኣካላትና ከምዚ ዓይኒ እዝኒ ገለ እዮም ዝርእይዎ ገለ እያ ትብለና። ሓቂ እያ። ምስ ብዙሕ ስራሕ። እዋ፣ ብፍላይ ኮራይ ሰብኣይ ተኾይኑ? ብጣዕሚ። ሓቂ ራካ ሓፍቲ ኣብዚኣ ከልፈኪ፣ ሓኪምን እዋ። ክመጽኻ ከላ ዋላ እቲ ንኣብነት ንኣሽቱ ዋል ክመጻ ከላ ንእሽቶ ወዲ ደልያ ዘንብበን ማለት እዩ ዝርድአን። ሕጂ ኮፍ ኢልካ ከለኻ ስለ ቅርጽኻ ማዕዶ ማለት ይርኣኻ። ዝረኣኻ እዚ ደሓን ይርዳእ እዩ፣ ውዲ መንእሰይ ዝመስል ኢለ መጸኻ ማለት እዩ። ምስ መጸኻ ሽዑ፣ ከምዚ እባ ደልየ ሓወይ ናተይ ይብለኻ። እዋ፣ ጸገም የለን ኣጆኺ ሓፍተይ ናተይ። ኣብቲ ርእሲ ፎርማ ከፎርማ ወስኸልኪ ገለ ኢልካ ዘለካ ቃላት፣ ጥዑም ቃላት ኣብ ርእሲ ኢኻ፣ ናይ ገንዘብ ነገራት ገለ ሸርሺርካ፣ ክትረኽቦ ዘለካ ነገራት ብዙሕ ነገራት ኣሎ። ኣብ ርእሲኡ እንዳዕለልካ ኢኻ፣ ኢንጆይ እናገበርካ ኢኻ ትሰርሕ ናይ ሳርቶ ነገር። ሳርቶ ብዙሕ ነገር እዩ። ዋላ ተዋሳኢ ተበልካዮ እዩ። ንኣብነት ሕጂ ኣብ ስራሕናስ ንእሽቶ መሸማዕ ድያ ዋላ ኮፍ መበል ትህልወካ። ጽቡቕቲ ዶና እንተመፅያ፣ ኬፍ ዘሎ። ኣብ ውሽጢ 10 ደቂቕ ትውዳእ እታ ስራሕ። እታ ትስፈ ነገር። ንዓ 2 ሰዓት ትገብራ። ኮፍ ተብላ ተጥዕም። እዋ፣ ሓደ ሓደ ግዜ ዋላ ኢድካ ክትረው። ዳዕለልካ። ነታ ሰበይትኻ የመላልሳ። እዋ፣ ሕራይ እንተኢላትካ ይብል ኣሎ። እዚ ቴሌፎን ተለመን ኢልዎ እዩ። ሕጂ ኢልካ እናሰርሓኻ፣ እዎ፣ እንታይ ይመስለኪ ሽኮሪና እናበልካ እናሰርሓኻ፣ ንዓኻ ትገብሮ ነገር ማለት እዩ። ሕጂ ንዓ ክትዕልል ኣብኡ ግዜ ዝጠፍእ፣ ከም ዝበልክዮ በዓል ኣዴ ብረት ገለኻ ተሰመላለሳ። ናይ ሳርቶ ገሊጽካ ይውዳእኒ። ዓወት ሓወይ። እባ፣ መምህረይ፣ እስከ ናባኻ ክንሰግር ዓወት ዓርከይ። ኮታ ብሓፈሻ እቲ ክብደት ናይቲ ስራሕ ከምዚ ዝተጠቕሰ እዩ። ምስ ናትካ ዘሎ ተመክሮን ከምዚ ብጥርኑፍ ናይ ማሕበር ክመጻካ ከሎን እንደገና ኣብ ባህርያት ናይተን ዝመጻ ዓማዊል ንኣሽቱ ክኾና ከላ ዓበይቲ። ሕጂ ገሊኡ ልዙብ ሰብ ህዱእ ይመጻካ፣ ገሊኡ ኸኣ ዘይክእል ሓራቕ ይመጻካ። ሕጂ ማዕረ ክንደይ ቀልጢፍኩም ኣረስሪስኩም ትመልስዎ? እስከ ምስ ኩሉ ኣጠቓሊልካ፣ ክትምልሰለይ ዓወት ዓርከይ። ኩሉ ግዜ ዘጋጠመካ ነገር ንሕና ሕጂ ኣብ ህይወትና ብዙሕ ነገር የጋጥመና እዩ። ብፍላይ ከኣ እተን ኣዝየን ድቆየቓኻ፣ ደንጊኻኒ ድብላኻ፣ ገለ መለ ደቂ ኣንስትዮ እየን። ደቂ ተባዕትዮ ኩሉ ግዜ ምኽንያቱ ንእግረ መንገዶም እዮም ዝመጹኻ። ኣብቲ ሹቓት ስለ ዝውዕሉ ንእግረ መንገዶም ወዲእካለይ ዶ ከምዚ ጌርካለይ ክብሉ እዮም ዝመጹ። ዋላ ናይ ሰበይቶም ይኹን ዋላ ይኹን። ደቂ ኣንስትዮ ግን ግዜአን ኣጠራቒመን ካብ ገዘአን ገሊአን ካብ ርሑቕ ቦታ ካብ ቁሸት ክመጻ ከላ ካብ ጻዕዳ ክርስትያን ክመጻ ከላ ስለ ዝመጻኻ ተዘይወዲእካለን ብጣዕሚ እየን ዝሓርቃ። ብኩሉ ነገር እየን ጥምቶ። ሓደ፣ በቲ ናይ ትራንስፖርት ብዙሕ ጸገማት የጋጥም። ንዑ ገዲፈን፣ ንዑ ኩሉ ነገር ገዲፈን መጻኻ ስለ ዝኾና። ካልኣይ ካ ነገር ካ ኩሉ ዋኒንካ ንጓሲ ዋኒንስ ብዙሕ ደለዋ። ብደገ ዋኒን ኣለዋ፣ ኣብ ገዛ ዋኒን ኣለዋ ስለ ዝኾነ ኩሉ ነገር ገዲፋ ትመጽእ። ሳልሳይ ከኣ ንበዓልቲ ሓዳር ምስ ትኸውን ከኣ ብፍላይ ንሰብኣያ ክዳነይ ከውጽእ ኢላ ስለ ትመጽእ ከይሓዝክዎ መጽየ ብጣዕሚ ኣሸጋሪ፣ ብጣዕሚ ኣሸጋሪ። ግን ገለ ገለ ከኣ ብዓይኒ ሓቂ ኣዝየን ከኣ ከይመጻ ኣዝየን ድብሒላ ከኣ ኣንስቲ ከኣ ኣለዋ። ኣዝየን እንድሕር በሪኸናልና ግን ብዓይኒ ሓቂ ድሕር ምስኪን ኮይነ እዋ ኣይወዳእካለይን ኣንታይ ትርእየኒ ከምዚ እንድሕር ኢለናኻ ግን ዋላ ወርሒ ኣመላሊስካ ይጸግበኒ። ሕስና ንመላለስ፣ ሕልና የብልናን ብዓይኒ ሓቂ። ወርሒ ዋላ ንመላለሰኒ። ወርሒ። ኣነ ግን ካብ ተመኩሮይ ሕጂ ዝጥቀመሉ ሜላታት ኣሎ። ማለት መጀመርያ ደሓን ክንስልጠልኪ ኢና። እዚ ቦታና ኸ እንዳስለጠ እዩ ዝበሃል ገለ ኢና ንብል። ሽዑ መጻ፣ እዚ እንዳስለጠ፣ እንዳደንዘዘ እዩ። ሕጂ ብፍሉይ እኳ ከምዚ ደጋጠመና ነገር ብዙሕ የለን። ግን ብሓፈሻ ብጣዕሚ ኢና መመላልስ። እቲ ምምላስ ከ ቀንዲ ኸ ስራሕ ኣብ ርእሲ ስራሕ ምድራብ እዩ። ሕጂ ንጽባሕ ቆጺርካየን ከለኻ፣ ዋላ ናይ ማሕበር ሙሉእ ከለዋኻ፣ ጽባሕ ግድነት የለናኻ፣ እታ ገንዘብ ድያ፣ እታ ቢዝነስ ክትሕልፍ ኣይትደልን ኢኻ። ሕራይ ትብለን፣ ተርክበለን እዩ ዝመስለካ። ሽዑ ንጽባሒቱ ነተን ሓንቲ ማሕበር ትውደአለን ኢኻ፣ ነተን ቀዲመን ድመጻ፣ ነተን ደንጉየን ድመጻ ድማ ከተመላልሰን ኢኻ ማለት እዩ። ግን ኣዝዮም ኣብ ደሸግሩኻ ግዜ፣ ንማለቱ ውራይ ወይ ጥምቀት ህልዎም ወይ ገለገለ ህልዎም እሞ ስፈየልና ኢሎም ከዱ እሞ ከተመላልሶም ትጸንሕ እሞ ድሮ ውራይ ምስ ትኸውን፣ ቀዳም ምስ ትኸውን፣ ሕጂ ልክዕ ቤዱሪ ክብላ ጸኒሑ፣ ክዛረባ ጸኒሑ፣ ድሮ ውራይ ምስ ዝኸውን፣ ንሱ ኸኣ እንተመጺካ ደይትሕለፍ ነገር ስለ ዝኾነ፣ እዚኣ ከምዚ ቪድዮ ካሜራ ሙሉእ ቀዲሕካ ናይ መርዓ ጠፊእኒ ምባል ስለ ዝኾነት፣ ኦቨርናይት ሰሪሕካ፣ ኦቨርናይት ሙሉእ ለይቲ ሓዲርካ፣ ንዖም ሰሪሕካ፣ ባዕልኻ ብናትካ ትራንስፖርት ገዝኦም ቅድሚ ናብ ጥምቀት ናብ ቤተክርስትያን ምኻዶም ነብጽሐሎም እውን ኣለዉ ብሓፈሻ ማለት እዩ። ንኣዝዩ ዝነደደ ሰብ ነዝሕሎ ኢና። ዘረባ ግን ከም ነናሓድሕድና እቶም ሳርቶ እንዳተመሃሃርና ኢና ንኸይድ። መን እንታይ ኢሉ ዝሒልዋ፣ መን እንታይ ኢሉ ዝሒልዋስ ንብል ኢና ብሓፈሻ ማለት እዩ። ጽቡቅ፣ ጽቡቅ፣ ጽቡቅ። ናይ ብሓቂ፣ ናይ ብሓቂ ዓወተይ ጽቡቅ። ብፍላይ እዛ ናይ ማሕበር ዝበላ ሓቂ እዩ። ናይ ማሕበር ሲ ቀሊል ነገር ኣይኮነን። ንኣብነት ረቡዕ እንድሕር ኮይና እታ ማሕበር ናተን፣ ናይታ ሓንቲ ማሕበር እንድሕር ኣቐዲመን መፅየን፣ ነታ ማሕበር ተኸዲነና እየን ሽዓ ኣብታ ማሕበር ክውዕላ ዝደልያ። ምክንያቱ ድሕሪ ዓመት እየን ዘቑርፃ ዘለዋ ነታ እንታይ ክዳን። ድየን ዝኸፍላኻ ሰልዲ? እዋ። ከማና ሰልዲ ዶ ኣይኮነን ዝኸፍላኻ እየን ዝብላኻ። እዋ። ኩልና ሰልዲ ዶ ኣይኮንና ንኸፍለካ ብላኻ። እቲ ንስኻ ደጋጥመካ ነገር ብሓፈሻ ግን እቲ ዝበዝሕ ጉድለት ናትና እዩ። እዋ። To some extent ኸዓ ናተን ከኣ ገለገለ ጉድለታት ከመይ ኣሎ? ሕጂ ኣሎ። ሓንቲ ወይ ክልተ ኣንስቲ ድየን ከይተዓቀና ዝጸንሓ፣ እቲ ናተን ማለቱ፣ ጉድለት ኣብ ምንታይ? ሰፊኻለን ምስ ጸንሕ ኣብ ነብሰን መጀመርያ ክትሪኦ ገለ ምምሕያሻት ክትገብረሉ ገለ ገለ ትደሊ ዲኻ? ኣዎ። ገለ ገለ ኣዴታት ሕጂ ዝደልያ እንታይ ኣለዋ? ልክዕ ምስ መጽኻለን ፐርፌክት ኮይና ክወስዳ ጥራይ ደሊ። ኣዎ፣ ሕጂ ምትዕርራይ ስኻ እዩ። ሰብ ካብ ሰብ ካብ ሰብ ኣብ ቅርጹ ቁሩብ ቁሩብ ፈላለ እዩ። ዋላ ሓደ ንሕና ሕጂ ብድበዝሕ ከምዚ ኤፍሬም ዝበሎ ኣነ ሕጂ ካብ ተመኩሮይ፣ ንኩለን ደቂ ኣንስትዮ ገለ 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 ግድነት ኣይዕቅነን። ንሕና ዋላ ከምዚ ስክፍታ ኣለና ዋላ ክንዕቅን ከለና። እዎ፣ እዎ፣ እዎ። ሕጂ ክትዕቅን ከለኻ ካብ ዓቂንካ ትፈልጦ ብምርኣይ እውን ትወስዶ ዓቐናት ኣሎ ማለት እዩ። ኢማጂን ርኢ ትወስዶ። ምስ ኣበልካ ገምጋም። ገምጋም ገምጋም ትወስድ ኢኻ። ትወስደሉ። ሕጂ ኩሉ እቲ ኣካላታ ክንደይ ካብዚ ናብዚ ክንደይ ክትወስድ ትኽእል፣ ሾልደር ናታ ክንደይ ክትወስድ ትኽእል፣ እዚ ናይ ቸስት ኩሉ ሱር ጡብ ክንደይ ክትወስድ ትኽእል ሲ ብዓይንኻ ትግምግሞ። ድበዝሕ ሳርቶኻ ካብ ብዓቐን ዝሰርሕ ብግምት ዝያዳ ብምርኣይ ካብ ዝሰርሕ ተመክሮ ይበዝሕ። ማለት እዩ። ካብ ተመክሮ። ርኢኻ ዋላ ክሰፍዮ ካብ ከለኻ ተመክሮ። ንዓኣ ትዝክራ። ብራቮ። እቲ ኣካላታ፣ ኣቃውማኣ፣ ገለ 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 ትዝክሮ። That's why ኩሉ ነፍሱ፣ ኩሉ እቲ ትዕቀኖ ትጥቀመሉ ማለት ኣይኮነን። To some extent ትጥቀመሉ ኢኻ። ግን ኩሉ ልክዕ ብኡ ንጥቀም ማለት ኣይኮነን። በቲ ዝረኣናዮ፣ ፍርቂ በቲ ዝጸሓፍናዮ፣ ፍርቂ ኸኣ በቲ ዝረኣናዮ እንዳሰራሕና ጥራይ ኢና ንኸይድ ንሕና ብሓፈሻ ማለት እዩ። ሓደ ሓደ ግዜስ፣ ዓቐን ዝጠፍአካ ግዜ ኣሎ። ዓቐን ትዕቅን እሞ፣ ደሓር ምስ ረኣኻዮ እቲ ኣብ ወይታ ጥራስ ስእና ወይ ጠፍአካ። እታ ሰብ ከኣ ቆጺራትካ ልክዕ ኣብታ ግዜኣ። ሕጂ ኣብታ ግዜ እቲኣ ክትገብራ ዘለካ እንታይ እያ? ነታ ሰብ እቲኣ ክትዝክራ ኢኻ ግድን። ብተመክሮ ዘኪርካ ክትቐርጽ። ወዲእካ ኣላ ኢኻ ትጸንሕ፣ ሰፊኻ ኣላ ኢኻ ትጸንሕ። ወይ ገለ ነገር ጎዲሉኒ እውን ክትብለካ ትኽእል እያ። ዝበዝሕ ግን ብኸምኡ ተሰሪሕኻ ኣጋጣሚ ስኒ ፍትን ምስ በሎስ ፐርፌክት ጌርካ ኣለይ ብጣዕሚ ጽብቕቲ ይብላኻ ማለት እዩ። ከምዚ እውን የጋጥመና እዩ ብሓፈሻ ማለት እዩ። ጽቡቕ ይኸውን። ምኽንያቱ ካብ ምርኣይሲ ርኢኻ ትሰርሖ ነገር ኩሉ ግዜ፣ ውጽኢታዊ ይኸውን። ካብ ምጽሓፍ ንላዕሊ ማለት እዩ። እቲ ምጽሓፍሲ ተወሳኺ እዩ እምበር፣ ብምጽሓፍ ጥራይ ክሰርሕሲ ብመጠኑ እውን ቁሩብ ክብድ ክብል ይኽእል እዩ። ጽቡቕ፣ ጽቡቕ እዩ። ከምዚ ክንብሎ ዝጸናሕና ኸዓ ሓቂ እዩ። ኣነ ዝበዝሕ ግዜ ሽፎን ይኽደን እንዴ፣ ከምዚ ትርእይዎ ዘለኹም። ቁኖን ሽፎንን ክሕምመካ መዓት እዩ። ብትኽክል እዩ ዝሕመካ። ከምዚ ዝኣዘዝካያ ዝሓሰብካያ ኣብ ግዜኣ እንተዘይኮይና ትሓምም ኢኻ፣ ብትኽክል ኢኻ ትሓምም። ሕጂ እሱ እውን የባእሰኩም ክኸውን ይኽእል እዩ ኣብ መንጎ። ሕርቕ ይብላ ቀልጢፈን ገለ። ግድን። እወ። ኣብ ሰዓታ እንተዘይተወዲኣ ከባድ እያ። እወ፣ ብጣዕሚ እያ ብፍላይ ዓወት ትሕርቐካ፣ ዓርከይ እዛ ሓቆም እዮም። ናይ መርዓ ዝበላሲ ሓቆም ከምኣ ምስ እዮም። ሓበራስ ዘኪረ እንዲየ ክዕለኩም ክብለኩም ጸኒሐ። መርዓ እንድያ ናይ ዓርከይ እዩ ምሳይ፣ ናይ ጎረቤት እያ። እታ ሽፎን እባ ኣምጻለይ ትብሎ። ሕራይ። መዓስ እያ እታ መርዓ? ናይ ሓዋ እዩ፣ ቀዳምን ሰንበትን ኣትያ። ሓሙስ ከይድዎ። በቃ ማለት ተረዳዲኦም እዮም፣ ሓሙስ መጺኡ ይውሰዳ ኢልዎ። ኦ፣ ደይ ወዳእኳ ክስታይ እንድያ ኣብዚኣ ኣይጠዓመትን ገለ ኢልዎ። እሞ ደሓን ደኣ፣ እባ ደሓን። ሕጂ ብሓንሳእ ገዛ ስለ ንኸይድ ከኣ ብሓንሳእ ኢና ምስኡ። ኣይጠዓመቶን ደሓን። ጽባሕ እሞ ሰዓት ክንደይ ክንመጸካ? ሰዓት 9 ናይ ንግሆ። ሰዓት 9 ናይ ንግሆ መጺኡ፣ በቃ ንእሽተይ ነገር ተሪፋትላ የቐልቅለሉ ጥራሕ እዩ ነታ ጨርቂ። ካብተን ብዙሓት ከም ደላ ህላውነታ የረጋግጸሉ። ዋይ ራኪተይ፣ የቐልቅላ ጥራሕ እዩ። እታ ዓርከይ ከኣ ቀሲኑ ወጽእ። በቃ፣ ዓርከይ፣ ሕጂ ከምዚ ዝበሎ ዓወታት ኣወዳት ንእግረ መንገድና ስለ ዝኾና ጸቓጥቲ ይኮናን። ኣቐልቅሎ ብለሉ፣ ኦ፣ ኣላ ሕጂ ደኣ ቀሪቡ፣ እንደ እሞ ሪኻ ኢልካ፣ እንደ ኣቐልቂልዋ እንድዩ፣ ተሰፍየት ትመስል። ድፍን እዩ ዘብላ፣ ኩላ የውጻእ ነይራ ሓፍተይ። መዓልቲ ኣኺላ ሽዑ ዓርቢ ኮይኑ። ሕጂ ብሓንሳእ እሱ ንማይ ተመናይ፣ ኣነ ንሓዝሓዝ ስለ ዝኾና፣ ማይ ተመናይ ጎረቤት ኢኻ። ቀሊል ኣይኮነን፣ ካብ ውራይ ናይ ሓፍቲ እዩ። ናይ ሓፍታ፣ ንዓኣስ ናይ ሓፍታ እዩ ዝኸውን ዘሎ እቲ ውራይ፣ ቀሊል ነገር ኣይኮነን። ሕጂ ኣሚናያ በቃ ከምጻለይ ተባሂሉ፣ እተን ካልኦት ኣቐዲመን ወሲደን እየን፣ ናታይ ተሪፉ፣ ቀሊል ውራይ ኣይኮነን እቲ ዝሓልፍ ዘሎ ውራይ። ኣሚናያ ከኣ ንሽፎን። ኪድ ተበልና 9ን ፈረቓን፣ ተብተብ ብሉ ወዲ ሳራንዳ ፍርቂ ኣውሪድዋ እዩ፣ ደኒና ኢና ኣቲና። ኣቲና፣ ኢታ ደሓን ዶ? ሽዑ ስታ ኮይኑ፣ ኢታ፣ ዋ፣ እንታይ ደኣ መጺኻ ዲኻ? እወ፣ መጺአ። ወዲኻ ዶ? እወ፣ ኣላ። ገለ ኢሉሽ፣ ሽዑ እታ ናይ ብሓቂ ዋጻጻ ኣውጺዋ። ምዚ ዝተበላስ ኩላ እታ ጨርቂ ረካ ሓፍቲ። ኣይተቖርጸት ገለ ኣይኮነን። ኮንፊደንስ ዘለኹ። ኖ፣ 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 ደሓን ጸገም፣ ንዓሞ፣ መን ኢኻ ሞሽዋ? ኣነ ማሶላ እበሃል። ኦ፣ ማሶላ፣ ኮፈል፣ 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 ኮፈል። ስኻ መን ኢኻ? ዓርኩ። ኦ፣ ኣነ ኸኣ ኣሮን እበሃል። ኦ፣ ኮፈል፣ ኣረ፣ ኮፈል፣ ኮፈል፣ ንቡር፣ በሉ፣ ኮፈል፣ በሉ። እሺ፣ ገባ ትዕልና፣ ባራ፣ እናድኺማ ውዒልና። ዋ፣ ብኾፍና ጓይራ ሓፍተይ፣ 40 ደቂቕ ኮፍ ኣቢልና። በቃ፣ ወሲድና። ሒዝኩም ከድኩም። 10:20 ወፂና ካብታ እንዳ ሽፎን። ናይ ኣጋጣሚ ከም ዝበልካዮ ዓወት ዓርከይ ወረቐት ከማን ኣይረኣየን። ምሽ እቲ ኢማጂኔሽን ኣሎ። ናይ፣ ማለት ሲ ኣይትፈዳሕ ኢልዎ ኸዓ። ፐርፈክት ኣኺላታ። ካብተን ናይ ኩለን ዝጸበቐት ናታ ኮይና። ሽዑ ከይዳ ዓቂናታ ገለ ደዊለሉ ምሸት 11፣ "ኢታ ማሲ ዓርከይ ጸቢባታ ዶ ዋላ ሰለል ኢላታ? ጫማ ጥራሕ ምረጸላ ሂል ከይትኸውን" ይብሎ። ኦ፣ ኣረ ዓርከይ ኣይትኣምኒ፣ ከታ ዝበለጸ ስፌት እሳ ኮይና። ሕጂ እቲ ኮንፊደንስ ናይ ሳርቶ። ምስ ኦ፣ መጺኻ ዳ? ገለ ኢሉስ ከምዚ ሒዝዋ። ኦ፣ ኦ። ዋ፣ ዋ፣ ዋ። ፍትዋት ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ኮታ ብሓፈሻ እዚ ናይ ሎሚ ዘሎ ዛዕባና ቀንዲ ኣተኩርኡ ኣብ ስፌት ኣተኪሩ፣ ብፍላይ ከዓ ነቲ ዝያዳ ህዝቢ መረረ ዝገብረሉ ሓቂ እዩ ከዓ ናይ ነዊሕ ሰሙናት ዝወስድ ሲ ኣብ 40 ደቂቕ ድዩ ኣብ ፍርቂ ሰዓት ከም ዝውዳእ ነቲ ስራሕ ዝያዳ ንምርኣይን እቶም ክኢላታት ከዓ እቲ ዘሎ ዘጋጥም ፀገም ስለምንታይ ከምኡ ዝኸውን ከዓ ዝያዳ ባዕሎም ከብርሁልና ፀኒሖም፣ ምድርራብ ናይ ስራሕ ዘምፅኦ እዩ ክብሉና ፀኒሖም። ኮታ ብሓፈሻ በዚ ኣጋጣሚ እዚ ኩላትክን ኣዴታት ትኾና ኣሕዋት ማሕበር እውን ክትህልዋ ትኽእላ፣ ዝያዳ ክዳንክን ኣብ ዝሓፀረ ግዜ ንክወፅእ እቲ ትገብርኦ ሜላ ወይ ድማ ቴክኒክ ሓደ ቆየቋ ወይ ድማ ረብሻ ምፅዓቕ ናብቶም ሳርቶ ሸለል ደይ ምባል፣ ካልኣይ ኣዝዩ ተመራፂ መፍትሒ ኮይኑ ዝተረኸበ ብጠጠውካ ከስፍየካ ዝኽእል ኣማራፂ ዱልዱል ዘራይ ሒዝካ ምኻድ። እዚ ብጠጠውካ እዩ፣ እዚ እንካን ሃባን እዩ ራኬተይ። ዱልዱል ዘራይ ሒዝካ ምኻድ። መበል ሳልሳይ ክንብሎ ንኽእል፣ ዝያዳ ነቲ ሳርቶ ተመሳሲልካ ምስኡ ብዕሊልካ ብልዙብ ዝኾነ ኣገባብ ክዳንካ ከይወዳኣ ከም ዘይትወፅእ ምርግጋፅ ኣብ ጎኒ ኮፍ ምባል። እዚአን ሰለስተ ፍታሕ ኮይነን ተረኺበን ኣለዋ። ተመሳሲልካ ግን እቲ ሳርቶ ሓያል እንድሕር ኮይኑ ማለት እዩ ራኪተይ። ተመሳሲልካ ሳይትኸውንን እያ። ኮራይ ከይከውን ሳርቶ። ትገብረለይ ሕጂ ተሰፈ ነርካ ተጭበርብር ኣብኣ ግርግር ምስ ኣበልካ፣ እዋይ እዚኣስ ክትከደለይ ኢሉ ስፍር ቁርፅ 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 ኣቢሉ ሰፊዩ ኣሐጒሱ ሰደካ ፅቡቅ። ማለት እዩ። ስለዚ በዘን ምርጫ እዚአን ኪዳ ክንብል ንፈቱ። ክንደይ ግዜ ከም ትወስድ ከዓ ሕጂ ብስፌት ኣብዚኣ ከርእዩና እዮም እዞም ኣሕዋትና። ሕጂ ምናልባሽ እዚ ስራሕ ንብዙሕ ነገራት ነፈድሕ ንህሉ ንኸውን ኢና፣ ግን ከዓ ስራሕ እዩ። እንታይ ደኣ እሞ ሳርቶ ኣሕዋትና ካልእ ከም ትገብሩ ንፈልጥ ኢና። ኣብ 15 ደቂቕ ከም ትውድኡ ጥራሕ ስራሕ ከዓ ኣጃስት ምግባር እያ። እንዳተኣራረምካ ኢኻ ትኸይድ ራኪተይ። በዚ ከዓ በዱር ኣለና። ኣረ። ኣረ ሓወይ እስኪ። ተመክሮ እኮ እዩ። እስኪ በዱር ሓወይ፣ ንስኻ ኸ ኣብ ስራሕ ኣጋጣሚ እንታይ ኣጋጢሙካ ፈልጥ? ኣብ ምዕቃን ይኹን ኣብ ካልእ ወይ ንዓና ክትሰፍዩልና ከለኹም ሲ፣ ኪድ ምስ በልና ዲኹም ቁርፅ ቁርፅ ተብልዎ ወላ ድሕሪ 40 ደቂቕ ክትብሉኒ ከለኹም እዩ ትቆርፅዎ እቲ ጨርቂ? እወ። ድሕሪ ፍርቂ ሰዓት ናትኪ ንጥራይ ድዩ ወላ ናይ ዝኾነ ሰብ ሕጂ? ንዓይ ኣውፂኻ እስኪ ናይ ዝኾነ ሰብ። እወ፣ ናይ ዝኾነ ሰብ በደንብ ንስኻ ከም ንግስቲ ቀዳሞት እንዳ ውይ፣ የቐኒለይ ክብረት ሃብኩም ናይ ብሓቂ። እንታይ ድዩ ኣብ ስራሕ ብዙሕ እዩ ደጋጥመካ። እወ። ብዙሕ በቃ ኩሉ ክሰምዖ ፀኒሐ ሲ ኩሉ ዘጋጠመና እዩ። ሕጂ ወላ ከምዚ መምህር ዓወት ዝበሎ ሕጂ ርአ ምናልባት ትሳርቶ ከም መምህር ዓወት ትዘራይ ከማይ እንድሕር ኮይና ኸ ኣብኣ ትረኽባ። ታሰቱይ ንኮላ ንዓይ ማለት እዩ ነቲ ዘራይ ሲ። ሕጂ እንታይ ድዩ፣ ኣነ እኮ ሓቂ ዘረባ ከምዚ እንዳ ሜሮን ኣብርሃም ቆንዶ፣ 24 ሰዓት እዩ ዝሰርሕ። ናይ ቀትሪ ኣለና ናይ ለይቲ ኣለና በብሽፍት ማለት እዩ። ኣብ ርእሲ እዚ እቲ ምምልላስ ገለ ኣይተርፍን እዩ። ኣብ ብዝሒ ስራሕ ናይ ግድን እዩ። ኣውደ ኣመት ክኸውን ከሎ ብፍላይ ግድን እዩ። ፍሉይ እዩ። ግን ብዙሕ ኣይኮነን። ንኣብነት 10 ፐርሰንት እንድሕር ኣመላሊስካ ኣይተኽፍእን እያ። ዕውት እዩ። ዋ። ኣይተኽፍእን እያ። ኖርማል እያ ምሽ? 10 እወ። ቡል። እቲ ፀገም እንታይ ሕጂ ምርሳዕ ይበዝሓካ ምሽ? እቲ ብታሕቲ ደሎ ትርስዖ ወይ ገለ እምበር ካልእ ኣይኮነን ማለት ሲ ከምዚ፣ ከተመላልሳ ደሊኻ ጓል ስለ ዝኾነት ገለ ከምኡ ዝበሃል የለን። ንኣሽቱ ዋልድ ኣለዋ እምኒ ገይረን ፈጋዕ ከብላኻ ደልያ ሓራቓት ገለ ባህሪ እያ። ዓበይቲ ኸ ኣለዋ ደስ ዝብላኻ፣ ውይ ነዚኣስ ወላ ሕጂ ፅባሕ ገይረ ክህባ እየ ትብል። እወ፣ እቲ ምቁርነት ናተን እወ። በቃ እወ። ገሊኦም ካብ ባዕልኻ ከተዐሽዎም ትፍትን ኢኻ፣ እንሻላ ከምዚ ክብልዎ ዝፀንሑ፣ እሶም ኣብ ተመክሮ ድረኣናዮ ማለት እዩ። ቁሩብ ተዐሺ ኢኻ ከምዚ ድሓን ከምዚ እንዶ ንግበር እሞ ፅባሕ ዶ እንዳቀባጠርካ ትሰድን ኢኻ። ዝበዝሓ ብኸምኡ ከማን ኣቑሪፀን ዝኸዳ ኣለዋ። ሓሪቐን መፂንስ ኣቑሪፀን ዝኸዳ ኸ ኣለዋ። ከይተቆርፀኻ ፀንሕ። ኣቑሪፀን ምሽ ካብዚኣ ምረፂ ወይ ምረፂ እንድኻልእ ከንከነኪ ወይ ባዕልኻ ተሽክለን ወይ ከዓ እወ። ምሽካል ኣይኮነትን ግን እንሻላ ተወናውነን ዓይነት እያ። ተወናውነን እያ። ሰሪሕካ ከዓ ተፅንሓለን እምበር ካልእ እንታይ ኣሎ እዩ እሞ ማለት ሲ ኣሎ ፎልትታት እትገብሮ ገለ ፍንጨራኻ ደልያ ብዙሕ ነገር እዩ። ብጣዕሚ ብጣዕሚ ፅቡቅ ፅቡቅ ናይ ብሓቂ። ፅቡቅ ፅቡቅ። ዋይ የለን በልዮ ከዓ ኣለኮ ረካ ሓፍተይ። የለን በልዮ ዶ? የለን በልዮ። እወ። ከምኣ የላ። ኣብ ገሊኡ ዋ ድሕሪ ውዲዋ ድሕሪ ኣቢሎም ካብ ብፍላይ ከምዚ ረባሽ ዓሚል እንድሕር ኮንካ የለን በልዮ። የለን በልዮ። ወፂኡ ኣሎ በልዮ። ክፍርም ከይዱ ኣሎ ስራሕ በልዮ። ናይ መንግስቲ ምስራሕ እንዲ ኣትዩ ኣሎ ሽዑ። ዋይ፣ ዋይ፣ ጸኒሕካ ዶ ትድውለሉ? ሕጂ ከም ገለ ቴሌፎን ሒዝካያ እንድሕር ሪንግቶን ትፈልጣ ኮንካ ሽዓኻ ትድውላ። ትድውለሉ። ትሪን፣ ቲን፣ ቲን፣ ትሪን፣ ሳይለንት ይገብራኒ። በዚኣ ተጎርሆ ማለት እዚኣ ከም ቴክኒክ ተጠቀማላ። ገዲፍዋ ከይዱ ብላኻ ውሽጣ ግን። ዝበዝሕ እዋን ግን ሳርቶ ኮፍ ኢሎም ስለ ዝጸንሑ ናይ ምምላጥ ዕድል ዳርጋ የብሉን። ግን እዛ ናይ ቴሌፎን ንሕና እንታይ ንጥቀመላ መሲልካ? ኣበተይ። እሞ በቃ ኣነ ዶንጊኒ ኣሎ ቴሌፎኑ ሃበኒ ይብላና እንዴ? ኣዎ። ወላ ናይ ድኹና ሕጂ ናይ ሓሚያ ንኽበን እንድሕር ደልየ ቴሌፎን ደቋረፀ ሲም ካርድ ንፈልጦ ገለ ናይ ኣዕሩኽትና ንህበኒ። ኣንታ ኤሪቴል ካላትና ኣበይ ድዩ ዘሎ? ይብላ ዶ መዓት ኣሎ። ኣነ ሕጂ ዘቋረፀ ኩሉ ግዜ ዝጥቀመላ ቴሌፎን ኣላት። ኣቋሪፀ። ዋላ ነቶም ምሳይ ዝሰርሑ ከምዚኣ ኢሎም እዚኣ ትቦም። ድሕር በረ ድዕገርግር መሲሎም እዚኣ ሃቦም። ድሕር ምስኪን መሲሉ ካ ቴሌፎን ይሃቦም ብሎም። ሕጂ ከምኡ ንገብረሉ ኢና። ሕጂ እዛ ናትካ ሜላ ሳምታይምስ ሰሪሓ፣ ሳምታይምስ ካ ፌል ትብል። ዓወት ዓርከይ፣ ዝተራቐቑ ኣለዉ ሪኢኻ ኣላ። ከም በዓል ዓወት ድሕር ኮይኑ ኣይትሰርሕን ኢኻ። ዝኸበርክን፣ ዝኸበርኩም እኳ ዘይኮነስ ዝኸበርክን ተኸታተልትና መቸስ ክንደይ ምስጢራት ናይ ሳርቶ እዩ ድወፅእ ደሎ። ሓቂ ሎሚ እዚኣ ተኸታተላ ኢኹም ባዕልኹም። ብጣዕሚ እዚኣ ኣዴታት ኮፍ ኢለን ቡነን እንዳሰተያ ክሪኣ ኣለወን። ዋይ ደሓን እተው፣ ኣቲ፣ ኣቲ፣ ኣቲ ወርሒ ሙሉእ ከመላለሰንስ፣ ዋይ። እምበኣር ደይ ትሰርሕ ኤሪቴን ትብል ሲም ካርድ ይህብኒ። እ? ዓወተይ፣ ዓወይ ዓርከይ በል፣ በዚ ኣጋጣሚ ክትጥንቀቕ ደለካ፣ እታ ሲም ካርድ ሕጂ ትሰርሕና እዚኣ ቪድዮ ክትዝርጋሕ ስለ ዝኾነት፣ እዛ እንድሕር ኮይና ሕጂ እተን ትገብረን ዝነበርካ ጌጋታት ኣሪምካ ኢኻ ክትኣቱ ዘለካ። ምኽንያቱ ጽቡቕ ነገር ዘሐጎሰና እቲ ነጻ ኮንኩም ኩሉ ትዕሉና ምህላውኩም ብጣዕሚ ኢና ነመስግን። ምኽንያቱ ሰብ ጌግኡ ከእርም ጽቡቕ ነገር እዩ። ገለ ኢኻ፣ ሕዚ ዕላል ጸወታ ስለ ዝኾነ ጽቡቕ ናይ ብሓቂ። ዋ። ኣሬ ሓወይ ንቕሱን ሒዝካያ ክትከይድ ከለኻ እንዳ ሳርቶ ከምኡ መላሊሶምኻ ፈልጡ ዶ ወይ ኣብ ቅድሜኻ ክዕቅኑ ከለዉ እንታይ ኮን ስምዓካ ኸውን? ክጽበየ እንደ ጸኒሐ እዋ። ክብለኒ ግን ኣይተንከፋ። ኣነስ ደሓን ነይራ ሓፍተይ። ናይ ብሓቂ ፈዓርከይ ማለት እቲ ባህሪ ናይቲ ስራሕ ስለ ትፈልጦ እዋ። ኣሱ ደሓን እዩ። ብዙሕ፣ ከምኡ ክስታይ ግን ዝጸላእ ምምልላስ እዩ ሓቂ ሓይሽ። ምስቲ ሕጽረት ግዜ ዘሎ ከምዚ ዝበልናዮ እንታይ እዩ? ኣደ ቆልዓ እንድያ። ሕጂ ንማሙሽ ሒዛታ ክትመጽእ ከላ ትወርድ እያ። ካብ ገዛ ሓዝሓዝ ወሪዳ ኣብቲ ናይ ማይ ኣባሻውል ከባቢኣ ዝበዝሕ እዋናት ተስፊ ሓቂ ሓይሽ ዝማረር ከማን ኣይኮነን፣ ዘይቀልዓለም። ድሕሪ ክንዲዚኣ መዓልቲ ኢሎማ ሓንቲ መዓልቲ ወይ ክልተ መዓልቲ እያ ነጢራ ዘላ ናይ ማሕበር ናይ ገለ ስለ ተስፊ። ሕጂ ዝጋነን ኣይኮነን። ኣብቲ ምዕቃን ገለ ከም ሰብካ እዩ። እወ። ማለት ከም ሰብካ እዩ። ከም ኣብ ሰብ ኩሉ ዘሎ ስለ ዝኾነ ዝገጠመ ግጠምካ። ዝኾነ ይኹን። ንኻልኦት ዝገጠሞም እወ፣ ይግጠምካ። ዝበዝሕ እዋን ግን መታን ክስታይ ከይከውን ኢለ ምስ ኣሕዋታ እያ ድሰዳ። ምስ ኣሕዋታ ብደረጃ ማሕበር ትተዓቀል። ኣነ ከይድኒ። ኣይከይድኒ፣ ረጋ ዓብዚ። ብደረጃ ማሕበር ትተንከፍ ኢልካ። ኣይከይድኒ። ደሓር ቀስ ኣለዋ፣ መሓዝት በካይት ኣለዋ። የሕዋት ኣለዋ። ሕጂ ምሰን እያ ትኸይድ። ኣብዚ እንታይ ኢኻ ትብሎ? ስታይ ከምኡ ሲ ይኸድሎ ስታይ ኢኻ ዋላ ትብሎ? ብዕዊር ኣብቲ ስም ጽቡቕ ኣይኮነን። ኣዎ፣ ጽቡቕ ኣይኮነን። ኣብዚ እዚ ናይታ ናይ፣ እቲ ዝበሃል እኮ ኩሉ ተባሂሉ እንዲ፣ ግን ኣብዚ ሓንቲ ክመላእልካ፣ ኩሎም ሳርቶ፣ ምኩሓት ሳርቶ እውን ኣለዉ። ኣብ ሰዓቶም ወዲኦም ኣጽፊፎም ንሰብ ክሕጉሱ፣ ትኽክል። ዝሕጉሱ ሰባት ኣለዉ። ኣብ ሰዓቶም ከማን ኣብ ሓንቲ ሰዓቶም ደቂቕ ኣለዉ። ገሊኦም ደው ኢሎም ንዓ ዝብሉኻ እውን ኣለዉ፣ ገና ኣለዉ። ቅድሚ ቁጸራ። ሕጂ ንኩሉ ሳርቶ ነቒፍካ ክትብል ጽቡቕ ኣይኮነን እንዲ፣ ምኽንያቱ ከምዚ ትብልዎ ዘለኹም እንድሕር ናብ ሚድያ ይዝርጋሕ እንድሕር ኣድዩ፣ ገሊኦም እውን ክጸርፉና እዮም። እዛ ኣንበሉ እውን ዝኸስሩና ይመስለኒ ኣለዉ። ሕጂ ነቶም ሳርቶ፣ እቶም ጥንቁቓት ንዓኦም ትንክፍ ጉዳይ ኣይኮነን። ኣዋ፣ ሕጂ እቲ ልክዕ፣ ልክዕ። ፐርሰንተጅ እቲ ሚእታዊት እዩ ስለ ዝበዝሕ እዋ፣ ዝያዳ፣ እቲ ስለ ዝሕመም ዝያዳ እዩ። እምበር እቶም ጥንቁቓት ሳርቶ ኣይተሓዙልና ንብል በዛ ኖ፣ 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 ልክዕ ክምስገኑ እዩ ዝግብኦም። ሕጂ እንታይ ድዩ? ብጣዕሚ ሓደ ጽቡቕ ዝሰርሕ ሰብ ጽቡቕ ኣለኻ ትብሎ። ናይ ብሓቂ ዝግባእ ክብሪ ክወሃቦ ግቡእ እዩ። ኣብ ሰዓቶም ጥራሕ ዘይኮነስ ንኣብነት ንረቡዕ ቆጺሮምኻ ሰሉስ ደው ኢሎም ንዓ መጺኻ ውሰድ ዝብሉ ኣዝዮም ብሉጻት ንፉዓት ኣመሓደርቲ፣ ኣዝዮም ብሉጻት ሳርቶ ኣለዉ። ዝበዝሕ ሚእታዊት ክትሪኦ ከለኻ ከምዚ ጉድለታት ዝጋነን እውን ኣይኮነን። ገሊኡ ኸኣ ኣዝዩ እዩ ዝጋነን። ከምዚ ዝበልናዮ ወርሒ ትመላለስ። እንታይ ክትብል? ኣብ መወዳእታስ ኣንታ ስፌት ዶ ክጅምር ባዕለይ ትብል ኢኻ። ኮራካ ሓፍተይ ወርሒ ምስ በዝሓካ ብኻ ጀሚረ እያ ትብል ኢኻ። ሕጂ በዚ ኣጋጣሚ እዚ ነቶም ኩሎም ኣብ ሰዓቶም ዝውድኡ ጽፉፍ ስራሕ ዝሰርሑ ናይ ብሓቂ ብሉጻት ኣብነት ከም ምዃኖም መጠን ክምስገኑ ይግብኦም። ናይ ብሓቂ ክብሪ ይግብኦም እዩ። ነቶም ጽቡቕ ዝሰርሑ ግን ኣብ ገሊኡ ዝድንጉዩ ስራሕ ዘብዝሑ ከኣ ስራሕ ኣውሕድ ኣብሉ ወይ ንፉዓት ተሓጋገዝቲ ግበሩ ወይ ከኣ ነቲ ስራሕ ከኣ ፋሕ ተብሎ ዲስትሪቢዩሽን ትገብር ክሳብ 0 ሰዓት ኣከንዲ ተኸኽ ትብል 12 ሽፎን ገለ ክትሰፊ ናይ ማሕበርሲ ናብቶም ዘለዉ መሳርሕትኻ ፋሕ ተብሎ። ነቶም ኣዝዮም ኣሸገርቲ ከኣ ዋ ንለባም ኣንፍተሉ እንድዩ። ስለዚ ሲ ለባማት ስለ ዝኾንኩም ሲ ኣንፊትና ኣለና እሞ ጌጋታትኩም ኣሪምኩም ናብ ንቡር ንመለስ ክንብል ድሕሪ ውራይ ድህቡ ሳርቶ ከ ኣለዉ። እ? ድሕሪ ውራይ ሶኒ ይሰዱልካ። ገዲፈዮ ሓንቲ ሰብ ከምኡ ገይራ ሓደ ግዜ። ገዲፈዮ ኣለኹ፣ እታ ሓንቲ ስደደለይ እታ ሽፎን ደስ ኣይበልካ፣ መኽደን ጀሪካን ክገብራ እየ፣ መኽደን ጀሪካን ኢላቶ። መኽደን 12። ደስ ኣይበልካ እታ ጨርቂ ስደዳ እሞ ስደዳ፣ ግን መኽደን ጀሪካን ክገብራ እየ። ኣይግደናን እየ። ዋ። ወይ ራጋ ሓፍተይ። ሓፍታስ ንጽባሒቱ ሰኒ እኮ ይሰደላ ደሎ። ወይ ኮንፊደንስ። ውይ፣ ገሊኦም ከም ዝበልካ ዓወተይ ኣብታ ብመኪና ገይሮም ድዮም ገለ እታ እንዳውራ እዮም ዘብፅሑዋ። ጥበብ ብልካ። እዋ፣ እዚኣ ኸዓ ክምስ እሱ ይሕጉሰካ እዩ። ጌጋኻ ስለ ትኣምን ይእርምዋ ነታ ጌጋ። ብሓፈሻ ሕጂ ኣሬኻ እንታይ ዝበዝሕ እቲ ርእይቶ ነቶም ኣዝዮም ኣብ ግዜኦም ዝሰፍዩ፣ ኣብ ግዜኦም ንክሰፍዩ፣ ንዕኦም ከም ዘለዎ ንክቕጽልዎ፣ እቶም ዘመላልሱ ድማ ንከመሓይሹ ክዛረቦም ጸኒሓ። ኣብቶም ከስፊ ድመጹ እውን ገለ ገለ ክግበር ዘለዎ ጽቡቕ፣ ነገራት እውን ኣሎ። ጽቡቕ ኣብ ነገርና። ከስፊ ድመጽእ ንማለቱ ሕጂ ድበዝሕ ሰብ ሎሚ ሓንቲ ክዳን ወይ ድማ ሓንቲ ሽፎን ከስፍያ ክሓስብ ከሎ ኣቐዲሙ ቅድሚ ወርሒ፣ ቅድሚ ክልተ ወርሒ ናይ ውራይ ይኮን እንዳሓስባ ኣብ ሃታ ሃታ ይመጸካ። እዚኣ መዓስ ሰፍየለይ ይብለካ። ድሕሪ ክልተ ሰሙን እንድሕር ኢልካ፣ ዋ፣ ጽባሕ ሰንበት ኣለኒ ውራይ ገለ ግበረኒ። ረቡዕ መጽእ ሕጂ ንኣብነት። ድሕሪ ክልተ ሰሙን ኣለኒ ውራይ ገለ ግበረኒ። ወይ ድሕሪ ሰሙን እንዲ ውራይ ደለኒ። እቲ ሳርቶ ክቕበሎ የርክበላ ክኸውን ክቕርቅር ወይ ኣብ ድኾነ ኢሉ ይሓስብ። ሕጂ እውን ሰብ ኩሉ ግዜ ክዳን ከስፊ ክሓስብ ከሎ፣ ከምቲ ዝደልዮ ክኾነሉ፣ ምስቲ ሳርቶ ከዓ ደይ ክጨቃጨቅ ኣብ ግዜኡ ንክገብረሉ እንተኾይኑ ግዜ ክህቦ ክእል ኣለዎ። ከምዚ ሓፍትና ሳምሪ ዝበለቶ፣ ኩሉ ግዜ ሳርቶ ክሰፊ ከሎ ካብ ቅዲ ጀሚርካ ካብቲ ዲዛይን ከምዚ ክገብረላ እየ፣ ከምዚ ከውፀላ እየ፣ ብጀካ እሱ ትብለካ፣ ብጀካ እሳ ትእዝዘካ ነገራት እስኻ ትሓስቦ ነገር ኣሎ። ንዓ ንኸተፀብቓ ኢልካ ስለ ትሓስብ፣ ከምዚ ክውስኸላ እየ፣ ከምዚ ክገብረላ እየ፣ ከምዚ ክገብረላ እየ ኢልካ ትሓስቦ። ንዓይ ትነግራን ኢኻ። እስኻ ኦልሬዲ እሳ ምሳ ኩሉ ነገር ምስ ተወደአ ጥራይ ትሪኦ። ከምኡታት ነገር ስለ ዘድልዮ ኩሉ ግዜ ዲዛይን ኣቐዲሙ ይመጽእ፣ ድሕሪኡ ኻ ስፌት ይመጽእ። እምበር ምስፋይ ጥራይ እንድሕር ኮይኑ ናይ 40 ደቂቕ ከም ዘለና ወይ ናይ ሰዓት ወይ ናይ 2 ሰዓት ወስደልካ ትኸውን። ንዕኡ ግን ንኸተጸብቐልካ ብዙሕ ነገር ስለ ትሓስብ ግዜ የድልየካ እዩ። ኣብ ሓደ መዓልቲ ኻ ናይ ክንደይ ሰባት ኢኻ ክትቕበል ዘለኻ ኣብ ግምት ኣእትየን ክኸዳ ኣለወን። ኩሉ ግዜ ነቲ ሳርቶ ንኸይትርብሾ ኣቐዲምካ ቅድሚ ወርሒ ድዩ ቅድሚ ክልተ ወርሒ ድዩ ነቲ ክዳንካ እሞ ከምዚኣ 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 ኣላትኒ እሞ ውራይ ኣላትኒ ኢልካ ክትነግሮ ኣለካ። ካልኣይ ነገር ከዓ ኩሉ ግዜ ውራይካ ንማለቱ ድሕሪ ወርሒ እንድሕር ኮይና ንሳርቶ ድሕሪ ወርሒ እያ ውራይ ኣይኮንካን ትብሎ። እዋ። ድሕሪ ሰለስተ ሰሙን እያ ውራይ። እዋ፣ ሓንቲ ናይ ሰሙን ሓንቲ ሰሙን ትውዕል ኣለካ። ንስኻ መሐለውታ ንዓኻ ዳግሶ ትገብር ድፍረት ድሕሪ ትመጽእ ኣለካ። ሰለስተ ሰሙን እንድሕር ኢልካ ኦልሬዲ እሱ በታ ሰለስተ ሰሙን ይቐሪፅዋ ዘሎ። ኦልሬዲ ኣብታ ሰለስተ ሰሙን ተገደደ ድሮ ውራያ ሂበያ ኢሉ ክሓስብ ይሳ ግን ሰሙን ኣለዋ ማለት እዩ። ሕጂ ከምዚ ኣሎ ማለት እዩ። ዋላ ተን ደስፍያ ንባዕለን ንዓና ግዜ ክህባና ኣለዎን ክርባሻና የብለንን። ኣነ ሕጂ ንማእቶ መሳርሕትና ኣሎ በዓል ሮሙዳን ገለ ገለ ዝበሃሉ ክቕበሉ ከለዉ፣ ንመዓስ ኢኻ ደሊኻ? ንሳ እዮም ቀዲሞም ዝዛረቡ። ንመዓስ ኢኻ ደሊኻ ይብሉ። ኣነ ድሕሪ ክልተ ሰሙን እየ ደልያ ኣየርክበላን። በቃ፣ ንጽህ። ድሕሪ ሰለስተ ሰሙን እየ ደልያ ኣየርክበላን። መዓስ እዛ ተርክብለይ? ድሕሪ ወርሒ። ኖ እሞ ናብ ካልእ ክኸይድ ይብላ። እወ። ሕጂ ኦልሬዲ ናብ ካልእ ሳርቶ እንድሕር ከይደን እውን ነቲ ካልእ ሳርቶ እውን፣ ክርብሾ ምዃነን ፍሉጥ እዩ። እንድሕር ረቢሽካ ኸዓ ጎኒ ጎኒ እስኻ እውን ክትመላለስ ከም ትኽእል you have to take under consideration። በቃ ኩሉ ነገር ኣብ ግምት ኣእቲኻ ክትከይድ ኣለካ። ስለዚ ናይ ሳርቶ ጥራይ ኣይኮኑ፣ ናይ ኣስፈይትኻ ብዙሕ ኣዝዩ ጸገማት ኣሎ ማለት እዩ። ስለዚ በዚ ኣጋጣሚ እዚ ገለ ነገር በሎም ነዞም ጽቡቕ፣ ደስ እዋ፣ እዩ። እዋ፣ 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 ራካ ሓፍተይ። ስለዚ ሎማዓንቲ፣ ሰፈይትን ኣስፈይትን ትተዓረቑሉ ኣጋጣሚ ኢና ፈጢርና ዘለና። በዚ ኣጋጣሚ ናይ ብሓቂ ዓወት ዓርከይ ከምዚ ክጠቕሶ ዝጸናሕካ ከምዚ ኣብ 0 ሰዓት ኢና ተብተብ ንብል። ኣብ 0 ሰዓት እቲ ሓሳብ ይመጽእ። እሞ እንታይ ደኣ ሓሙሽተ ጥራሕ ኢና ኣስፈይን ዘለዋ ሽፎን። ዋ፣ ንሕና ኸ ገለ ተባሂሉ እዩ። ሕጂ ሃታ ሃታ ክህሉ የብሉን። እዛ ዝበልካያ ልክዕ እያ። ንሰብ ቅድሚ ሰዓት እንድሕር መጺኻ እቲ ትኽክል ሓበሬታ እሱ እዩ። ጥራሕ ኣብ ግዜኡ ኢኽን እንድሕር መጺኽን ጽፉፍ ስራሕ። ከምዚ ክጥቀስ ዝጸንሐ እውን ካብቲ ስኻ ንላዕሊ ትሓስቦ እውን ካብቲ ዝተባህለ ዲዛይን ክትውስኽ ከተጸብቕ ኢኻ ትደሊ። ምኽንያቱ እሱ ኩሉ ግዜ ዲዛይነር ኣጸቢቑ ወይ ድማ ንፉዕ ኮንትራክተር ገዛ ኣጸቢቑ ይህበካ ዝደሊ በታ ዘላ ጥራሕ ኣይከይድን እዩ። ኩልኸን ዓማዊል ኮታ በጠቓላሊ ኣዴታት ክኾና ትኽእላ፣ ዋላ እውን ኣሕዋት መንእሰያት ካብ ምቻ ተጽውኡ ከለኻ፣ ብሓፈሻስ እንዳ ስፌት ትመላለሱ፣ ቅድሚ ሰዓትኩምን ቅድሚ ግዜኹምን ምምጻእ፣ እዚኣ ኸኣ ለብዋ ትመሓላለፍ ኣላ። ኣብ ርእሲኡ ጽብቕቲ ቴክኒክ እንዲኻ ኣዕሊልካና ዓወይ ዓርከይ፣ ቅድሚ ሰሙን ልክዕ ውራይካ ዘይምንጋር። እወ፣ ደሓር ከኣ ሳርቶ ክጎርሖም ድሕሪ ግዜ ወረቐት ናይ ዕድመ ክብሉ እዮም ከኣ ሽዑ። እዚኣ ከኣ ይጥርጥራኒ። የጉርሖም እኮ እየ ዘለኹ ቀዲመ። ኣብ ሰዓትካ ምርካብ ተተጀሚሩ፣ ሕራይ ወረቐት ናይ ዕድመ እስከ ኣብኣ ከለኻ ምስታ ስቴፕለር ቃቃዕ ብድሕሪ። ስለዚ፣ ኣይተጉርሓልና። ዋይ፣ እዚኣ ኣብ ኤዲትን ዋላ ቁረጽዋ እምበር። ሓቂ እንድያ፣ ሓቂ። ክንደይ እያ ትዘርጋሕ? ሓቂ ብሓቂ። ብሓቂ፣ ብሓቂ፣ ብሓቂ። እዋ። ንስኹም ሽዑ ክጎርሐ። እዋ። ሓንቲ ናይ ዕድመ ኢንቪቴሽን ካርድ ከምፃልካ እየን ብዕለት ቀይረ። እንታይ ደኣ ኣለካ? ክጎርሐ። እንታይ ተዘራርሓካ እዩ? ፅቡቕ። ሓቅኹም ኢኹም ከምዚ ክትብልዎ ዝፀናሕኩም። ብሓፈሻ ኣስፈይትን ሳርቶን ንምትዕራቕ እንድዩ እዚ መደብ እዚ ተዳልዩ ዘሎ። ግን እቲ ትብልዎ ዝፀናሕኩም ሓቂ ኮይኑ ከዓ ሓንሳ ሓንሳ ከዓ ኣብ ኣስፈይቲ ክዳን ከዓ ፀገም ይርከብ እዩ። ገንዘባዊ ሕፅረት ክህሉ ይኽእል። ዕርቡን ከፊልካ ንመውፅእ እታ ሽፎን እውን ክትስእን ትኽእል። ኣብ ውዱእ ሰዓት ክበካ ክእል እቲ ሰብ። ንሕና እቲ ኣስፈይቲ ብቕንዕና ነጊርካ ሳርቶ ከዓ ብቕንዕና ምስፋይ ከዓ ክትህሉ ደስ ምበለኒ ነይሩ፣ ኣብ ዝመፅእ ስራሓትኩም እሞ ሓቂ ሓይሽ ከም ርእይቶ እዎ። ማለት ሲ ነቲ ሰብስ እንታይ ምዃኑ ይትፈልጦን ኢኻ። ጽቡቕ ኣሎ። ገንዘብ ክሓፅሮ ይኽእል፣ ግዜ ክሓፅሮ ይኽእል፣ እዎ። ብዙሕ ነገራት ኣሎ። ኣብ ሃታ ሃታ ዝመፀኩም ወይ እውን ድርብሸኩም ገለስ ክትከውን ትኽእል ኢኻ። ህዝብና ጥዑም እዩ ራካ ሓፍቲ። ኣብዚኣ ክውስኸልኪ ብዘይቀልዓለም፣ ብዘይቀልዓለም ከምዚ ገንዘብ ዘየምፀኻዮ ንዓ መውፅእ ዘይከፈልካ ገለ ኢሉ ዝጭቕጭቕ የብልናን። ኣነ ካብቲ ትዕዝብቲ ዝሪኦ፣ ምክንያቱ ብዝተፈላለየ ኣጋጣሚ ብስራሕ ገለ ምስ በዓል ዓወት ዓርከይ ስለ ዝራኸብ፣ ዋላ እውን ኣብ ናይ ስድራ ቤትካ ትሪእየሉስ ክሓፅረ፣ ኖ፣ ኖ፣ ደሓን ውሰድያ እንዶ፣ ሶኖ ዘይተምፅልና ገለ እዮም ዝብሉኻ። ማራ እዩ ሰብ ዝኣምን እዚ ህዝብና። ብጣዕሚ ኳሊቲ ኣለና። ግሉፅነት እዩ በቃ። ብዘይቀልዓለም። ኣዎ። ድሕሪ ጎዲልዋስ ደየምፃኽያ 300፣ 400 ዝብል፣ ወናኒ ትካል የብልናን ክብል ይኽእል እየ ኣነ። ናይ ብሓቂ ደፊረ ከምስክረሎም ይኽእል እየ ነዚኣ። ኣብ ርእሲያ ዝያዳ ባዕሎም ስለ ዘለዉ ክምልዋ። ኣብቲ ዘላ፣ ኣብታ ናትካ ወላ ኣብ ርእሲ ናትካ ሓሳብ ክውስኸልካ፣ ግሉፅነት እዩ፣ ኣብ ምብህሃል እዩ ዘሎ እቲ ዝኾነ ነገር እያ ዝብል ኣነ ርድኢት እዩ። ሰብ መፂኡ ዋላ ዘይብሎም ንገብረሎም ሰባት ኣለና። ከይ ማለት እዩ፣ ኤፋ ሓወይ፣ መሓመድ ሓወይ፣ እዚኣስ ሓግዘኒ፣ ኣነስ የብለይን። ወይ እዚኣ ኣላትኒ፣ 10 ቅርሺ ዳ 20 ቅርሺ፣ 50 ቅርሺ እዚኣ ኣላትኒ፣ ሓግዘኒ። ሕጂ፣ የብልካን ናይ ብሓቂ ወይ የብለይን። ገለ ምሕልልካ፣ ገለ ከዓ የብልናን ኢሎም ሓቂ ነግሩኻ። ሽዑ እዚ ሕልናዊ ዕግበት እዩ። በቲ ሕልናዊ መንገዲ ንስኻ ትገብረሎም፣ ትሕግዞም ማለት እዩ። ሕጂ እዚ፣ እቲ ግሉፅነት፣ ግልፂ ኮይንካ ንሰብሲ እዚ ኣለኒ ኢልካ ክትነረድኦን፣ ተሓቢእኻ ወይ ካልእ ካልእ ነቲ ዘለካ ነገር ዓዊርካ ብዙሕ እንድዩ መቸም ዘጋጥም። እቲ ዝሓቢስ ግልፂ ኮይንካ ናይ ምብህሃል ኮይኑ ስማዓኒ። ምዝርራብ እዩ ክህሉ በቃ፣ እዎ። ስለዚ ክፍታሓልና እዩ፣ ፀገም የብሉን። ክፍታሓልና እዩ። ፍታሓልካ ባእስናስ ክፍታሓልና እዩ፣ መንጎ ሳርቶ። 2025 ከዓ ክንግምግማ ኢና። ክንግምግማ ኢና። ትግምገም። መፅናዕቲ ወሲድና ራኪተይ። ትገምገም። እስከ ካብታ ዘካየድናያ መደብሲ ከመይ? ትገምገም። ከመይ መፂኡ እቲ ዲፕሎማሲ? ሳርቶ ንክንደይ ሰብ ኣብ ገምገም ፀድፊ ከም ደቕረብዋ ግን ክፍለጠልና እዩ ሽዑ። ምግምጋም ኣይኮነን። ፅቡቕ፣ እንታይ ወዚ ራኪተይ? ዕላልና ጥዑም ፀኒሑ፣ ተዓዘብትና ከይንድንግዮም ንዓኹም እውን ካብ መንጎ ስራሕ ስለ ዘምፀናኩም ጠጠው ከይነብለኩም። እዎ። ሳምሪ ሓፍተይ፣ እዚ ክነዕልሎ ዝፀናሕና ቁሩብ ኣመንጉ ኣቢልናኪ ፀኒሕና ኢና እሞ፣ እስኪ መጠቓለሊ፣ እስኺ ኸ እንታይ ርእይቶ ኣለኪ? እንታይ ሓሳባት ኣለኪ? እስኪ የዕልልና እሞ ብናትኪ ዘረባ ዛዚምና ናብ ፀወታና ክንኣቱ ኢና። እዋ፣ ናይ መረረ ናይ ሳርቶ እኳ መወዳእታ እንድያ ዘይብላ። ከም ዲዛይነር መጠን ክትሪኦ ከለኻ እዎ፣ ሽዑ። ኣለዎ፣ ብጣዕሚ ከቢድ መረረ እዩ ዘለዎ። ሶሪ። ኖ፣ ኖ፣ ልክዕ። ኣነ እኳ ሕጂ ሓቂ ዘረባ ኣይትስክር። ምስ ገሊኦም ኮፍ ኢለ እየ ዝሓቶም። ልክዕ ከምዛ ኣሮን ክትገብራ ዝፀናሕካሲ ንኽስሕቕ ኢለ ማለት እዩ። እንታይ የጋጥመኩም እብሎም። እዋ። ማስ ሕርር ኢለ ኣለኹ እንዳ ኣነ ሕጂ። እወ። ቀልጢፈ ሓራቕ ገለ ኣይኮንኩን። ብኣጋጣሚ ሕጂ ኮፍ ኢለ ይሓቶም። ገሊኦም፣ ንዓስካ ሕለፍ ደገ ገለ ዝብልዎም ኣለዉ። እወ። ኣብ ደገ ዝዛረብ። እወ። ሓርቁ። ትወፁ ዶ እሞ ገለ ብለዎ። ክዳን እኮ እዩ። ባዕሉ ሕጂ ናተይ ሳርቶ ከምኡ ዘዕለለኒ እየ ዝነግረኩም ዘለኹ። እወ። ንዓ ሕለፍ ደገ እስከ ገለ ገለ ኢልዎ። ሕጂ ክንደይ ኮምታት? ራስ ብራስ። ሰበይቲ ዝለኣኸቶ ኸዓ እንታይ ይድበሃል እሞ? ሰበይቲ ዝለኣኸቶ ኸዓ? ዋ። ንዓይ ደኣ ረብሪብኒ እንድዩ፣ ደንዲንኒ እኮ እዩ ከባድ ደንዲንኒ ምስ በለ፣ ሓውዛ ቀያሕ ሰብሲቡ መፅእ። ወላ ቀያሕ ሓፍቲ ዶ ይብሉ? ቁፅሪ ጥራሕ ሃብኒ ኢኻ፣ ቁፅሪ ከዓ መለለይ ኣለዎም። ቁፅሪ 74 እንተን ዝኾናቶም ፍሉጣት ኢና፣ የደናግራኒ። በቃ፣ ብዙሕ ኣሎ። ቀያሕ ትበሃል ዘይብሎም። እንጂ ኮፍ እብል ግዜ ይህቦም እያ፣ ንከምዚ ዓንቶ ኤፍሬም ዝበሎ፣ ንዕበ እዚኣ ኮፍ በሊ ዝበሃል እየ ማለት። ኮፍ ኢለ። ንዕሞ በዚኣ። እወ፣ ኣብዛ ጎኒ መኾፈሊ። ዓርኩ ሰሓብ እሞ፣ መኾፈሊ ከምቲ ንኽልቴና ኮፍ ደበለና። እንታይ ኢኻ ትሽተ ትወስዲ? እዋ፣ እስከ ንቐጽል። ኣብኡ ኮፍ ኢልካ ዝረአ መዓት እዩ። እወ። መዓት። ሓንቲ ሰላም ገለ መለ ኢልዋ። ኢላቶ ኸይዳ። ዋ፣ እንታይ ደኣ ኮይና ትብልኮስ? ወሲዳታ ጅሮ። እወ፣ ኣመላሊስዋ። ጅሮ ወሲዳታ ኸይዳ? እወ። ሕጂ ብዙሕ ደስሕቐካ ነገር ኣሎ። ኣነ ካብቲ ኩራሲ ናብቲ ምዝንጋዕ ኢና ዓየ ዝብሎ ምስ ሰርቶ። ብጣዕሚ። ደሓር ከኣ እታ መልሓስካ፣ እታ መልሓስካ ንሳ ኸኣ ፍጹም በቃ በጥ ኢኻ ትብል። ኣይኩርዩን እዮም ከኣ። በቃ ፍጹም። ልክዕ ከምታ ፈትሊ እያ ትዝርዘር፣ ትዝርዘር፣ ትዝርዘር። ብጣዕሚ መልሓስ ኣላቶም። ብጣዕሚ እዮም በቃ እቲ ሰብ ተቐቢሎም ዝኽእልዎ ማለት እዩ። ብጣዕሚ። ሕጂስ ወላ ከምቲ ዓንቶይ ዝበሎ ዓወት፣ ወላ እቲ ወዲ መፂኡስ በጥ ከብልዎ ክእሉ እዮም። ፀገም ዝበሃል የብሎም። ኢልኩ እኮ፣ ነወዳት ከዓ ኣለዎም፣ ከከም ዲግሪ እዮም። ቀዳመይቲ ትሬቶ፣ ካልኣይቲ ተሰሓቢት፣ ሳልሰይትን ዝለዓለትን። ብጣዕሚ። ኣነ መቸስ ክፈትዎም መዓት እየ፣ ሓቂ ዘረባ። ብጣዕሚ እዮም ዘዘናግዑኒ። ግን ክንደይ ኣለዉ እዚኦም ገለ ክብላ እንዴን ኣብዚ። ሕጂ እቲ ፍታሕ ግን እንታይ እዩ? እቲ ፍታሕ፣ ማኔጅመንት እዩ። ታይም ማናጅመንት እዩ። ታይም ማናጅመንት ኣብቲ እቲ ተገልጋላይ ከዓኒ ግዜ ምሃብ። በቃ ሳይ ዓንቶይ መሊስዋ እዩ ዓወት። በቃ ሳይ እታ ፍታሕ። ናቶም ጥራሕ ኣይኮነን እቲ ድኽመት። ኣይኮነን፣ እዎ። ሃታ ሃታ መፂኻስ ናይ ነብስኻ ጥራይ ምሕሳብ ኣሎ። በቃ ግበራ። እቲ ሳርቶ ከዓኒ ካስትመር ክኸስር ኣይደልን እዩ ኣት ኤኒ ታይም። ሶ በቃ ከይፈተወ ይቕበላ ነታ ሰብ። ግን መዓት ኦርደር ኣለዎ። ሕጂ በቃ ከይፈተወ ምስኣ እውን ክበኣስ እዩ ማለት እዩ። ምኽንያቱ ከምኣ እውን ብዙሓት ከምኡ ገይረን ኣለዋ። ሕጂ እዚ ናይ ሃታ ሃታ ተኾይኑ ንዕኦም ብሌም ክትገብሮም የብልካን። ልክዕ፣ ልክዕ፣ ልክዕ። ምኽንያቱስ ባዕልኻ ናትካ ጉድለት ኣለዎ። ሕጂ ኣሎ የለን ኣይበልኩን፣ ናይ ሳርቶ ጌጋታት ብዙሕ፣ ግን ኣብኡ ከዓ ኣብቲ ናይቲ ሰብ ዝግልገል ከዓ ብጣዕሚ፣ እዎ፣ ብጣዕሚ። ብፍላይ ናይ ኣዋልድ በቃ ግበራ ኣይርደአናን እዩ። እዚያስ ግበራ ግድን። ነታ ሽዓ ኦካዝዮን፣ ነታ መደብ ዘላ። እዋ፣ ነታ ንፅባሒታ ቫለንታይን ደይ ድያ፣ በቃ ሽዓ ሓሲባ መፅያስ ግበራ። ክንደይ ዘጋጥሞም ከምዚ። ሕጂ ደሓር ሽዑ ከምዚ ኢሎምኻ ሽዑ ረጊፅካ እዮም ትሓልፍ ማለት እዩ። ሽዑ እታ ዙረት ወሲዳ ብጣዕሚ የስሓና እዩ። ግን ሓቂ ሓይሽ ዋላ ኮርዮም እንከለዉ እዘን ኣዴታትና ከዓ ሕጉሰኒ። ኣደ ሕጂ ነዊሕ ዓመት እያ ኣብ ሓደ ሳርቶ ተስፊያ ዕድሚኣ ሙሉእ። ነዊሕ ዓመት። ሓቂ ሓይሽ ዳርጋ ብዙሕ ኣይተማርሮን እያ፣ ግን ካብቲ ዝዕዘቦ፣ ካብቲ ከባቢኻ ብዙሕ እንዲኻ ትርኢ፣ ዋላ ኣኾርመን ሳርቶ ይቅይራን እየን። ፍጹም ተኣምር ሳርቶ ይቅይራን እየን። ብፍላይ እተን ዓበይቲ ኣዴታት። ስለ ዝፈልጠ እየ። ኢዱ ኩሉ ግዜ ንዓኻ ኣብዚኣ ክነግረካ፣ ኣብ ርእሲ እታ ኣለባኻ ክውስኸልካ፣ ኩሉ ግዜ ቀምቃሚ፣ መሻጢ ሳርቶ ኣሎ፣ ሙድ እዩ። ሙድ ማለት ንዓኻ ኬፍ ዝበካ፣ ንክሰርሓልካ፣ ሰሪሑ ዘዕግበካ ኣሎ። ሳርቶ ድዩ፣ ቀምቃማይ ድዩ፣ ኣብ ካልእ ከይድካስ ዋላ ጽቡቕ ጌርካ ዘይትዓግበሉ ኣሎ። ኣብ ካልእ እሱ ዝገብረልካ፣ ኣብ ካልእ ኣስፊኻ ከዓ ጽቡቕ ዘይትዓግበሉ ኣሎ። ዋላ ጸቢቕካ ከለኻ። ሕጂ እንታይ እቲ ሙድ ናይቲ፣ እወ፣ ከምኡ ኮይኑ እሱ እዩ ጽቡቕ ዝገብረለይ፣ እሱ እዩ ዝፈልጠኒ። ከም ዝበልኩሞ ከዓ ምሒር እቲ ሰብ እንድሕር ተመላሊስካ፣ ቁርጹ ከይተረፈ ኢኻ ትሽምድዶ፣ ዓቐን ኣየድልየካን እዩ። 14 ዓመት እንድሕር ሽፎን ሰፊኻ ኣላ ንሓንቲ ወላዲትሲ፣ ቀሊል እዩ። ሓቂ ዓወት ዓርከይ፣ ደሓን ገዛ ጥራሕ ጽንሓ፣ ሕብርስ ብስእሊ ክትሰደለን ትኽእል ኢኻ። ሕብሪ መርጻ ወዲኻ ትሰደለን። ክሳብ ክንድዚ ኦንላይን ምስ ኮነ ኢንተርነት ሲ ኦንላይን እዩ ክጅምር እቲ ስራሕ። ጽቡቕ፣ ብሓቂ። ነታ ከማን ከም ተወሳኺት ድያ ሳይድ ገዛ? ኣብኡ ካብ ተምጽኦ ሓደ ብስራሕና ስኒ መመኽኔታ ድኾነ ኩሉ ግዜ መመኽኔታ ኣዳልዩ ይጸንሕ። እቲ ሰብ ንምጽእ ተይሎ፣ ምጽእ ተይሎ እሞ፣ ውይ፣ ውይ። ሳርቶ ድዩ? ሳርቶ እንዲ ዝበዝሕ ግዜ ኣየስልጥን እዩ። ሕጂ ብማዕዶ ብመስጊድ ክመፁ ከሎ ኢሉ፣ ንስኻ ምፅኒ። ኣንተ እንታይ ክብሎ እየ? መመኽኔታ እምበር ወዲኤ? ይብለካ ኩሉ ግዜ። እንታይ ክብሎ እየ ሕጂ? ሕጂ ሓንቲ ሰበይቲ፣ ሓደ መዓልቲ ሓንቲ ዓባይ ሰበይቲ ምፅ ኢላቶ ስኒ። ሕጂ እንታይ ይብል ብልምዲ እሱ? እዋ፣ እንታይ ደኣ ኾንካ ድዩ ወዳእኻለይ? ዋይ፣ ሰበይተይ እንድያ ትማሊ ሓሪሳ ይብል። እንታይ ኾንካ ድዩ ወዳእኻለይ? ሓሪሳስ ብብዝሒ ይጥቀመላ። ሓፍተይ እንድያ ትማሊ ሓሪሳ ትብሎ፣ ይብላ። ሕጂ ሓንቲ ዕብይ ዝበላ ሰበይቲ መፅኤሲ፣ ዋ፣ ኣንታ እንታይ ኾንካ ድዩ ወዳእኻለይ ሕጂ ኸ? ኢላቶ። ዓባየይ እንድያ ሓሪሳ። እዋ፣ ንሱ ኣይተረድኦቶ እንተ ከውፅእ ከሎ፣ ሰበይትኻ ኣይተረድኣ። ውይ፣ እሞ ጥዒቲ ሓራስ ድያ? እዋ፣ እታ ዓባይ ሰዓለትሉ። ሰበይቲ ኣይኮነትን። መቸም፣ ዋ፣ ደሓን በል፣ እንቋዕ ማርያም ገላገለታ ኢላ ከይዳ። ደሓን፣ ንፅባሒቱ ክትወስዳ ከላ እንድያ ዘኪራታ። ትማሊ ስኒ መን እያ ሓሪሳ ይኸድን? ዓባይ። ዓባይ። ዓባይ፣ ሰላም፣ ዓባይ፣ ነታ ሰበይቲ። ዋ፣ ምሕራስ ኣሎ ድዩ ብዝና? ዓባይ ሓሪሳ ዲኻ ድበልካኒ? እወ። ዋ፣ ከመይ ጌራ ሓሪሳ? ወረግ ማንታ ሓሪሳ? ኣበይ ሃገር ድያ? ያቶ ከምዚ ግን ኦልሬዲ ስሒቓ፣ ኦልሬዲ ዓባይ ሓሪሳ እንዳበልና ንኸይድ፣ ንስሕቓ። ኮሜድያን ኢኻ በቃ ትቕየር። ባ፣ ናይ ብሓቂ፣ ኣነ ሰርቶ ክነግረካ፣ ማልያ ዘይብሉ ዘይተፈተሸ ስራሕ እዩ ዘለዎ። ብጣዕሚ ኣዝዩ ዘሐጉስ እዩ። ዋ፣ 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 ናይ ብሓቂ ተዘናጊዕና። ፍቱዋት ተኸታተልቲ ኸኣ ብፍላይ ምስቲ ኩሉ ዘጋጥሞም ኩነታት ስለ ዝኾነ እቲ ዘሎ ማሕበራዊ ስራሕ ኣብ ኩላትና ስለ ዝኾነስ ግድን ይትንክፈካ እዩ። ስለዚ ኩሉ ሰብ ነናቱ ሳርቶ ዘኪሩ ይስሕቕ ኣሎ፣ ብጀካ እዚ ንሕና ነካይዶ ዘለና። በዚ ኣጋጣሚ እዚ ናይ ብሓቂ ምሳና ሓቢርኩም ነዚ ነካይዶ ዘለና ዕላል፣ ሃናጺ ዝኾነ ርእይቶታት ናትኩም ድማ ኣብ ኮመንት ክንጽበ ኢና። ምኽንያቱ ርግጸኛ እየ በዚ ብዙሕ ሰብ ኮመንት ከም ዝጽሕፍ። ንኹሉ ስርሖም ድማ ዓወትን ኣሳልጦን እናተመነኹ ኣብ 2024 ኣለና ሕጂ። እንዳጎደለ እዩ ክኸይድ መጠን ምምልላስ ናብ እንዳ ሳርቶ። ከከም ኩነታቱ ግን ኣብ መንጎ ሽዑ ዕላላት እንድሕር ተሳኢኑ ኸኣ፣ ሓንሳእ እስከ ምልስ ኣብልዋ እታ ብሬከር ክንብሎም መዕለሊ ከይንስእን ከኣ ንሕና። ኣብ ሰዓት እንተወዲኦሎም እስከ ዘዛርብ የለን። ብሬከር። ጽቡቕ። በዚ ኣጋጣሚ እዚ ንኩልኩም ተኸታተልቲ ህድሞና ነባሪት ስለ ምክታልኩም ኣዚና ነመስግን። ናይ ብሓቂ ዕላልና መሳጢ እዩ ዘሎ። ራካ ሓፍተይ፣ ሕጂ ተርፈና ናብ ጸወታና ምእታው ይመስለና። እንታይ ኣሎ ንምልኦ ነገር? ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ናብ ጸወታና ከነብል ኢና። ንስኹም እውን ብጽሞና፣ ብሰሓቕ፣ ብደስታ ነዚ መደብና ትከታተሉ ክትህልዉ ሰብ ምሉእ ተስፋ ኢና። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ሰናይ ጽቡቕ፣ ጽንሑ። ሰናይ ጽንሑ። ኣዚና ነመስግን። በዚ ኣጋጣሚ እዚ ንኩሎም እዞም መሳርሕቲ ኣሕዋትና ኣዚና ነመስግኖም። ንኩሎም ኣብ ናይ ዲዛይን ትነጥፉ ሰባት፣ ኣብ ናይ ስነ ጥበባውያን ኣብ ሰዓቱን ኣብ ግዜኡን ዘወቅቡና ምስቲ ዘሎ ሃርድ ዝኾነ ህይወት ናይ ስራሕ፣ በዚ ኣጋጣሚ ከዓ ንሕና ከም ስነ ጥበባውያን ከዓ ኣዚና ኢና ነመስግኖም። ምኽንያቱ ክብሪ ሂቦም ነቲ ኣርቲስት ናይ ሃገርና ኣብ ሰዓቱን ኣብ ግዜኡን ንክሊፓት በሎ ንተላሃይቲ በሎ ማልያ ዘይብሉ 16 17 ክዳን ኣብ ሓደ ግዜ ዝውድኦም ከምቲ ኤፊ ክጠቕሶ ዝጸንሐ። ስለዚ ነቶም ኩሎም ኣብ ስራሕ ዝተሓባበሩና ብስም ኩሉ ኣርቲስት ናይ ኤርትራ ኣዝየ እየ ዘመስግኖም። ክሊፕ ንዕለት ክንድዚኣ ኣላ እንድሕር ኢልካያ ንኣርቲስት ልዑል ክብሪ እዩ ዝህብ። ብሰንኪ ሳርቶ ዝነጠረት ክሊፕ ዳርጋ የላን። ምኽንያቱ ክብሪ ይህብዎ እዮም ነቲ ስእሊ፣ ነቲ ድኻምናን ነቲ ስራሕናን ኣብ ግምት ስለ ዘእትዉ 24 ሰዓት ሰሪሖም እዮም ዘረክቡና። በዚ ኣጋጣሚ ከዓ ንኸዓ የመስግኖም። ምኽንያቱ ብዙሕ ክዳን ኦርደር ገይረ ዝተፈላለዩ ክሊፓት ኣብ ነፍረየሉ እዋን በዚ ኣጋጣሚ እዚ ኣዝየ እየ ዘመስግነኩም። ዓወት ዓርከይ ከዓ ናይ ዕዳጋ ሕራጅ ዓሚለይ ብዙሕ ግዜ ዝሰፈየለይ እዩ። ግን ንዓይ እታ ተባላሸወት ሲም ካርድ ኣይሃበንን። በዚ ኣጋጣሚ የቐንየለይ ዓወይ ሓወይ። ናይ ውድድር ኣንታ ግደፊ፣ ግደፊ፣ ግደፍ ዛንታ ዘይብላ ፍቕሪ ከይተትርፍ። ፍቕረይ ከለኒ ፍቕሪ ተሰኣንኩ መዓስ እየ ለይቲ ሕፍን ኮይኑ። ከምዚ ትከታተሉና ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ እንሆ እዞም ፍቱዋት ዝኾኑ ኣሕዋትና ካብ ስርሖም ኣብኪርና ነቲ ቅዲ ክዳን ኮታ ብሓፈሻ ናይ ሽፎን ኣብ ክንደይ ግዜ ከም ዝወስድ ሕጂ ኣብዚኣ ኣብ ባይታ ነንሕድዶም እናተወዳደሩ ከካይድዎ እዮም ነቲ ውድድር። ደጊምና ስለ ምክታልኩም ኣዚና ነመስግና። ብስም ኩሎም መሳርሕተይ ነዞም ኣሕዋተይ ኣዝየ የመስግን። ንደያኑና ድማ ክብረት ይሃበለይ ስለቲ ግዜኹም ኣዝየ ዘመስግን። ራካ ሓፍተይ፣ እንታይ እዩ ተታሒዙ ዘሎ? ከመይ ይኸውን እቲ ውድድር? እስከ ናባኺ ከነዝግሮ መድረኽ። ጽቡቕ፣ ኣሮን ሓወይ የቐንየለይ። እዚ ትርእይዎ ዘለኹም ዝኸበርኩም ተኸታተልትና ሽፎን ጨርቂ እዩ። ሕብሩ ድማ ነቲ ሰፊሕን ገፊሕን ዝኾነ ሃብታም ዝኾነ ባሕርና ዝውክል ሰማያዊ ሕብሪ ኢና መሪጽና ዘለና። እዞም ተወዳደርትና ነዘን ሽፎን ሰፍዮም ብግዜ ገደብ ናይ ደያኑ ዝተዋህቦም፣ ብቕዲ ዝተዋህቦም፣ ብሕጊ ማለት እዩ፣ ወዲኦም ኣብቲ ግቡእ ሰዓቶም ንኸረክብዎ ኢና ተዳሊና ዘለና። ብዝሰፍሐን ብዝበለጸን ደያኑና መብርሂ ክህቡና ናብኦም ከሕልፈኩም እየ። ሳምሪ፣ ናባኹም ኢና። እወ፣ እዚ ከምቲ ዝተባሃልናዮ እቲ ኣገዳሲ ሓደ ሽፎን ተሰፊዩ ቀልጢፉ ነቶም ነዴታትና ዓማዊል ገለ ክወሃብ ማለት እዩ፣ ግዜ እዩ እቲ ቀንዲ። ስለዚ ከም እቲ ቀዳማይ ብዓቢ ነጥቢ ተዋሂቡሉ ዘሎ ናይ ግዜ እዩ። እቲ ብድሕሪኡ ቆቁሩብ ረርብዒ ጌርና ሂብናዮ ዘለና ከዓኒ ጽፈት ኣተሓሕዛን ፊኒሽንግ ከዓ ኣብቲ መወዳእታስ እንታይ ዓይነት ኣጽፊፉ ኣብ ግዚኡ ዝቐርብ እዩ እቲ ቀዳማይ ተዓዋታይ ክኾን ማለት እዩ። ብኸምኡ ገደብ ጌርና ኣዳሊናዮ ኣለና። ስለዚ ተወዳደርቲ ናባኹም ኢና። ጽቡቕ። ሕራይ፣ እስከ ወዚር ሓወይ እንታይ ኣሎ ትውስኾ? ዋላ ሓንቲ ኢላቶ እንድያ ንሱ። ከምዚ ዝበለቶ ሳምሪ፣ እቲ ግዜ 50 ፐርሰንት ሂብናዮ ኣለና። ምኽንያቱ ከምዚ ንሳ ዝበለቶ ክንዕረቕ እንድሕር ኮይና፣ ግዜ እዩ ዝዓርቀና። ክንዕረቕ እንድሕር ኮይና እቲ ግዜ ቅልጡፋት ክንከውን ኣለና። እቲ ግዜ 50 ፐርሰንት ተዋሂቡ ኣሎ። ኣታሕዛ 25 ፐርሰንት ማለት እዩ፣ እቲ ርብዒ ዝበለቶ። ጽፈት ገለ ከዓ 25 ኩሉ ሙሉ ጠቓሊልካ። ካብ 100 ዝመጽእ። ካብ 100። በዚ የማነይ ሻሽ ሒዘ ኣለኹ። መካድንቲ ነቲ ሽፎን እዩ። በዚ ጸጋመይ ድማ ሽፎን ሒዘ ኣለኹ። ከክንደይ ሜትሮ እዩ ዝፍቀዶ? 3 ሜትሮ። ንሓደ ሰፋያይ 3 ሜትሮ። ከምዛ ተኸዲንክያ ዘለኺ እያ። እዛ ተኸዲንክያ ዘለኺ ሽንሽን እያ። ጽቡቕ። ኖርማል ሽንሽን ኢዳ ሓጻር፣ ሓጻር ድያ ኢዳ? ሓጻር እያ። እወ፣ ሓጻር እያ ኢዳ ትኾን። ሓጻር እያ። በቃ ሓራይ 3 ሜትሮ። 3 ሜትሮ። ሳምሪ፣ ንሞዴሊንግ ከመይ? ብጣዕሚ። ከመይ ንሞዴሊንግ? ኣብ ፋሽን ሾው ንባምቡላ ዶ ወላ ንሞዴሊንግ? ኣይቀነናለን ቀነ ራሄለ። ብዲዛይን ተሰፍየ እንዳበልክ ተኻኽ ክተብልና እንዲኺ። ጽቡቕ። እታ ቅዳ ዓይነት ስፌት ከምዚኣ እያ። ሕራይ ዓቐን ብመን እዮም ክወስዱ? ዓቐን ሕጂ እንታይ ድዩ? ራኪ ሽፎን ተኸዲና ኣላ። ሽፎን ኣብ ጽቡቕ ቅርጺ እዩ ዝኣቱ ኩሉ ግዜ። እሳ ጽቡቕ ቅርጺ ከም ዘለዋ ኣሚንና ኣለና። ሕጂ ናይ ሳምሪ ኢኻ እቲ ዓቐን ተዝውሰድ ጽቡቕ ነይሩ። ክብረት ሃበለይ። እናተኻ ክንርኢ። በዱሪ ሓወይ፣ ክብረት ሃበለይ። ኣነ ኻ በዓል ጥዑይ ዓይኒ ሓደ እስኻ ረኺበ ኣለኹ ብዚ ገዛ። በዱሪ ሓወይ፣ ዓጽሚ ሃብካ መቐነ ዓጽሚ ሃብካ። ኣይሃብካለይ። ዋይ፣ ሕጉስ፣ ሕጂ ደኣ ደይትድረር። ጽቡቕ። ስለዚ ዓቐን ዲዛይነር ሳምሪ፣ ካብ ዲዛይነር ሳምሪ፣ ኩልኹም ንዲዛይነር ሳምሪ ኢኹም ክትዕቅንዋ። ስለዚ ኤፋ ሓወይ፣ ብኣኻ ክንጅምር ኢና። ዓቐንካ ክትወስድ ኢኻ። ሳምሪ ሓፍተይ ኣብዚኣ ዳኛን ከምኡ ድማ ዓሚልን ኢና ጌርናኪ ዘለና ማለት እዩ። በዚ ኣጋጣሚ ምሳይ ተዓረቑ ቅድም። ናይ ብሓቂ። እንተ ደንጉዮምኺ መጺኺ ክትቋየቕ ትኽእሊ ኢኺ። ከምዛ ዝቋየቑ ኣንስቲ። ናይ ግድን። ጽቡቕ። እወ። ኣረ። ኤፊ፣ እወ፣ ኤፊ ዓቐኑ ክወስድ እዩ። ብድሕሪኡ ድማ መምህር ዓወት ዓቐኑ ክወስድ እዩ። ሕራይ ሳምሪ ሓፍተይ ትዕቀን ኣላ። ሳምሪ ሓፍተይ ኣብቲ ርእሲ ፎርማ ምስ በላ። ጀሚሩ ሳርቶ መልሓስ። እዋ፣ መካየቲ እንድዩ። መካየቲ። ዓቐን ክነግሩ ከለዉ ኣይዛረቡን እዮም፣ ምኽንያቱ ነናቶም ሜላ ስለ ዘለዎም። እንታይ ማለት እየ? እቲ ቁጽሪ እንድሕር ነጊሮምሲ፣ እቶም ካልኦት ምዕቃን ኣየድልዮምኒ ማለት እዩ። ራኬተይ፣ እዚኣ ቀይረ። ከምዚ ንዕዘቦ ዘለና ጂኦሜትራ ዓቐን ኣብ ምውሳድ እዮም ዝርከቡ ዘለዉ። ዝኣዘዙኻ ኢኻ ትገብር። የማን እንተኢሎምኻ የማን፣ ጸጋም ተተባሂልካ ጸጋም። ቀምቃማይ፣ እወ፣ ቀምቃማይን ሳርቶን ራካ ሓፍተይ ብዳኣዘዘካ እያ። እኮ። ሓቀይ ንሰበይተይ ክሰዳ። እዋ፣ ጽቡቕ ኣለኹ። ሕጂ እውን ክቕጽሎ እየ። ኤፋ ሓወይ? ንዓኻ እዩ ምተዓቀነ ዝልካ። እዋ። ኤፋ ሓወይ። ርአ እንዶ። ባዕሉ ትተሓዛ ሜትሮ። ኩርይ ኢሉ ዝዕቅነካ ሳርቶ እንተኾይኑ ኸዓ ኣይወሓጠልካን እዩ። ኣይወዳእካን ምሽ ኤፋ ሓወይ? ወላ ቁጽሪ ጫማኣ ከማን ክትዕቅኖ ኢኻ ሕጂ ከም ዝርእየካ ዘለኹ። ጽቡቕ፣ ኤፋ። እሺ፣ ሕራይ፣ ደሓን ኮፍ ደይብል። ዋይ ውርደት። እዋ። ኮፍ በል፣ ዓወተይ፣ መምህር ዓወት፣ ኮፍ በል ዓወት፣ ዓቐን ክወስድ ሕጂ። ሕጂ ድማ መምህር ዓወት እዩ ክዕቅነልና ክዳን። መምህር ዓወት ዓቐን ኣብ ምውሳድ ዝርከቡ ኣለዉ። ዓቐን ክወስድ እዩ። ዋ። ኣንታ ንሕና ደኣ ብዙሕ ድዕቁንና ደኣ ደይግደሱልና። ክንደይ ኣብ ክንደይ ከሎ። እዚኣ እስከ በል። ጣዕጣዕ ኢሉ ወዲእኻ ኣለኻ። ከምዚኣ ኢለ ከለኹ። በቃ ወዲእኻ ከምዚኣ ኢልካ ትወፅእ። ኣዋልድ ተነቀፍቲ እየን። ንጓል ኢኻ ዝያዳ ቅርጻ ትሕልወላ። ከም ሳርቶ ገይሩ ንጓል ድከናኸና ኸኣ የለን ትፈልጥ ዲኻ? እዋ። ንበዓልቲ ቤቶም ከ ልክዕ ከም ንዓሚል ዶ ይከናኸንዋ? ሳርቶ እያ ኸኣ ትፈቱ ኢልክ፣ ሳርቶስ ኣይትፈቱን እያ። ኣበይ ውዒሉ ክመጻ? ሳርቶስ ኣይትፈቱን እያ። እወ። እሞ ሳርቲ ኢልካ ኣይትንገር፣ ኣይትንገር። እቲ ክቡር ሞያኻ ኣስቅጥ ኣብለኒ። ክሳብ ትምርዖ። ና፣ ና፣ ኣይትቐይር። ግዳ ኣብኡ ስቕ ኢልና፣ ኣብ ኢኻ ትሰርሕ ተኢላትካ ኣብኡ ንውዕል ኮፍ ኢልና ስቕ ኢልና፣ ገለ ኢልካ ሕልፍ። ፍሉጥ እንዳ ሽፎን ዲኻ እሱ ደኣ? ዝበዝሕ እዋን ከዓ ከኒነ እየ እንደማልኦ። ፋርማሲ ሓማሴን ስለ ዘሎ። ወይ ጸጋ። ሳርቶ ተዓጂባ። እዚኦም ትሪኦም ኣለኻ ዓበይቲ ሰብ ሞያ እኮ እዮም። ናይ ብሓቂ። ሕጂ ከዓ እዛ ናይ ግዜ ከዓ ክነተዓርቕ ኢና። ዋ፣ ዋ። ኣብዚኣ ትውዳእ በቃ ክብላ ኢና። ዋይ። ሕጂ እንታይ ድዩ ኣብ ሞባይለን ክጽዕና እየን ኩለን ኣዴታት። ከምዚኣ እንድዮም ኢሎም። ኣደ ሰለስተ መዓት። ኖ፣ ከምዚኣ እያ። 40። ኣንታ ግደፊ፣ ግደፊ፣ ግደፍ ዛንታ ዘይብላ ፍቕሪ ከይተትርፍ። ፍቕሪ ኣይከለኒ፣ ፍቕሪ ተሰኣንኩ መዓስ እየ ለይቲ ሕብን ኮይኑ። ከምዚ ትዕዘቡና ዘለኹም ራካ ሓፍተይ ንኹሎም ተወዳደርቲ ነናቶም እቲ ኣጭርቕቲ ሂባቶም ኣለዋ። ደያኑና እውን ሓበሬታ ሂቦም ወዲኦም ኣለዉ። ሕጂ ተወሳኺት ሓበሬታ እዛ ጣውላ ንምንታይ ኣብዛ ማእከል መጺኣ ከም ዘላ ክሕቡሩና እዮም። ሕራይ ሳምሪ ሓፍተይ፣ እቲ ዕላማ ናይዛ ጣውላ ኣብዚኣ ምምጻእ፣ እቲ ግቡእ ግን ኣብታ ቦታኦም ኮይኖም ንኽቆርጹ እያ። እስከ ብዛዕባ እዚኣ ሓበሬታ ክትቡና ክልቴኹም ብሩህ ንኽንገብሮ። ኦኬ፣ እዛ ጣውላ ኣብዚ መጺኣ ዘላ ብጽፉፍ እቲ ጨርቂ እንዳተቆረጸ ኣብ ስእሊ ክረአ ስለ ዝደለናዮ እዩ እምበር፣ ከም ግቡኡ ሓደ ሳርቶ እታ ክዳን ቆሪጹ፣ ዝሰፍየላ ቦታ ኣብ ዘለዋ እያ። ኣብ መኪናኦም። እወ። ኣብ ናይ ስራሕ ቦታስ ጣውላ ኣብ ቅድሚት ኣይከውንን እዩ፣ ምኽንያቱ ሰብ ዝኣትወሉ ቦታ ስለ ዝኾነ። እወ። ግን ሕጂ ነቲ ስእሊ ሲ፣ እቲ ክቕደድ ከሎ ክዳን ኮላይ ስእሊ ክንወስድ ስለ ዝደለና ኢና። ጽቡቕ። ኣብዚ መጽያ ዘለና። ብርህቲ እያ ዘላ። ኣብ ወደራ። ትኽክል ንሳ እያ። ምኽንያቱ እዚ እንድሕር ቦታ ስራሕ ኮይኑ፣ እዛ ጣውላ ከዓ ኣብ ማእከል እንተሃልያ እታ ዓሚል ኣይትእተው እያ ትርጉማ። እወ። ነዚ ስእሊ ክጽብቐልና ስለ ዝደለና እዩ፣ ካልእ ኣይኮነን። ሳርቶ ኣብኣ ኮፍ ኢሉ ክቐድድ እንከሎ እያ እታ ግርማ። ጽቡቕ ነገር፣ እዚ ግን ንስእሊ ከምዚ ዝበልዎ እዩ። ንስእሊ ኢልና ስለ ዘቐረብና እዩ። ዋላ ቀሊል ነገር እውን ኣይኮነን። 3 ሜትሮ ዝኣክል ጣውላ እሞ ከዓ ክንደይ ኣጭርቕትን ጽበት ቦታ እንከሎ ኣብኣ ተጻቢቡ ናይ ክቐድድ ናይ ምኽኣል ብቕዓቱ እውን ሓደ ርእሱ ዝኸኣለ ዓቕሚ እዩ። ጽቡቕ። ስለዚ ንንጻረ ናይ ስእሊ ነቲ ቋርጻ ከዓ ነቲ ዘይፈልጥ ኣብቲ ዓውዲ ንዘየለ ዝያዳ ትምህርቲ ንምሕላፍ ተባሂላ እያ ተዳልያ ዘላ። በዚ ኣጋጣሚ እዚ ስለዚ ወጺና ክንቆርጽ ንኽእል ኢና። እዚ ኣብ ግዜ ኣይኣቱን እዩ፣ ምቑራጽ ኣብ ግዜ ኣይኣቱን እዩ። ካብ ስፌት እያ እታ ግዜ ትተሓዝ። እኮ። እኮ። ኮፍ በል እስከ ራካ ሓፍቲ፣ ሓንሳእ እስከ ብርክኺ ስብር ኣብሊ። ብርክኺ ስብር ኣብሊ እስከ። ምቑራጽ ርከቡ ኣለዉ። እዚ ኣብ ግዜ ኣይኣቱን እዩ፣ እቲ ውድድር ከምቲ ዝሓበርናዮ ካብ ስፌት እዩ ክጅመር። ስለዚ ኩሉ እቲ ሜላ ንርአ፣ ኩሉ እዩ ዝሰርሕ፣ ኣእዳውካ፣ ኣስናንካ። ዓወተይ። ሕረ። ራካ ሓፍተይ፣ እንታይ ዓቐን ከኣ ክትብኒ ኢኺ ንዓይ ናይ እዚኣ ንዓወተይ። እዚኣ ዓወተይ። ንኺድ። እንዲያሞ። እንዲያሞ። ንኺድ። እዚኣ ናትካ ወዲ ርሓው። እዚኣ እንዲያሞ ወዲ ርሓው፣ እዚኣ ናትካ። ከይተሰፍየት ከላስ መንዲል ኮይና ትስማዓካ እዩ። ስትራሾታት። ንኺድ እስከ። ሕራይ። ኣብ ምቕምቃም ከመይ ኢኹም? እወ፣ ማለት ምልከት ናይ መቐዝ ኣሎ ብራካ ሓፍተይ። ሓላፊትስ ኣሎ። መቐዝ ከመይ ኢኹም? ኣብ ገዛስ ኣይትሽገሩን ትኾኑ፣ ዓወት ዓርከይ፣ ደቅኻ ባዕልኻ ጥንቁሙ ትኾኑ። እዚ ምስ ናይ ቆጽሊ ዝተኣሳሰረ ስለ ዝኾነ ቆጽሊ ኢና። ኣብ ፊዮሪ ኢኹም ቤላ ትቕምቁሙ። ኣብ ፊዮሪ እምበር ኣብ ርእስስ ብዙሕ ኣይኮናን። ኣባጊዕ እውን ንቕምቅም ኢና። ኦኬ፣ ኣውደ ዓመት ሲ እንድሕር ጉዳይ ሽፎን ዝሕል ኢላ ዕዳጋኻ ወሪድካ? ኣባጊዕ ማለት ተቐምቂማ እያ ዝያዳ ዕዳጋ ትረክብ። ገሪምካ ቆይ፣ ናይ ሎሚ ኣባጊዕ ዳ ዋላ ቅርጻ ማን ክገብሩ ሰኒ? ብጣዕሚ ሕጉሳ ማለት እዮም፣ ሓጺቦም ገሊኦም ዘዳልውወን። ኣነ ብዝተፈላለየ ዕዳጋ ይንቀሳቐስ እንድየ ብስራሕ ገለ፣ ኣብ ዝኾነ ናይ ምርኢት ሾው ክህልወኒ ከሎ ኣውደ ዓመታት፣ ሕጉሰካ እየ፣ ኣጽሪዮም፣ ሓጺቦም፣ መሺጦም እዮም ዘዳልውወን። እዋ። ዛዚሞሞ እዮም ኩሉ እቲ ዘድሊ ምቁራጻት። ስለዚ ነተን ዘለዋ ኣጭርቕቲ ሒዞም ቦታኦም ኮፍ ክብሉ እዮም። ጽቡቕ። ከመይ ጸኒሑ ምቁራጽ? ጽቡቕ። ወዲና ዶ? ወዲና? ጽቡቕ፣ በቦታኹም። እኮ። ራይ፣ ሃየ በሉ ተዳለዉ። ሰለስተ፣ ክልተ፣ ሓደ። ጀሚሮም ኣለዉ። ስለዚ ነዚ መደብ ኣብ ምክትታል ትርከቡ ከዓ ቡንኩም እንዳሰተኹም 40 ደቂቕ ክሳብ ካልኣይቲ ቡን እንድያ ተብፅሓካ። ኣብ ኣወል ጥራሕ ከከም ዓይነቱ ሃየ ዝተማቕርዎ ኣውደ ኣመት እዩ ዘሎ እዚ እዋን እዚ። ፅቡቕ ዕድል። ኣኮ። ፅቡቕ ዕድል። ሕጂ ረኣይና ክሓፍተይ ነናቱ ሜላ ኣለዎ። ሓደ ሰፋይ በይን ይጅምር። ሰለስቲኦም ኣሳፊኦም ዝተፈላለየ። ተወዳደርትና ከይተረበሽኩም ተረጋጊኦም። እኹል ግዜ ስለ ዘሎ እኹል ግዜ ኣለኩም። ኣብ ፅፈት። ከምዚ ሎሚ ሳርቶ ከይጎርሐ ቀደም ጨርቂ መርዓት እናበለ እዩ ዝህብ ነይሩ። ከምዚ ንኣሽቱ ሎሚ ጎሪሑ ሳርቶ። ናበይ ናበይ ሰዶ ንፈልጦ ኢና ደሓን ክነግሩካ። ስትራሸሪ ናብ እንዳ ገራጅ። ናይ ሎሚ ቆልዑት ከዓ ምሽጥቲ ገለ እየን ዝፅበያ። ጨርቂ መርዓት ወሲድካላስ መን እያ እስኪ መርዓት ባምቡላ ክትሰርሕ? ኣይሰርሓን እየን። ትሰርሕ የላን። ዋይ፣ ባምቡላ 150 200 ሂብና ኢና ንደቅና ንገዝኣለን ዘለና። እዋ፣ ዋይ፣ እሳ ከማን ሓሲራ ባባ። ክዳን ቅያር ገዛእ ከላ ኢለን ከዓ ኩርያ። ፀጉራ ውሒዱ ካብ ደቂ። ዕድለኛታት እዮም። ጨርቂ መርዓት ገርመኪ። ንሀለ ብዚ ተሪፉ ኣሎ። ካብኡ እኮ ድጅምር ነይሩ እቲ ጥበብ ሽዑ ራካ ሓፍተይ። ጨርቂ ምስ ተዋህበ ካብኡ ሽዑ ምስ መርፍእ እላለያ እቲ ናይ ምስፋይ። ሕጂ ዝኾነ ቆልዓ ኣምፂኻ ኣብዚኣ ንዓይ ሰፊልካ ክሰፊ ይክእል። እዋ፣ እዋ። ወላ ሓደ ቆልዓ ሰፊልካ ኣይክእልን እዩ ሕጂ። እኮ። ናቶም ስታይል ተዓዘብለይ ራካ ሓፍተይ። ነብናቶም። ገሊኦም ማሽን እዩ ድመስል ዘሎ እግሮም። እዋ፣ ይረኣየኒ እንዲ ዘሎ። በዚ፣ ከመይ? መዶራ ሓወይ ከመይ ጠቕሱ በዚ ቅልጣፈ እዮም? ፅቡቕ። በላ። ኣብ ኣውቶስካላ ማራ እያ ትሕግዘካ እዚኣ። መኪና ኣችላተረ ምርጋፅ ምሽ? ምልከት፣ እዎ፣ ቀሊል ኣይኮነን እዚ ብቕዓት። ካብ ካልኣይ ነጢርካ በጣሕ ክትዝውር ትኽእል ኢኻ። ራካ ሓፍተይ፣ ኣብ ክንደይ ምወዳእኽያ ንሽፎን? ንእሽተይ ሓፂር ክራሽ ኮርስ ናይ ወርሒ ተዋሂብክሞ፣ ሽዑ ንፈተና ኢልና ተነምፀኪ። ኣይ፣ ማለት እንድዒ ኣብ ሓፂር ግዜ ክውዳእ ኢለ እኮ ኣይምሓሰብኩን ነይረ፣ ግን እዎ። ምሰፈኽዋ ከዓ። ምሰፈኽዋ። ምሰፈኽዋ፣ እሳ እያ እታ ዝበለፀት ነገር፣ ክሰፍያ ምኽኣል እያ እታ ዓቕሚ። መርፍእን ፈትልን እንተሒዘ ኣብ ገዛ ፅገ ትስሕቕ እያ። ናትና ኣብዚኣ ሕጂ። ዋይ ደቀይ፣ ገለ እያ ትብለኒ። ፅቡቕ እምበር ራካ ሓፍተይ፣ ትምልከት መርፍእን ፈትልን፣ እወ፣ መርፍእን ፈትልን። ንዝኾነ ነገር ምሽላል ኣይሓምቕን እየ። ዝኾነ ናይ መተርኣስ ገለ ፍትሕ ኢልኒ ኢለ ክዳን ገለ መርፍእን ፈትልን እየ ድሕዝ ኣብ ገዛ። ፅቡቕ። ግን በቲ ንሰን ዝሰፊኦ ክርእዮ ከለዋ እወ። ይስሕቃኻ እየን። ፅቡቕ። ዓይነት ናይተን መካይን እዞን ማሽንኩም ይፈላለያ ድየን? ቶዮታ ኮሮላ፣ ካምሪ። ብጣዕሚ ፅቡቕ። ራካ ሓፍተይ ኣብዚኣ ቦድሪ፣ ይእትው ከብሎ እየ። እተ መግለፂታት ናይተን ማሽን ክህበና እዩ። ኣብዚ እዋን እዚ ይደግማ እያ ዘለኹ። እዚአን ዓይነት ማሽን ተን ናይ ቀደም ማንዋል ዝነበራ እየን። ኣብዚ ግዜ ዘለዋ ብኤሌክትሪክ ዝሰርሓ ማሽን ኣዝየን ቅልጡፋት መፂአን ኣለዋ። ገሊአን ልዑል ሓይሊ ናይ ኤሌክትሪክ ዝሓታ፣ ገሊአን ከዓ ብሶላር ዝትስኣ። እስከ ኣብ ዓይነተንን ዋግአን ከ ክቡር ዶ? እዋ። እዚ እንታይ ድዩ? ነናተን ብልጫ ኣለዎ። እዋ። ነናተን ብልጫ። ሕጂ እዚአን እዚአን ብልጫአን እንታይ? ብልጫአን ኣብ ልክ ዜላ ክትሰርሓ ኤሌክትሪክ ዘይብሉ እዋን ከም ድላይካ ትሰርሕ። ከም ድላይካ፣ ባውዛ ወሊዕካ ናይ ሞባይልካ ክትሰርሕ ትኽእል ኢኻ። ኣራይ። ኣሳልጠን ከዓ እቲአን ይሕሻ ቁሩብ ግን ይድንግያዎ፣ ማንዋል ስለ ዝኾነ። ከምዚ ሕጂ ኣብ እግሪ እዩ ዝምርኮስ። እዋ። በቲ ናይ ጥዕና እንተሪእናዮ ግን ትኸይድ ከም ዘለኻ። እዚኣ ትኸይድ ከም ዘለኻ። ንስኻ ብእግርኻ ትኸይድ ከም ወክ። ወክ። ስለዚ እዚአን ዝያዳ ውፅኢታዊ ኮይነን። እዋ። ኣብ ጥዕና እውን ማለት። ኣብ ጥዕና ፅቡቕ ነገር ኣለወን፣ ኣብ ኣሳልጦ የለዋን። ንኹሉ ነገር እውን ዓቐን፣ እዋ። ኣብቲ ሕግዛኻ ውሑድ እዩ፣ እቲ ኤሌክትሪክ ናተን ብሶላር ክትስኣ ከላ እዩ። እዋ። ኣብቲ ፅፈት ከ፣ ስጥመት ናይቲ ስፌት ከ? እሱ ኩሉ ሓደ እዩ። ሓደ እዩ። ሓደ እዩ። እቲ ዝወቅዖ መናፍዕ ሓደ እዩ። ፅቡቕ። ዋግአን ከ ክንደይ ይበፅሓ እዘን ናይ ዝሓለፋ፣ እዘን ሓደሽቲ ዘለዋ ኣብዚ ግዜ ኤሌክትሪካል ዓይነት? ጃክ 4፣ ጃክ 5 ዝበልካየን? A4። እዋ። ሕጂ እንታይ እስኪ? ጃክ ዋግአን ኮይነን እተን ዓይነተን። እዋ፣ እዋ። እዋ፣ ጃክ ኮይነን A4፣ ልክዕ ከምዚ ናይ ወረቐት እየን ማለት እዩ። A4፣ A5 ገለ እንዳበልካ በቃ፣ እዋ። በብብራንድ እዩ። ሕራይ። ዋግአን እዚአን ይኸብራ። እዚአን ይኸብራ? እዚአን ይኸብራ። እዋ። እዚአን ሕሱራት እየን፣ ከባቢ 6፣ 7 ይበፅሓ ነይረን መስለኒ። 7,000። ሕጂ ክንደይ ኣለዋ እንዴ? እዚአን ግን ኣለዋ፣ 10 ዝኸዳ ኣለዋ። እምቧ። እዋ፣ 12 ዝበፅሓ ኣለዋ። ናይ ሽዱሽተ ኣለዋ ከዓ። ብልጫን ብልቺ ስለ ዘይግደባ እዩ። ኤሌክትሪክ፣ እዋ። ብኤሌክትሪክ ወላ ሓንቲ ይግደባን እየን። ጥራይ እስኻ ሓይልኻ እዩ ደድልየካ። እስኻ ኢኻ ቻርጅ። ጽቡቓት እየን ምሽ? ምክንያቱ ኣብ ወክ ኣለኻ፣ ከምዚ እወ፣ ትንቀሳቐስ ኢኻ። ምንቅስቓስ ኣለኻ። ጽቡቕ፣ ጽቡቕ። የቐንየለይ ቦትር ሓወይ። ንእግረ መንገድና እቲ ሓበሬታታትን እቲ መልእኽታትን እንዳሕለፍናን ነቲ ብደገ ዝዕዘቡ ከዓ ኣዝዮም ክቡራት ኮይነን እየን ዝስምዖ። ክሳብ 6,000 ከም ዝበጽሓ ከዓ ሓቢርካና ኣለኻ። ጽቡቕ። ስለዚ በዚ ኣጋጣሚ እዚ ሓደሽቲ ሰፈይቲ ንክትኮኑ ትደልዩ እንድሕር ኣለኹም ወይ ድማ ኣለኽን፣ ዋግአን ካብ 6,000 እዩ ዝበጽሕ። እተን ኤሌክትሪካል ወይ ድማ ብሶላር ዝሰርሓ ዝተባህላ እዚአን እየን ክቡራት። ክሳብ 12,000፣ 10,000 ከከም ደረጃአን ይኸዳ። ስለዚ ሃየ ኣብ ስፌት ክነጥፍ እየ ዝበለ ንበዓል ዓወት እየ ሕጂ ክምኮሶ። ዓወተይ፣ እዚአን ክበላሸዋ ከለዎ እንዳስራሕካ፣ ኣበይ ትጽግንወን? ናይዚአን መካኒክ ኣለዉ ዶ ወይ ክኢላታት? ቤዚክ ነገር ዳርጋ ነዊሕ ዓመታት ዝተሓዝናየን ባዕልና እዚአን ሕጂ ረካቲባ እየን ዝበሃላ። እወ። ባዕልና ኢና ንጽግኖ። እወ። ባዕልና ንውድኖ ክሳብ ንገብሮ ኢና። እወ። ሓደ ሓደ ዕብይ ዝበለ ነገራት እንዳሰራሕካ? ሓደሽቲ ዝቕየር ካብ ምስ እንዳሰራሕካ? እወ። ሓደሽቲ ዝቕየር ምስ ዝኾንካ ባዕልና ንቕይሮ ነገራት ኣሎ ማለት እዩ። ጨረቃ ዝበሃል ኣሎ ኣብ ውሽጢ። ንሰብ በዝሕ ሳርቶ ዳርጋ ይመልካ፣ ይበላ እዩ ማለት እዩ። እወ። እንድሕር ካብኡ ዝዓበየ ነገር ኣብ ውሽጢ ዝኾነ ሜካኒክስ ምስ ዝበላሸዋ ግን እዚ ክንፈትሖ ስለ ዘይንኽእል እወ። ናተን ክኢላታት ኣለዉ። ኣረ ዕላል ግደፍ። ኣብ ከባቢ መስጊድ እወ። ናተን ክኢላታት ኣለዉ። ናብኦም ተወዳዳሪ ክውስኹ እየ ብላዕሊ። ናይ 2 ደቂቕ ክውስኹ እየ። ጽቡቕ። እታ ሓበሬታ ከይትሓልፈና። ንዓወት ናይዛ መብሪ። ነብሲ ወከፍኩም ሲ ላፕ እንዳሓዝኩ እየ ክኸይድ። ጽቡቕ። ብላተይ ኣኽ። ቻው። ዋይ ዓወት ዓርኪ። ኣጆኻ ኣብሽር። እንዳሰራሕኩም ኢድኩም ከይዓረፈ ዕላል ግን ክንቅጽል ንኽእል ኢና ኩልና። በቃ ብተስፋ ኢና ንጽበየኩም ዘለና። እወ፣ እወ። በቃ። ኣነ ክጣፊኦም ብጣዕሚ እዩ ኣነ ዝገርመኒ ተኽዳን ዘሎ። ቀልጢፉ ድኸድነኒ ሰብ። ሰለስተ እኮ እዮም ክኾናልኪ። ክዕቅን። ሰለስተ ክዳን ክኾናልኪ። ምስ መሓዙትኪ ንዓኺ ዝመስላ ቅርፀን ክትክደን እየን ኢኺ። ማሕበር ንጀምራ በለየን ጥራሕ ደው ኢልኪ። በብናቶም ቴክኒክ እዮም ዝኸዱ ዘለዉ፣ በብናቶም ቅዲ። ዋላ እቲ ዓይነት ኣሳፍያ ይፈላለ። ይፈላለ እዩ። ኣጀማምራ ማለት እየ። ገሊኡ ብናይ መዓንጣ ዝጅምር ኣሎ። ዝበዝሕ ግዜ ክንሪኦ ከለና ግን እቲ ዝበዝሐ ግዜ ዝወስድ ካብ መዓንጣ ንላዕሊ ዘሎ እወ። ስፌት እዩ። እወ። ኣብ ኢድ፣ ኣብ ኣፍ ልቢ፣ ሕቖ፣ መዓንጣ፣ ምልግጋብ። እዚ ሱርጡብ ገለ ዝበሃል እሱታት ዝወስዶ ግዜ ይበዝሕ። ወላ ምቑራፅ እወ። ገለ፣ ወላ ምዕቃን ከማን ኣብኡ ግዜ ይወስዱ ግዜ እዮም። ጠፍኡ እዮም። ካብዚኣ ሕጂ ጥዕምቲ እያ ራካ ሓፍተይ፣ ሸረር ኢልካ ንታሕቲ ምውራድ እያ። እወ። ወላ ምዕቃን እዩ ዝብለካ። እወ። ካብዚኣ ናብዚኣ ዕቅን ኣቢልካ ኪድ። ኣብዚ መዓት ምዕቃን እዩ ዘሎ በዚ። ወዛ ምዕቃን እኮ ጸቒጥክላ በቃ ራካ ሓፍተይ። ወርሳ ኤፊ፣ ኢኻ ዝዓርከይ። እዚ ኣለዋ ጭርቕቲ ገለ ከልዕለልካ ዶ? እዚኣ ምስተን ደገልግላ ድያ ዋላ ደወደእት እያ? እሳ ኣሬ ወሲድዋ እዩ፣ ደይሰፈዃ ከይትብለኒ ብዚኣ ኣላ። ምውሳድ የላ። ፋልፋላ። ካራባታ። ሳርቶ ተኾንካ እኮ ተኸይፍካ ክዳውንትኻ ባዕልኻ እንዳጸገንካ ትኸይድ። ወህ፣ ወህ። ዋ። ገርመካ እኮ እዩ፣ እዚ ናይ ሳርቶ። ኣነ ኸዓ ኣዝየን ድሕጉሳኒ ኸዓ ደቂ ኣንስትዮ ሳርቶ ክርኢ ከለኹ። ዋ። ማለትሲ ብባህጊ እየን ዝሰርሐኦ። ማዕረ ክንደይ ትብህጎ ምዃንካ ነቲ ክዳን ከኣ ስለ ዝፈልጦ። ንፉዓት እየን ናይ ብሓቂ። ልክዕ ከምኦም ተሰሪዐን ዝሰርሓ ደቂ ኣንስትዮ ከኣ ኣለዋና። በዚ ኣጋጣሚ እዚ ኣዚና ክነመስግነን ይግባእ። ጽቡቕ። ማለትሲ ተኣሽሙ ዝፈሊ ኣይኮነን እዚ ዓውዲ እዚ። ኦ፣ ጾታ። ጾታ ዝፈሊ ኣይኮነን። ጽቡቕ። ሓንቲ ሕቶ ግን ኣላትና ኣሮን ሓወይ። እዋ፣ ኣለና። ነዞም ደያኑ እየ ክሓቶም ደልየ ዘለኹ። ሕራይ። ኣብዚ ዓውዲ እዚ ሲ፣ ከምዚ ኣቐዲመ ክገልጾ ዝጸናሕኩስ፣ ደቂ ኣንስትዮ ትርኢ እንዲኻ? ማዕረቶም ኣወዳት እየን ተኺለን ዝሰርሓሉ፣ ክሕጉሳኻ መዓት እየን። ግን ብቑጽሪ ክንርእየን ከለና ኣዝየን እየን ውሑዳት። ክንርእየን ከለና እንታይ ኮይነን እየን ነዚ ዓውዲ እዚ ሲ እሰን ተባሂገን፣ ማሲ ዝበዝሕ ግዜስ ጓል ኣንስተይቲ እያ ናብ ሳርቶ ትኸይድ። እንታይ ኮይነን እየን ሳርቶታት ዘይኮና? ብፍላይ ኣብቲ ብውሑድ ዓቐን ንርእየን እተን ሳርቶታት ሲ፣ ብፍላይ ኣብ ናይ ሽፎን ብውሑድ ዓቐን ንርእየን። እንግዲህ ኣነ እኮ እንታይ ኮይኑ ዝስምዓኒ መስለኪ ራኪ? ሕጂ ይሓይሽ ቁሩብ ተነዋልድ ከምዚ ነብሰን ክፈልጣ ጀሚረን። ኣብ ዝኾነ ወላ ንርኣዮ ብጀካ ኣለዋ ሕጂ ኣብ ቤት ስፌት ኣለዋ። ኣለዋ። ብጀኩ ታክሲ ድሕዛ ከዓ ሕጂ በዚሐን ኣለዋ ንሪአን ኣለና። እዋ። ሕጂ እየን ዝምዕብላ ዘለዋ። ኣብቲ ጣሽሙ ፅቡቅ ነገር እሱ ደስ ይብል። ግን ሕፍረት ከይከውን ክሳብ ሕጂ ናትኩም ሞያ ዘየእተወን ሕፍረት ከይከውን ከም ትሕትና ምሻ ኣለካ። ሕፍረት። ትሕትና ከይከውን። ተደገፈ ሓመድ ከየልዕሎ ባይታ ምስ ረገፈ ደገፋ ክለኒ ግዜኻ ባሃበኒ በይነይ ተዝኽእሎ። ስጋዕ ንሕና ቅዲ ክዳን ንብል ንሶም ሓንቲ ክዳን ወዲኦም። ዋይ ኣታ ኣሮን ኣነ ንስኻ እንታይ ጉድና? ደሓን ራኪ ሓፍተይ ሞሞ እያ ኸያ መድረኽና ንምራሕ ንሕና። እዋይ እሞሲ ኣብዚ ኩሉ ሞያታት ሓንቲ ባ ንማቐል ግደፍ። ንጀምራ ነራካ ሓፍተይ እዚኣ። ነይቲ። ዋ። ኣይ ነይቲ ብዙሕ ሞያታት ኢና ርኢና ዘለና ኣብዚ ገዛ። ስፌትና ንጀምር። እዋ ደሓን። ሓገዝቲ ኣለውና ብዙሓት። ሰልችኒ ኢልካ ወይ ናይ ላዕሊ ወይ ጎና ጌርካ ከም ትበን ፈልጥ እኒ ኣነ ሙሉእ ክዳን ኣነ ድበና። ሰፋይ ክኾን ኣይክእል ነይራ ሓፍተይ ግደፍ ዳ። ከምቶም ቀሪበ እያ እንዳ ደቆልቁሉ ጥራሕ ጨርቂ እየ ክኸውን። ኣነስ ኣይከውን። ምስ ዘለኒ ፃዕቂ ስራሕ። እቲ ኣጆኻ። ኣብ ማይ ክስራሕ ከሎ ክዳን ኮይኑ ይስማዓካ። ዝኾነ ክዳን ዝስራሕ ዘሎ ኮይኑ ይስማዓካ። እዚ ርኢኻ እዚኣ? ናይ ኢድ እያ እዚኣ። እጅገ። እዚኣ ክሪኣ እንደ ፀኒሐ። በዝን በትን ርኤስ ክሪኣ ፀኒሐ። ዓወት ክበካ እዚአን እዚአን። እዚኣ። ኧረ። እዚ ጨርቂ ዓቐኑ ዓቂንኩሞ ፀኒሕኩም ዲኹም? ሕጂ ኣብ ሜትሮ ንብል እንዲና፣ ሜትሮ 3 ሜትሮ ሂብናኩም ኢና። ላርጌሳ ኣፈላለዩ ክንደይ እዩ ርኢኹሞ ነርኩም ዲኹም? ሜትሮ ተወዳደርቲ። ዋላ ናይ ሜትሮ እውን ይመፅእ እንዲ። እወ። ሕጂ ዝያዳ ተዓጎሉ ጨርቂ ግን ኣብ ናይ ሜትሮን ፈረቓን እዩ። እወ፣ ውርዶ፣ ከይተሸገርካ። ክትቆርፅ ከለኻ ሲ ኣብ ውርዶ ሕግዘካ። እወ። ኣብ ክዳን ላርጌሶ ዓቢ ዝኾነ ኸ ውሑድ ዓቐን ዲኻ ትቆርፅ ጨርቂ ክትቆርፅ ከለኻ? ኣብ ምንታይ? ላርጌሶ ውሑድ ድሕር ኮይኑ ዝያዳ ክዳን ጨርቂ ሓትተካ። ዝያዳ ጨርቂ ኢኻ ዝያዳ ጨርቂ ይሓተካ። እወ። ሜትሮ እንተኾይኑስ 3 ሜትሮን ፈረቓን ክትወስደላ ኢኻ ማለት እዩ። እወ። ብዓቐን ንዝመጻ ግን ሓደ ዓይነት እዩ ዝኽፈለን። ንኣብነት ሽፎን፣ ኣነ ዓቐነይ ክንዲ ራሄል ኮይነ ክልቴና ሽፎን ከነስፊ ኸድናስ ሓደ ዓይነት ዲና ንኸፍል 550? ኣይኮነን። በቲ ዋ። ጨርቂ እንድዩ ኣይኮን፣ ብጨርቂ። ክልተን ንዓይሲ ክልተ ፈረቓን ገለ ትውዳእለይ ብናተይ ዓቐን ዝስርሓ ደቂ ዋላ ኣንስትዮ 2 ማለት እዩ። ሜትሮ ከማን ትውዳእልካ። እዋ፣ ንዝያዳ ብሩህ ንምግባር እየ። ኖ፣ ኖ፣ ደሓን ኣይኮነስኒ፣ ሳምሪ ሓፍተይ ይውስኸሉ እንደ ዘለኹ። ኣነ ምስ ፈረቓን ገይረ ተደፋቕቆስ እንድሕን። ኣነ ድሰፊ ክዳን ክልተ ኣሮን ሰፊዎ እዮም፣ ደሓን እዩ። በቃ፣ ኦኬ። ኣብ መስፈይ ጥራይ ኢኻ ማዕረ ትኸፍል። እዋ፣ ኣብ መስፈይ። ኣብ ጨርቂ መስፈይ ማዕረ፣ ይፈላለ። ኣብ ጨርቂ ግን ይፈላለ እዩ። እዛ ናይ ራኪ ክልተ ከሽከሽ ሰለስተን ፈረቓን። ሰለስተን ፈረቓን። እያ ወዲኣ። እዋ። ሰለስተን ርብዒ ዝውዳእ ኣሎ። ወላ ብ3 ሜትሮ ከሽከሽ። ክልተ ከሽከሽ ማለት እዚኣን እዚኣን እንዲ? እዚኣን፣ ኦ። ሕጂ ኣብዛ ስፌትና እዚኣን እዚኣን ጎደሎ እየን ዘለዋ። ሰለስተ ከሽከሽ ከ ኣለዋ ዶ? ኣለዋ። ኣለዋ። ከሽከሽ ክሳብ ክንደይ ከም ይበጽሕ? ትእዛዝ እዩ እሱ። ሓሙሽተ እውን ኣሎ። ሓሙሽተ ከሽከሽ ኣሎ። ግራውንድ ፕላስ ፋይቭ ከሽከሽ። ሰለስተ ከሽከሽ ኣለኒ ኣነ። ሰለስተ ከሽከሽ ኣላትኒ። ዋ፣ ፎርማ ኣለዎ። ሰለስተ ከሽከሽ? ብጣዕሚ። እንዳ ግን ጨርቂ እንዳወሰኸካ፣ እንዳገፍሐ ጨርቂ እንዳወሰኸካ፣ ሽዑ እ? እቲ ኣርባዕተ እዋ፣ ክሽንሸን ከሎ። ዋ! ሕጂ እዚኣ ንህለት ሰለስተን ፈረቓን እያ። ታሕቲ ዘላ። እዚኣ? እሳ። እዋ። እታ ማእከል ዘላ ክልተን ፈረቓን እያ። እዚኣ? እሳ። 2 ሜትሮን ፈረቓን። እዋ። እታ ላዕሊ ዘላ፣ ሜትሮን ፈረቓን። ሜትሮን ሜትሮን 80። ፈረቓን። ሜትሮን ፈረቓን። ሜትሮን 80። ኢዳ ሓጻር ስለ ዝኾነ። ደምር፣ ኣሮን። እዚኣ ማእከል ዘላ። ዋ፣ ኣዎ። ክንዚ ጨርቂ? ኣቐምጥ ኣነ እቲ ሰብ ነብሲ። ኣነ ደኣ ክስታይ ገብረ ሓሽ። ብማይ ቤት ደይ ነረድኦ። ክልተ ማይ ቤት ኣብ ናይ ራሄል ኣሎ። እዚኣ ታሕተይቲ ክንደይ ኢልካ? እዚኣ? እሳ ሰለስተን ፈረቓን። ጁራ እያ ሕጂ። እዋ። እታ ጁራ ሰለስተን ፈረቓን። 3 ሜትሮን? ፈረቓን። ዋ። ሕራይ። ኣብ ማእከል ደላ 2 ሜትሮ ፈረቓ። እዚኣ ብዙርያ። 6 ማለት እዩ። 6 ሜትሮ። ዋ፣ ራሄል ሓፍተይ ደኣ ክልተ ማይ ቤት ገይራ እንዳ ትኸይድ ደላ። ሴታ። ጣቓ እምበር፣ ሴታ ደይኮነስ ጣቓ ምሉእ። ሰለስተ ከሽከሽ ኣሎ፣ ክሳብ ሓሙሽተ ኣሎ፣ ግን ፎርማ ኣሎ። ጣቓ ምሉእ ክንደይ ኣንስቲ ክኽድን ይኽእል? ማእከሎት ቁመት ነብሲ ዘለወን። ክንደይ እያ ጠቕላላ እታ ጣቓ ትበሃል ሓንቲ? ይፈላለ። ንኣብነት ሓንቲ ትመርጽ፣ ሓንቲ ኖርማል ትመርጽ። ብሓደ ዓይነት ዝሰፈይኦ ከሽከሽ ዘይብሉ፣ ኣሚን ሽንሽን ዘይብሉ፣ እወ፣ እስከ ለማት ራኬተይ ናብ ክዳን ዝቕረብ። ዝተኸድና ኩለንሲ ሓንቲ ጣቓስ ክንደይ ኣንስቲ ክትኽድን ትኽእል? ሓሙሽተ፣ ሽዱሽተ። 23፣ 24 ሜትሮን። ኦኬ። ድሕር ናብ ሰለስተ መሬት ናይ ሸውዓተ፣ ሸሞንተ። ሸውዓተ፣ ሸሞንተ ሸሞንተ። ኣንስቲ። ያ። ክሳብ ትሽዓተ ዝበጽሕ እውን ኣሎ። ከከም ስፌቱ፣ ከከምቲ ውርዱ። ከከምቲ ትእዛዝ፣ እወ፣ ከምዚ ከከምቲ ክንጠቕሶ። ትእዛዝ። ውርዱ ኸዓ፣ ውርዱ ወሳኒ እዩ። ውርዱ። ውርዱ ኸዓ። ውርዱ እንድሕር ገፊሕ ኮይኑ ብዙሕ የስፍየካ እዩ። ድሕር ውርዱ ሓፂር ኮይኑ ግን ንኹለን ክትቆርፅ ሓሙሽተ ኣንስቲ ወዲእካ ኣለኻ ማለት እዩ። እዚ እኮ ኣብ ሰለስተን ፈረቓን ኣብ ነዊሕ ውርዲ እዩ። ኣብ ነዊሕ ውርዲ እዩ። ሓፂር ውርዲ ዝኾነ 5 ሜትሮ እያ። 5 ሜትሮ የድልየኪ፣ ኣብ ሓፂር ውርዲ እንድሕር ዘሎ። ዋይ ጥፍኣት። ወይ ድኳን ምልእቲ ሰልዲ ሒዘ። በቃ ሓፍተይ፣ ልቸንሳ ጥራሕ እንድያ ኣብዛ መንኮብ ከተሪፋ። በዚኣ ጠቅዑለይ። እናኸድኩ ከለኹ በዚኣ ጠቅዑለይ። መጠቅዒ ስባ ኣሎ። ኣሎ። ታቤላ ከማን ጠቅዕና እንደ ልቸንሳ። ውይ፣ ከከም ኣሳፊኡ ኸዓ የኹርዓካ እዩ ሽፎን ራካ ሓፍተይ። የኹርዓካ እዩ። ብመንፅር እቲ ትኽደኖ፣ ንኣብነት ሰለስተ ከሽከሽ፣ ኣርባዕተ፣ ሓሙሽተ ከሽከሽ ተጌርካስ ዋላ ኣካይዳኻ ዶ ይቕየር ይኸውን? ኖ፣ ኖ፣ እንታይ እዩ ሕጂ ኣብዞም ሳርቶታት? እቲ ኩርዓት ናይ ኣዴታት እንዴ? ኖ፣ ኖ። ሕጂ ራክ፣ ዋላ ከም መርዓት ስኺ ሓሙሽተ ከሽከሽ ኣስፊኽስ ኣብ መርዓ ከተኹድዱ ከለኻ ኣኳድዳኸ ይፍለይ። ሕጂ እወ። ምትርጃግ ኣሎ፣ ከምዚ ኸዓ ሓሙሽተ ከሽከሽ ትብል ኢኽ፣ ኖ? ሰለል። ኣብ ሳዕስዒት ክሲ ትሕዝየ ተቑጥርየን እኳ ኣለኻ ከሽከሽ። ተቑጥረን። ሰብ ስዕስዕ ደለኺ ድመስሎ። ግን እንታይ እዩ ኸዓ ክነግረካ ኸዓ፣ ኣብ ገፊሕ፣ ኣብ ማለትሲ ከምዚ ናተይ ርጉድ ዝበለ ሰብ እንድሕር ተኸዲኑ፣ ሽዑ እንታይ ኢኻ ትብሎ? ነቲ ሳርቶ ካብ ኣፎም እየ ወሲደያ። ነቲ ሳርቶ ኣግፍሓለይ ከይተጽብባ ትብሎ። ሽዑ እንታይ ይብለካ እሱ ኸዓ? በቃ ወዛሕዛሕ ክገብረልኪ። ስለዚ ከምዚ እንድሕር ኣግፊሕዎስ ወዛሕዛሕ እዩ ዝበሃል ኣሮን ሓወይ። እዎ እሞ ርኢኺ ምጽያ እኮ እታ ናይ ወራ። ላይክ ሰለለለለለለለለለለ ወዛሕዛሕ ኮይነ ተርፍ ማለት እዩ ሽዑ። ወይ፣ ወይ፣ ከምኡ እየ ድብሎም ነይረ ክኸይድ ከለኹ። ኣቱምሽ ዓቐነይ ፍሉጥ እዩ፣ ኦፍ ኮርስ። ሕጂ፣ ምዝጉብ እዩ። ምዝጉብ እዩ። ሕራይ ገለ ይብሉኒ፣ ከይደ እትው ኢለ ሽዑ ወዛሕዛሕ ግበራ፣ ተረዲእና ጥራይ ይብሉኒ። ሒዝናዮ እኮ። ተዓቐንክሲ ኣይትጎድል ኣይትውስኽ ማለት እዩ። በቃ፣ ሓንሳእ፣ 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 ሓንሳእ እንታይ ይገብር? ኣብ ሓደ ሳይዝ ነይራ ማለት እዩ። ኣይወሰኸት ኣይጎደለት። ኣብ ሓደ ሳይዝ ምሽ ኸይድ? ኣብ ገለ እዋን ከዓ ቁሩብ ጉድል ኢለ ነይረ ከዓ። ብኡ ሳይዝ ኸዱ፣ ግን በዚ ኣጽብብ ኣብሎ። እንታይ እዩ ጽቡቕ ናይ እቲ ገዛ ድሕጉሰኒ ንዓይ እንታይ እዩ? ከይደ ኣዚዘ ተኺለ ንስርሐይ እየ ዝኣቱ። ኣይዕቅኖን እየ። ምኽንያቱ ርግጸኛ እየ። ርግጸኛ እየ። ከመይ ከም ዝሰፍዩለይስ ርግጸኛ እየ። ይመጽእ፣ ንስርሐይ ሒዘ ይመጽእ። ኩሉ ግዜ ፐርፌክት። እዚኦም እንዳ ሳርቶ እኮ ብዙሕ ዕድለኛታት እዮም። ናይ ብሓቂ ኣነ ሕጉስቲ እየ ብኦም። ካልእ ሰብ ከዓ ከምኡ ክኸውን ተስፋ ይገብር። ብዙሓት ዓማዊል ዝሕዛ ኣዴታት ኣብ ሓደ ገዛ ድመላለሳ ድበልናዮ ከዓ ብኸምዚ። ምኽንያቱ ነቲ ሰብ ብዝግባእ ስለ ትስእሎ፣ ከምቲ ዝጠቐስዎ በዓል ዓወተ። ናይ ብሓቂ ንፉዓት እዮም። ትኽክል እዩ፣ በቃ ብጣዕሚ። ሕሰቦ፣ ምስቲ ሕፅረት ግዜ ድህቦም ኣነሲ፣ ምስ ስራሕ ምኽንያትሲ ሓፂር ግዜ እየ ድህቦም። ሕጂ ኸይድካ ገለ ሕጉስ ኢልካ ክትወፅእ ከለኻ ከዓ ብጣዕሚ ከምዛ ኣቐዲመ ድበልኳ ቁኖን ሽፎንን የሕምማኻ እየን። ድሕሪ ቁኖ ዘይፀበቐት ከዓ ገዛ ኸይድካ ፍትሕ፣ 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 ፍትሕ ኢኻ ተብላ። ናይ ብሓቂ ቁኖ በቃ፣ ሽዑ ትሓምም። ኣይትውዕለላን ኢኻ። ቅዱስ፣ ኣይትትንክፋን ኢኻ። ድሕሪ ሓሪቕካን ድሕሪ ውራይ ተሰዲዶምልካ ከዓ መኽደን ጀሪካን ትገብሮ። ባህ ኣይበልካ፣ ስደዳ፣ ስደዳ፣ መኽደን 12 ገይረ ኢላታ ኣዴና። መኽደን ጀሪካን ክገብራ እየ ኢላቶ። ግዜ ሃባ ኣንታ ወለሎ፣ ንጽምዋ በይነይ በሊዕኒ ኣሎ። ከምቲ ትወፍሮ ንስራሕካ ኢልካ። ዘይቲ ግሮሶ ገለ የድልየን ዶ እዘን ማሽን? ኣበየናይ ክፋል የድልየን? ኦኬ። ብናፍታ ክሕጸብ ኣለዋ። ኖ፣ ኖ፣ ክሕጸብ ኣለዋ። ናፍታ ክሰርሓ። ክልምልማ። መጽረይ። ከምዚ ናይ ካቴና ብሽክለታ ዘይቲ ዘድልዮ። ክዳን ኣለዋ። ኣይጨኑ። ራኪታ ሓፍተይ ናፍታ የድልየን ብናፍታ እየን ዝሰርሓ ኢልክየን ናፍታ ገይረን ሓንክ ብላ ተክ ከውፃ። ሞገሪን እንዲ ኣነ። እዋይ። ብእግሪ ጥራይ እየን ዝሰርሓ ክብለን ጸኒሑስ ናፍታ ኸ ኢሉኒ። ብናፍታ ዝሰርሓ ኢላ ትጋራግር ኢኻ? እተን ሓደ ኸዓ ዘይቲ ትመልአ ኣለዎ። እወ፣ ዓቐን። እወ፣ ኣለዎ ናፍታ። ቦታ። ሳልቫትዮ። ሳልቫትዮ ኣለወን ናይ ዘይቲ። ስለዚ እቲ ዘድልየን ዓቐንን ዘይትን ክሳይ ተቃሚ ምስ ናፍታ እወ። ዝበዝሕ ዘይቲ ሕጂ፣ ተቃይሙ እዩ ዝመጽእ። ካብ ደገ እዩ ዝመጽእ እቲ ናፍታ። ኣሃ፣ ተቃሚ። ነዚአን ከ ባዕልና ሞዲፊክ ንገብሮ ተቃሞ ማለት እዩ። ይጸልወኩም ነነስራሕኩም? ኣነ ብጣዕሚ ይጨኑ። ለሚድካዮ እምበር ኣነስ ሰዓት ደቂቃ ይጸናሕኩ። ራኪተይ፣ ከምዚ መካኒክ ጨና ናይ ዘይቲ ኦልዮ ናይ ሞተር ዝለምድዎ ከምኡ እዩ ብሰርቶ። ወ፣ ወ። ነናትካ ስታይል። ማለት ናፍታሲ ባህሪ ኣለዎ ናይ ምጭናው፣ ኣብ ከባቢኡስ ናይ ምጭናው ባህሪ ኣለዎ። ኣዳፕቴሽን። ምልማድ እኮ እዩ። 24 ሰዓት ኣብኣ ትውዕል ስለ ዘለኻ ምልማድ ትለምዶ እዩ። ነቲ ጨና። ትክክል፣ ምልምማድ እዩ። ናብ ኣጋ ምዝዛሞም እዮም ኣጆኹም። ኦ፣ እዛ ክዳነይ ክማልእዋ እዮም ምስኣ። ከልግብዋ እዮም ኣብኣ። ተቆጥብዎ ዘሎ። ዋ። ቀሪቦም እዮም ዘለዉ። ኣብ ምልጋብ እዩ። በዚ ገሊኡ እኮ ናብ ግርምብያለ ዓይነት ኮይና እያ ትስምዓኒ ዘላ። ትውዳእ ኣላ። ዝተላገበት እያ ክዳን ትመስለካ። እኮ ኣብ ፊኒሽንግ ገጹ በጽሕ ኣሎ ሕጂ። እንዳወደአ ከይዳ ኣሎ። ኣሎ። ኦ፣ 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 መምህር ዓወት ሻርኔራ ገይሩ ኳሌታ ገብረላ ኣሎ ሕጂ። ዛዚምዋ እዩ ሸርኒርዋ። ኣዎ። ኣብ ውሽጢ እቲ ድሕጉሰኻ ነገር ክሪኦ ጸኒሐ። ኣሎ እንዲ መሳርሒ። ካሳ ፎርተ ኣላ እተን ኣብ ውሽጢ። ላማ። እተን ኣቑሑት መተዓራረያስ ኣብ ውሽጢ ኣለዋ። መቐመጢ ምስጢር ኣላ ኣብ ውሽጢ። ከምዚ ናይ ሪሜር ኬክ ወይ ገልቢጥዋ ጸኒሑ ንኸምዚ ምሽ። ዘን ዓበይቲ እየን ትረምሽ ንኸምዚ ግልብጥወን እዮም ጉረስ ክሳብ ዝገብርለን። ተበላሸቶ ዲኻ ክትጽን? ገመድ ኣውዲእዎ ኣውፂኡ ገለ። ኣሃ። ላማ ኣምፂኡ። ላማ እሰን እኮ ካሳ ፎርተ ድብል ዘለኹ። ወ። ዋ። እምቧ። እንታይ ይበሃል እዚ? ዋ። ጂሚ፣ ዳንጋኻ ኸዓ ክንዲ ምንታይ ኸውን ሳርቶ ብዚአን ድሕሪ ተሰፈኹን ካልእ ሓቂ? ስፖርት ትሰርሕ ተኾንካ ይረጉድ ዶ ዳንጋኻ? ዳንጋ። ዳንጋ ይረጉድ ዶ? ናይ ዳንጋ እንድሕር ሰሪሕካ። ኦኬ፣ እሞ እዚ ናይ ዳንጋ እንዲ ናይ እግሪ እንዲ? ኣብዚ ዶ? ከምዚ እዩ ድብል። ኦሆ። ዋ። ትዕዝብትናስ ንዛረበሉ። ሕራይ። ጽቡቕ። ትዕዝብትናስ ንዛረበሉ። ዓዊተይ። ዳርጋ ዛዚምዋ እዩ። ጁኻ። ኤፍ ሓወይ እንታይ ተሪፍካ ደሎ? ክትክፈት እያ። መሓመድ ኑር ሓወይ። ከይዳ ዶ ተዛዚማ ዶ? ኣብ ምቕራባ እያ። ኣጆኹም። ኣብሽር። እንታይ ተሪፉ ኣሎ? ሻርኔራ። ስፌት ኩሉ ወዲኣ ሻርኔራ ምልጋብ እዩ ተሪፍዋ ዘሎ። ብጣዕሚ ጽቡቕ መሳጢ እዩ ዘሎ። ግዜ ናብ ምቕራብ እዩ። ዋ። ግዜ ናብ ምቕራብ እንታይ እዩ። ተሪፍካ ኣሎ? ፋይናላይዝ። ይዛዝማ እዩ ዘሎ ሕጂ። ምጽፋፍ። ሓደ ሓደ ፈትሊ ገለ ከይተርፈካ። እወ። ብጣዕሚ ጽቡቕ። ስለዚ ሓያል ዝኾነ ናይ ምርዳእ ዓቕሚ እዩ ዘለኩም። ነናትኩም መስመር ጌርኩም ከኣ ተጽፈፍኩምዎ ከኣ ጽቡቕ እዩ። ከም ርእይቶ እየ። ንዓና ክርዳእና ነዞም ንሻቐል ማለት እዩ፣ ከም በዓል ከማይ። ተሻቐልቲ። ተሻቐልቲ። ሶይና ብደይ ጉዳይና ንሻቐል፣ ንሶም ደለዎ። ጽቡቕ። ተሻቐልቲ። ኣወተ፣ እዚኣ ሕጂ እንታይ እያ? ናይ ውሽጢ ድያ? ነጸላ እያ። ነጸላ ምስኣ ትኸይድ ነጸላ እያ። ብነጸላ ብላዕሊ። እዚኣ ክትከውን ተባሂላ ተገበረት። ምስኣ ማች ትገብር። ካብ ግዜ ናብ ግዜ ሽፎናት ኣስማት እንዳቀያየረ፣ ስታይል እንዳቀያየረ ነይሩ፣ ይገርመኒ እዩ። ነይሩ። ከምዚ ገለ ዓይነት ምዕባለ እዩ ዘምጽእ። ሽፎን ካብ ናይ ቀደም ክሳብ ሕጂ እንታይ ዓይነት ዲዛይንን ኣስማትን በጺሑ ኣሎ? ብፍላይ ሓንቲ ዓይነት ቅዲ እንድሕር መጽያ ኩለን ኣንስትዮ እንዳቁርጻ። ሕጂ ንፉዓት እዮም። ህቡብ ዝነበረ ኣብ ግዜኡ? እወ። ኦባማ። እወ። እወ። መን፣ መን? ፑሽኪን ትበሃል? እወ። ፑሽኪን። መዓት ኣስማት እዩ ዝስነድ፣ ኣነ ኣሐጉሰኒ። እወ፣ ከከም ግዜ ራካ ሓፍተይ፣ ሽንጉርዋ ዝሃበበሉ እዋን። ዓይነት ጨርቂ ከ እስኪ ንገረና። ይፈላለ እንድዩ? ከምዚ ናይ ቀደም ቲሶን፣ ዘቕዘቕ፣ ከምኡታት ዓይነት እስኪ ንገረና። ዓይነት ጨርቂ። ብጀካ ዘን ዝበልኩኹም ካልእ ከምኡ ኢሉ እዩ ዘሎ። ቴትሮን፣ ቴትሮን እዩ። እኮ። እቲ ቦጎራ ዝበሃል ቦጎራ እዩ። ሽፎን፣ ሽፎን። ጥራይ ኣብ ግዜኡ ሕጂ ከምዚ ዝበልና ኦባማ ዝበሃል፣ እቲ ኣብይ ኣሕመድ ዝበሃል፣ ካብ ምሒር ሓጎስ ደውፅኦ እዩ እቲ ሰብ። ግዜ ሰላም ስለ ዝነበረ። ኮይንልና ኢሉ ደውፅኦ እዩ እምበር፣ ሽፎን ሽፎን እዩ ትፅዋዕ። ስቲል ከምኡ እዩ፣ እዚታት ሕጂ ሽፎን ኢና ንብል። ብሕብሩ ኢኻ ትፈልጥ። ዕንቁ ባይሩ፣ እወ። ብዛዛ ዝበሃል ኣሎ፣ ውድቕ ዝብል ገለ። እወ። እሱታት ዓይነት እየ። ኣፍልጦ ከዓ ንተዓዘብትና። እወ፣ ጽቡቕ እዩ። ጽቡቕ። ራኪተይ፣ ግዜ ክንሪኣ? ሕራይ፣ እስኪ ራእያ ኣሪ ሓወይ። ኣጆኹም፣ ኣብ ሻሽ በጺሖም ይውድኡ ኣለዉ። 1 ደቂቕ ተሪፋቶም ኣላ። ጽቡቕ፣ ስለዚ ደያኑና እንዳተንቀሳቐሱ ክትሪእዎም ትኽእሉ ኢኹም። ተንቀሳቒስኩም ክትሪእዎም ኣለኩም። ብጣዕሚ ጽቡቕ። 40 ደቂቕ ግዜ ኢና ሂብናዮም ነይርና። ኣጆኹም። 39 በጺሓ ኣላ፣ 39። ልክዕ ካብዛ ሕጂ ዝሕብራ ዘለኹ ንኺድ። ኣጆኹም፣ 55 ሰከንድ ተሪፈን ኣለዋ። ሓሓሙሽተ እንዳጉደልኩ እየ ዝኸይድ ዘለኹ። 50። ንቐጽል። ኣጻፍፉ። 40 ሰከንድ። ኮርሶ። ቀሪቦም እዮም። መጻ፣ መጻ፣ ኣዴታት ከዓ መጻ ኣለዋ። ልክዕ ክርከባኹም መጻ ከም ዘለዋ ኢና ንሓስባ ሕጂ። ቀሪቦም። 30 ሰከንድ። ኣጆኻ። መምህር ዓወት ከዓ ቀሪቦም እዮም። መምህር ዓወት ከዓ ዳርጋ ወዲኦም። ክዳን በዝላ መስለኒ። ንዓኹም እያ ትምልከት። ኣራይ። ጽፈት ክዳን። ናይ መወዳእታ 10 ሰከንድ። 5 ሰከንድ። ኣኺላ። ኣብል ኩልኻ። ሰዓት ኣኺላ። ኣብል ኩልኻ። ኩላትና ይኣኽለና። ማሽን ጠጠው ከነብል ኢና። ኩልኹም። ኣብ ዘለናያ ማለት እዩ። ጠጠው ኣብልዋ። ፍቱዋት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ኣብ ውሽጢ 40 ደቂቕ ዝፈረየ ኢና ክንዕዘብ ሕጂ። ኣራይ ዲያኑና ሕጂ። እዚኣ ናይ መምህር ዓወት እያ እዛ ንዕዘባ ዘለና። ንተዓዘብቲ ከዓ ናይ ኤፋር ሓወይ ድያ? ኣራይ። ኣራይ። እዋ። እዋ፣ ኣብታ ዝጸንሓት እያ። እዋ፣ ብዘላታ። እኮ፣ ራእይዋ ግዜኹም። መምህር ዓወት እኳ ወዲኦም እዮም ዝመስሉ። እዛ ናይ ሻሽ ምሽ? ወንዛፊታት ሓንቲ። ንሕና ኣይበጻሕናን ኣብ ሻሽ ምሽ? ኣብ ሻሽ ኣይበጻሕናን። እዚኣ ናይ ኣደ ብረት፣ እዚኣ ናይ ኣደ ኣበባ። ናይ ኣደ ብረት፣ እዚኣ ናይ ኣደ ኣበባ። እወ። ጽቡቅ ግን ብሓቂ። ግዜኹም ግን ብግቡእ ኢኹም ተጠቒምኩምሉ። እወ፣ ብጣዕሚ ብሓቂ። ሽፎና ተወዲኡ እዩ። ሽፎን ተወዲኡ እዩ። እቲ ዝበለጸ ነገር እሱ እዩ። እስከ ዓብዳተይ። ሽፎን ተወዲኡ እዩ። ኣሕመደይ። ሽፎን ኢኻ ልዕሊ ዝኾነ ነገር እዋ፣ ደባእስ። በር ነጸላ ደኣ ኣለኒ፣ ኣለኒ፣ ደሓን፣ ደሓን፣ ንሳ ጥራሕ እንቋዕ ተወደአት እየን ኢሉ። ኣለኒ። እስከ ንተዓዘብቲ ከነርእዮም ኢና። ሳምራ ሓፍተይ፣ ኣራሽ። ጽቡቕ፣ ብጣዕሚ። ናጽነት ተሰሚዕዎም ነዚ ክሰርሕዎ ኣይክእሉን እዮም። ምኽንያቱ ክንዲዚኣ ተሪፍካ፣ ክንዲዚኣ ተሪፍካ እንዳተባሃሉ እዮም ነዚ ውድድር ኣካይዶሞ። ሽፎን ኩሎም ዛዚሞምን እዮም ናይ ብሓቂ። ኣብ ጽፈት። ሕጂ ኣብ ጽፈት እዮም ዝያዳ ናቶም ሚዛን ክወስዱ ደያኑና። ቅድሚታን ድሕሪታን። እኮ። ብጣዕሚ ጽቡቕ ሽፎን እዩ። ጽቡቕ። ኣብ 40 ተሰርሐ ይመስልኒ መቸም። ኣይመስልን እዩ ፍጹም። ጽቡቕ። ጽፉፍ፣ ጽፉፍ ስራሕ። ጽቡቕ። ኣርባዕተ መዓልቲ ተንቦስ እንታይ ምገበረ? ዋ፣ ምስ ተሳሓቢታ ምገበረላ። ካልእ ሽፎን። ምስ ተሳሓቢኣ እምበር ምስ ሪሞት። ካልእ። ጽቡቕ፣ የቐንየልና ሳምራ ሓፍተይ። ካልኣይቲ ናይ መምህር ዓወት ቀይርክያ ክትመጺ ኢኺ። ኦኬ። ያ፣ የቐንየልና መሓመድ ኑር ሓወይ ንበር፣ ክብረት ሃበልና። ዘድልያኻ ናይ ነጥብታት ውሰድ ኢኻ። እኮ ቀስ ሳምራ ሓፍተይ፣ ዓወተይ። ሳምራ ሓፍተይ ከመይ ትስምዓኪ ኣላ እዛ ሽፎን? እስኪ እተን ዘለዋ ገጽኪ። ኩለን ንገርና። ኣብ ከምዚኣታት ትኽክል ንዓኺ ከም ክኢላ ወይ ከም ኣብቲ ሞያ ከም ዘለኺ መጠን እተን ዘለዋ ሚዛናት። ካብዚ መዓንጣ ንታሕቲ እኳ ደሓን ኣላ። እወ። ኣብዚ ግን ጌጋታት። እወ፣ ጌጋታት ኣብ ክሳዳ ዋላ ጸቢባ እውን ኣላ ኣብታ ክሳዳ፣ ኣብቲ ሰፋፍያ እውን ቁሩብ ምስ ናይ ጉያ ጉያ ዋ፣ ጽቡቕ እዩ። ደገ ውፅእ ኢላ ኣላ ከምዚኣ ማለት እንድያ ነይራ እታ ዲዛይን። እዋ። እዚኣ ኸዓ ሕጂ እታ ጸቢባ እውን ኣላ። እዋ። ጽቡቕ እዩ። በር ኮምፈርት ኣለዋ። እ? ኖ፣ ኖ፣ ኣይተኣስረትን እታ ቀዳመይቲ። እዚኣ ተኣሲራ እያ ዘላ። ጉድለት ማለት እዩ። ጽቡቕ። ርኢና ኣለና ድና ጽቡቕ። ተዓዘብቲ። ሕራይ፣ የቐንየልና ሳምራ ሓፍተይ። ናይ ኤፍሬም ከዓ ሕጂ። ናይ ኤፊ ተሪፋ ኣላ። ዝኸበርኩም ተኸታተልትና፣ ሳምሪ ሓፍተይ እዛ ናይ መወዳእታ ናይ ኤፍሬም ክዳን እያ ለቢሳ ኮፍ ኢላ ዘላ። የዕርየ ፈትየያ ክትብል ጸኒሓ። ኣጸቢቓ ምዕርግ ክትብል ምስቲ ዘሎ ግዜ ኸኣ፣ ምስ ነፍሲ ወከፍ ሽፎንካ ሓደ ዓይነት ነጸላ ከምዚ ክፍፍ ኣቢልካ እዩ ዝግበር ዘሎ። ሕጂ ምዕርግ ክትብለለይ ከኣ እዛ ነጸላ ብላዕሊ ከልብሳ እየ ማለት እዩ። ጽቡቕ፣ ጽቡቕ። ኣነ ዘይለበስኩ ይቕሬታ ግበሩለይ፣ ክንቀሳቐስ ስለ ዘይክእል እየ። ጽቡቕ ራኪቱ። ሓግዘኪ ራኪ። ሕራይ Thank you so መዓረይ። much ከዓ። ገንዘብ ክሳምሪ ሓፍተይ። ገንዘብ ንገብረሉ። ጽቡቕ። ከም ናይ ኣዴታትና ክንገብሮ። ዋ፣ ዋ፣ ጽቡቕ። ወርእስኻ ክድን ኢልካ እዩ። ጽቡቕ። ጽቡቕ። መቸስ። ሳምራ ሓፍተይ፣ ዓይኒ ዕዳጋ ከዓ ብዓብዩ ከሎ። ኣድራሻኻ፣ ኣድራሻውን ክትብና ኩሉ። ብዙሕ ጠለብ እዩ። ሕራይ። ከምዚ ኢለን ማዕሪገን ክሪእወን ከለዉ። መሊሳ እያ ማዕሪጋ ጸቢቓ ዘላ፣ ካብቲ ዘላቶ ኮኾብ መሲላ ዘላ። ጽቡቕ። እቲ ዝሕጉሰካ ኣነ ብግቡእ ተሰፊለይ ገለ ኢለ ሸነን ኢለ ተቐቢለያ። ክንወጽእ ከለና ግን ማዕረ ክልቴና ሽፎን ተኸዲና ክንወጽእ ኢና። ሳሎ እንታይ ተሳኢኑ? እንታይ ተሳኢኑ? እንታይ ናይ ተሳኢኑ ብሓቂ? ራካ ሓፍተይ? ጽቡቕ። ታሽዋ ደኣ። ሕራይ፣ እስከ ሓፈሻዊ ራካ ሓፍተይ፣ እዛ ውድድር ከመይ ከም ዝነበረት ሕጽር ዝበለ ትዕዝብታቶም ብኤፊ ጀሚርና እሞ ክንከይድ፣ ደያኑና ኸኣ ነጥቢ ክሳብ ዝድምሩ ኣብ መወዳእታ ውጽኢት ክንሕብር ኢና። ኤፊ ሓወይ። ጽቡቕ። ራካ ሓፍተይ፣ ናይ ብሓቂ፣ ክብ ዝበለ እዩ ጸኒሑ። ብዘይ ቀልዓለም፣ ጻዕሪ ይሓትት፣ ቅልጣፈ ይሓትት፣ ኣብ ርእሲኡ ግዜ ምስቲ ዘለካ ክተካውን፣ ናይ ብሓቂ ግዜ፣ ማራ እዩ ሓጺር ጸኒሑ። ግን በቲልና ጎይና በታ ዝዓቕምና ሰሪሕና ኣለና። ናይ ብሓቂ ኣነ ጽቡቕ እየ ሰሪሐ ዝብል፣ ፍርዲ ኸኣ ናብ ደያኙና እዞም ኣሕዋትና ጽቡቕ። ዝያዳ። ብድሆታት ኣብ ቀልጢፍካ ምስፋይ መቸስ ርኢናዮ ኣለና። እዋ። እንታይ ብድሆታት የምጽእ? ዓይነት ኣሳፊኡ ኸ ራኪተይ ክገልጸልና፣ እተን ክጠቕሰልና ዝጸንሐ እዋ፣ ሕጂ ኣነ ሰፊየያ ዘለኹ እዚኣ ኖርማል ሽንሽን ኮይና፣ ርቡዕ ኩርናዕ ኣፍ ልባ ማለት እዩ። ክሰርሓ ከለኹ፣ ብግቡእ፣ ስውር እናሰወርኩ፣ ልክዕ ላኩቺ ሕጂ የለን ኣብ ሰዓት እዚ፣ ተራ ላኩቺ ስለ ዘየለ እናሰወርኩ፣ ኣብ ናይ ስፓድሎ ኹን፣ ኣብ ናይ ድኽፈፍ ናይ ጎኒ ኹን፣ ዋላ እታ ናይ ታሕቲ ብምልኣ ሳይ ወርዳ ዘላ እናተኸፈፈት እያ ትወርድ ጸኒሓ። ገለ ገለ ተዘይኮይኑ ናይ ምጭጓር ማለት እዩ። ጽቡቕ ሰሪሐ እየ ዝብል። ጽቡቕ ትላኩቺ ዝበሃል እንታይ እዩ እስከ ትርጉማቱ? እታ ላኩቺ ዝበሃል ዚግዛግ እያ። ዚግዛግ ማለት ኩሉ ግዜ እስኻ ትሰርሓ እሞ ምስ ሰራሕካዮ ሓንቲ ስፌት ምስ ሃረምካዮ ንክልተ ጫፍ ትዝግዝግ፣ ዳብል ጌራ። እንዳዘግዘግካ ዓቢ ሓገዝ እዩ ዘለዋ ኣብቲ ስራሕ ማለት እዩ። ክዳን እውን ብኣጋ ኣይምዘዘካን እዩ። ኣይምዘዘካን እዩ። ዓቢ ጥቕሚ እዩ ሓንቲ ዘለዎ። ስፌት ጥራሕ ኣይትኸይድን እያ፣ እንዳኣሰርካ ትኸይድ። ትኽክል። ንኣብነት ከምዚኣ ተኾይና ላኩቺ ትገብረኒ። እንዳሰመረት እንዳተጠንቀቀት እያ ትኸይድ። ዓወት ሓወይ፣ እዛ ውድድር ከመይ ጸኒሓ ኮታ ብሓፈሻ እስከ ኤፊ፣ ነናትኩም ቅዲ ክትጥቀሙ ከም ዝወዓልኩም ካብ ኣቋርጻኹም ኢና ኣንተወይ ጠቒስና በብስታይልኩም ከመይ ጸኒሓ እዛ ውድድር ከመይ ትገልጸልና? እንታይ ዓይነት ፍሉይ ቴክኒክ ተጠቂምካ? ክብደታኸ ግዜኸ ሓጺርኩም ዶ? ዝሃብናኩም 40 ደቂቕ። እዛ ውድድር እኳ ከም ተጸበለ፣ ኣነ ከም ተጸበኹ ኣዝዩ ደሓን ዝኾነ ውድድር ከካይድ እየ ሓሲበ። እወ። ተራኹም ኣዝዮም ክልተ ሓያላት መወዳድርቲ። ሳርቶታት መወዳድርቲ ረኺበ። እወ። ምስኦም ካብ ምቕዳድ ጀሚርካ ብጣዕሚ እዮም ኣሰንቢዶምኒ። ግን ቆልዓ ይጎይ እምበር ኣይቅድምን፣ ዋላ ተቐደዱ ኣብ ምስፋይ ከም ዝቕድሞም ተኣማሚነ ጎየ። እቲ ስፌት ተሰፊዩ ኣሎ። እቲ ባይታ ደያኑ ሒዞሞ ኣለዉ። ክረአ እዩ። ጎኒ ጎኒ ከዓ ገለ ገለ ጌጋታት ክግበር ምስ እቲ ግዜ ትጎይ፣ በቲ ሓደ ከዓ ኣእምሮኻ ክሰዶ ቅድመኒ፣ ክሰዶ ቅድመኒ፣ ከይቅድመኒ ትብል። ጎቦ ዓይንና እንዳረኣና ኢና ክንሰርሕ። ኣበይ በፂሕ፣ ኣበይ በፂሕ ክንብል ፅናሕ። ብኸምኡ ገለ ጌጋታት ክፍፀም ይኽእል እዩ። ርግእ ኢልካ ተዝስፈ ዋላ 20 ደቂቕ ተዝኸውን ኖርማል ፅፉፍ ስራሕ ምተሰርሐ። ብመጠኑ ግን ሕጂ ከዓ ምስቲ ተዋህበካ ግዜ፣ ምስቲ ጉያ ጉያ ክገብሮ ፀናሕና፣ ፅፉፍ ስራሕ ሰሪሕና ሰለስቴና ኢለ እየ ዝሓስብ። ፅቡቕ። ከም ዝስዕሮም ከዓ ተስፋ ገብር። ፅቡቕ። ዓይነት ቅዲ ስፌት እንታይ ተጠቂምካ? ላኩቺ ዲኻ? ኣኩቺ፣ ስድራ ቤት ኣኩቺስ እንታይ ኢኻ ወሲድካ? እታ ላኩቺ ኩሉ ግዜ እንታይ ይገብረካ መሲልካ? ይሕግዘካ። እዋ። ኣቐዲምካ ምስ ቀደድካ በቲ ተላኩቺ፣ እታ ተላኩቺ በቲ እንዳዘግዘገት በቲ ከዓ እንዳሰፈየት እያ ትኸይድ። ሕጂ ኦረዲ እቲ ክዳን ንሳ ዳርጋ ትውድኣልካ። ንሳ ምስ ወደአትልካ ድሓር ብድሕሪኡ እዚ ክተረልካ ምእንቲ በዚአን ጌርካ ኢኻ ትሰፍዮ። ሕጂ ተላኩቺ ደይምህላው ነቲ ግዜ ኣዝዩ ኮንሱም ከም ድኸውን እቲ ግዜ ገይርዎ እዩ። ተላኩቺ ተትህሉ ነይራ ንሳ ዊዝን 5 ሚኒትስ እያ ዋላ ስጋብ 20 ሜትሮ ክዝግዝገልካን ክሰፍየልካን ትኽእል። ድሕሪኡ በዚ ጌርካ ትደግም ጥራይ ኢኻ። እታ ተላኩቺ እንድሕር ደየላ ግን ኩሉ ብስፌት እዩ ክኸውን። ኩሉ ብስፌት ብማሽን ስለ ዝኸውን ቁሩብ ግዜ ወሲድልና ማለት እዩ። ፅቡቕ። ገለ ኣብነት ናይ ተላኩቺ እስከ ክትበና ኣብዚኣ። ሕጂ እዚኣ ተላኩቺ እንድሕር ክሰፍየልካ እንድሕር ኮይና፣ ልክዕ ምስ ኣእተኻላ ሰለስተ ፈትሊ ክሳይ ዝኾና ዝዝርጋሕ? ድስኩዓ ንዓ ናይ ኣርባዕተ ናይ ሰለስተ ኣላ። ሕጂ ኣብዚኣ ምስ ኣእተኻ ንሳ ልክዕ እንዳዘግዘገትን እንዳሰፈየትን እንዳላገበትልካ እያ ትኸይድ። ነዚ በቲ ትዝግዝጎ ኣላ ከም ድሃብካያ። እዚኣ ሕጂ ንማለቱ በይና ብንፅል ተሂብካያ ዘግዚጋ ጥራያ ምስ ተላግቦ ነገር የብላ። እዚአን ልክዕ ከምዚኣ ጌርካ ኣላጊብካ ነዚኣ ከተላግባ ጎኒ ጎኒ ድማ ከይዝርዘር ተደሊኻ ከዓ ልክዕ ከምዚ ጌርካ ትባ እንዳዘግዘገት እንዳሰፈየት ኣበይ ተዕርያ እታ መካኒክስ ሕጂ ተላኩቺ ንክትኮነልካስ እንታይ ኢኻ ትገብር? ሓንሳብ ንሳ ከም ፈትሊ ልክዕ ምስ ገጠምካየን እቲ ቀንዲ ስራሕ ኣብ ተላኩቺ ፈትሊ ምግጣም እዩ። ሕጂ ብዙሕ ሳርቶ ተላኩቺ ግጠመለይ ኢልካ ክገጥማ ደይክእል ሰብ ኣሎ። ሓንሳብ ምስ ተገጠመት እውን ብዙሕ ኣይትብተኽን እያ። ሓንሳብ ምስ ተተበቲኻ ከዓ ንክትግጠም ከዓ ግዜ ትወስድ እያ። ንክትገጥማስ ቀልጢፉ ድገጥማ ሰብ ኣሎ። ኣብዚ ግዜ ዝበዝሕ ግዜ ግዜ እዩ ዝወስድ፣ ዝበዝሕ ሰብ ግዜ እዩ ዝወስድ። ዘይክእላ ሳርቶ ኮይኑ እንዳሰርሐ እውን ነዛ ምግጣም ደይመልካ ሰብ ኣሎ። ደይመልካ ኣዚ ኣብዚ ኣብስትራክት ዝኾነ ብዙሕ ተሓላለኸ ሜካኒክስ ኣለዋ። ተተላኩቺ ምናልባት ኣብዚ ስለ ዘየላ እምበር ብጣዕሚ ከምዚኣ ኣይኮነት። እዚኣ ቬሪ ቬሪ ሲምፕል ሜሽን እያ። ኩሉ ነገራ ባዕልና ክንዕርያ ንኽእል። ድሓር ከዓ ኣየናይ ፓርት ምስ ኣየናይ ፓርት ተላጊቡ እዚኣ ናብ ስፌት የብፅሓ ኣሎ ዳርጋ ንፈልጦ ኢና እዚኣ። ኣብ ተላኩቺ ግን ኣብዚ ጥራይ ተወሳኺ ብዓይንኻ ክትሪኦ ዘይትኽእል ብዙሕ ኣዝዩ ብዙሕ ሜካኒክስ ስለ ዘሎ ሓንቲ ነገር ተባላሻትካ ከማን እንዳዓራያ ኢኻ ትኸይድ። ሓንቲ ናይ ፈትሊ ነገር እንድሕር ሓንቲ ነገር ነጢርካ ካብ 10 ድኸውን ከሚሳት ኣሎ ሓንቲ ተነጢርካ ክሰርሓልካ ኣይትኽእልን እያ። ሕጂ እንተተገጢማ ግን ተላኩቺ ዳርጋ ስሪ ፎርዝ ናይቲ ስራሕ ባዕላ ትውድኣልካ። ግፍሕ ዝበለት እያ ከዓ ትመስል ክትሪኣ ከለኻ። ብዙሕ ከምዚ ዝርገፅ ኤሌክትሪክ ብኤሌክትሪክ እያ ትሰርሕ። ሓደ ሓደ ሎሚ መፃ ኣሎ ኣብ ማንዋል ገፋሓ ኣብ ንእሽት ዝበለት ጣውላ ጌርካ ፋስ ክሰርሕ ከላ ግን ኣዝያ ፋስ እያ። እንዳዘግዘገት እያ ትኸይድ። ሽፎን ምልእቲ ካብ ጫፍ ናብ ጫፍ ዊዝን 50 ሰከንድስ ትውድኣልካ እያ። ኣብ 50 ሰከንድስ ንሽፎን ምልእቲ ስኒ ክሳይ ዘግዚግካ ክትውድእ ትኽእል። ንሱ ኣዝዩ ሓጋዚ እዩ። ዋይ ተላኩቺ። ተላኩቺ? ተላኩቺ ናብዚ ሒዝና መፀና ኣብ ኔክስት ኣብ ካልኣይ ግዜ ምስ ተላኩቺና መፂና ካብዚ ዝበለፀ መደብ ካብዚ ዝቐልጠፈ ዓይነት ኣሰፋፍያ ከነርእየኩም ከዓ ተስፋ ንገብር። ፅቡቅ። ፅቡቅ፣ ፅቡቅ፣ የቐንየልና። ፅቡቅ፣ የቐንየልና። ኣብ ምውዳእ እኮ ቀልጢፍካ ኢኻ ወዲእካ፣ ወላ እንዳዕለልካ ቀስ እንዳበልካ ዕላል ከይትድንጊ ኣይትዕልል ንብለካ ነርና። ተረጋጊእካ ቅድሚኦም ኢኻ ዳርጋ ኩሉ ወዳዲእካ ንርእየካ ነይረ ኣብ ምኽፋፍ በፂሕካ። ሕጂ ኩሎም ቅድሚኦም እንድየ ወዲኤ ኣብቲ ክጎዮ ከለኹ። እዋ። ንኤፍሬም ማለት ዋላ ኣብ ውድድር ኩሉ ግዜ ዋላ ናይ 2 ሰከንድ ተቐዲምካ፣ ቀዲምካ። ቀዲምካ እዩ። ኣብ ቅድድም ብሽክለታ ትሪኣ ዲኻ? ፎቶ ፊኒሽ። ጎማ፣ ጎማ እዋ። ብቾርኪ እንድሕር ቀዲሞ፣ ተቐዲሙ። ብፎቶ ፊኒሽ ከማን ትፍለ። ድሕሪኡ ኣብቲ ብልጫ ምስ በጻሕካ ካልእ ዓይነት መምዘኒታት ስለ ዘለዎ ናቱ ኣሰራርሓ ኣለዎ። ኣብቲ ግዜ ኤፍሬም ዳርጋ ቁሩብ ሮታ ሒዝኒ ጸኒሑ፣ ሓሜ ዳርጋ ጁሩ ከእትወሉ ቀሪበ ጸኒሐ። ክልቲኦም ሽፎን እንዳሰፈዩ ሲ ነጸላ ርእየካ ነይረ። እወ፣ እወ፣ ነጸላ ሒዝካ ርእየካ። ኣብታ ሽዓ ግዜ ኸዓ ነታ ነጸላ ንኸይውዳእኻ ላማ ወዲአ። ነዚኣ ስጋብ ዝኸፍታ፣ ነዚ ኣነ ኸዓ ማኮ ወዲኣ። ስጋብ ማኮ ክልቴና እናወዲእና ሽግር የብልና። ኣነ እውን ወዲአ መሊአ። እዚኣ ግን ኣትያ እምበር በዛ ኣትያ። ገጥማ ቁሩብ ግዜ እምበር፣ እታ ነጸላ ምተወደት ነይራ። ሕጂ ብግዜ ጥዋዕ ኣቢለ ነይረ፣ ገጻ ኣይረኣኹን። ብግዜ ገጻ ኣይረኣኹን። በታ ኣብዚኣ ናይ ክሳዳ ግን ኣይጸፈፈትን ናተይ። ገና እንዳሰራሕኳ ከለኹ እውን ትርደአኒ ነይራ። ኦረዲ ላማ ኣይነበረናን ሽዑ፣ ፈቲሕካ ንኸይተዕርያ ላማ ኣይጸንሐን። ብኢድካ ተፈቲሕካ ኢኻ ናይ ምቕዳድ ክሳይ ክገብረልካ ስለ ዝኽእል፣ ስለ እስከ ብኣ እስከ ትኺድ ኢለ ግዜ ካብ ምቑራጽ ድያ? ፒትሊስ ገጻ ኸይዳ። ካብ ምቑራጽ ድያ እታ ጸገም? ኣብ ቅዲ ናብ ፒትሊስ ገጻ ኸይዳ፣ ኣብ ስፌት ከኣ ክትዕረ ትኽእል እያ። ካብ ምቑራጽ ድያ እታ ጸገም ናብ ፒትሊስ ዝኸደትሉ ዓወት ዓርከይ? እዋ፣ ሕጂ ኣነ እንታይ ኢለ ሓሲበ? ኣብዚኣ ከይትገፍሕ ኢለ እንድየ ፈሪሐ ኣብቲ መጀመርያ። ዋላ ንሳ ከም ደላታ ተቐዲዳ፣ ኣብታ ካፍፋ እውን፣ ብስፌት። እታ መኽፈፊት ንውሽጢ ተዓጽፋ ዝገብራ እያ። ነይረ ጸቢቐ፣ መኽፈፊት እኮ ወሲኸላ እየ ዘለኹ። እታ ንዓ ትኸፋ ስለ ዝወሰኽኩላ፣ ዝያዳ ፒትሊስ ኣምሲላታ ከምዚ ዝበልክያ፣ ኣይተናእስያ እኮ ምንኣስ። ሽፎን ፒትሊስ እንዲኸ ትብሊ ደሊኺ? ማለት፣ ኣፍ ልቢ ዘርኢ ዓይነት ገይረ እያ ማለት እዩ። ሓሳብ ጽቡቕ፣ ዓወት ዓርከይ። ጽቡቕ፣ የቐንየልና መምህር ዓወት። ኤፋ ሓወይ ከኣ የቐንየልና። ናብ ማሕመድ ኑር ሓወይ እየ መጺአ ዘለኹ። ከመይ ረኺብካ እዛ ውድድር? ናትካ ሽፎን ከ ኣብ ውጽኢት ምስ በጽሐት ከመይ ተዓዚብካያ? እንታይ ጉድለታት ነይርዋ? እወ፣ እንታይ ይመስለካ፣ እቲ ውድድር እኳ ከምዚ ግዜ ቁሩብ ዝሓጸረ ኮይኑ ተሰሚዐኒ። እወ። ገለ ጉድለታት ከኣ ናይ ኩላህና ጉድለት ከም ዘለዎ ርኢና ኢና። እወ። ከምዚ በዓል ኣብ በዓል ጣፍ ገለ ዝበሃል ነገር የለን። እወ። ብኣፎም ከም ተበሉ፣ እቲ ቀንዲ ኣብ ተግባር እዩ። ተረዲእካ? ሕጂ ናይ በዓል ኣፍ ኮንካ ተተዛረብካ ንሓና እዚ ኣብ ግምት ኣይነእትዎን። እዚ ፕሮፓጋንዳ እዚ ወላ ሓንቲ ኣይኮነን። እወ። ንፋስ እዩ፣ ኣዝያ። ፕሮፓጋንዳ እዩ። ካብ በዓል ጣፍ በዓል ኣፍ ኢሉ ኣበካ። ከመይ ረኺብካ ሽፎንካ ኸ? እወ፣ ኣብቲ ጉድለታት ከም ዘለዎ እኳ ይኣምን እንድየ። እወ። ጉድለት ነይርዋ እዩ፣ ገለ ብልጫታት ከኣ ኣለዋ። እወ። እቲ ጉዳይ ከኣ ናብ ደያኒ እዩ ኩሉ ግዜ ዝግደፍ። ጽቡቕ፣ ጽቡቕ። ደያኒ ከኣ ፍርዶም ክህቡና ከኣ ንጽበ ኣለና። ጽቡቕ። ሻርኔራ ቁሩብ ቅንን ኢላ ነይራ ኣብ ናትካ እሞ እንታይ እዩ እቲ ምኽንያት? ኣበይ ኢኻ ተሃዊኽካ? እወ፣ እቲ ታህዋኽ እቲ ቀደሙኒ ገለ እዩ እምበር፣ ኣብ ካልእ ጉዳያት እኳ ጽቡቕ ከም ዝሰርሖ ኢና፣ ዋላ ሓንቲ ጸገም የብሉን። ጽቡቕ። ግን ኣብቲ ናይ ግዜ ውድድር ናይ ሃታ ሃታ ስለ ዝኾነ እዩ። ጽቡቕ። መወዳድርትኻ ከመይ ረኺብካዮም? እቲ ማዕረ ክንደይ ጸቕጢ ነይርካ ኣብቲ ውድድር ከለኻ? ኤፊ ብሩር ከብላ ከሎ፣ ዓወታ ሽፎን ነጸላ ምውንዛፍ ክበጽሕ ከሎስ፣ ናትካ ውሽጣዊ ስምዒታት ከመይ ነይሩ? ስግኣት ማለት እየ። እወ፣ እስታይ ድዩ? እወ። ህዳ እንታይ እዮም ድብልዎ? ጉራ ፍርቂ ሓይሊ። ፍርቂ ሓይሊ እዮም እወ። ድብልዎ። እወ። ገለ ከምኡታት ኣይተገደስካሉ። መሲሉ ተራእዩ ነይሩ። እወ። ተራእዩ። ውጽኢት በራይ ተራእዩ ተራእዩ። እምበር ዋላ ሓንቲ ዘምጽኦ ነገር የብሉን። ኣይ ፍሬ። ዋይ፣ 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 ሽክረን። የቐንየልና፣ ፍትዋት ተኸታተልቲ፣ ከምዚ ክትከታተልዎ ዝወዓልኩም፣ ኮታ ብሓፈሻ ኣዚና ኢና ነመስግነኩም ስለ ኩሉ ምክትታልኩም። ነዞም ኣሕዋተይ ድማ ነዊሕ ሰዓታት ካብ ስርሖም ኣብኪርና ኢና ኣብዚ ቦታ ስእሊ ሒዝናዮም ዘለና ምስ ኩሉ ማሽኖም። ደጊመ ብስም ተኸታተልቲ ህድሞና ነባሪት ኣዝየ ዘመስግነኩም። ንክቡራት ደያኑና ድማ ስለ ግዜኹምን ስለቲ ሞያዊ ኣበርክቶኹምን ኣዝየ የመስግን። ቀረጽቲ ካሜራማን ሲራክ፣ ዙቤር፣ ሙሴ ለኪያ፣ ከምኡ ድማ ቢንያም ቤንጆ ኣብዚ ምሳና ዝወዓሉ ድማ ኣዝየ የመስግኖም። ጽቡቕ፣ ሕጂ ራካ ሓፍተይ ናብ ደያኑና እቲ ውጽኢት ክህቡናን ሓፈሻዊ ትዕዝብቲ ናቶም ከመይ ከም ዝነበረን እሞ ክንውከሶም፣ ድሓር ውጽኢት ነጊርና ውድድርና ክንዓጹ ኢና። ደያኑና፣ እንቋዕ ብሰላም ጸናሕኩም። ጥዑም ከኣ የፍርድኩም። ጥዑም የፍርድኩም ኢና ንብል። እኮ፣ ሕራይ፣ ጽቡቕ። እስኪ ግዜ ከይወሰድና ንዕኦም ከየድከምናዮም፣ ንዓኹም እውን ከየድከምናኩም፣ ትዕዝብትታትኩም ከመይ ነይሩ ኣብዚ ስራሕ? ኣብዚ ዝረኣኹሞ ናይ ሰለስቲኦም ስራሕ ከመይ ጸኒሑ ትዕዝብትታትኩም? ጽቡቕ እዩ ጸኒሑ፣ ኣይተኻእሉን። ጽቡቕ። እወ። ናይ ብሓቂ ማራ ገለ ዓይነት በቃ፣ ወላ እቲ ፍጥነት ኣብ 40 ደቂቕ በዚአን ክትውድእ ከቢድ እዩ። እወ፣ እሞ ኸዓ መካኒካል ስለ ዝኾና እዚአን ማንዋል። ማንዋል ስለ ዝኾና። ማንዋል። ገለ ዓይነት እዩ እቲ ከምዚ ማለት ከምዚ ዓይነት ፍጥነት ኣይተራእየን። ብጣዕሚ ሓያላት ሰፈይቲ እዮም። እወ። 40 ደቂቕ ክውድእ ዝኽእል ሳርቶ ኣይደመን። እሞ ኸዓ በዚአን ማሽን እዚአን። እወ፣ እሞ ኸዓ በዚአን። እተን ሓደ እኳ ከይኮነ። ሓገዛኹም ነይራ፣ ፍርቂ ሰዓት ምኾነትልና ነይራ። ካልእ እቲ ጌጋታት ኣይሰኣንን እዩ፣ ጌጋታት ኣለና። ዝያዳ ኸዓ ሳምሩልና። ጽቡቕ። ሽኩራን። ዕድል ክንህባ ኸዓ። ሕራይ፣ ጽቡቕ። እስኪ ሳምሪ ኸ? ሳምሪ ሓፍተይ። እንታይ ትዕዝብታት ጸኒሕኪ? እወ፣ ብጣዕሚ ጽቡቕ ነይሩ። ሓቂ ዘረባ ቁሩብ ምርባሽ ነይሩ። እወ። ናይ ተወዳደርቲ ምርባሽ ከም ዝነበሮም ይረኣይ ነይሩ እምበር፣ ብጣዕሚ ሓያላት ንፉዓት ተወዳደርቲ እዮም መጺኦም። ናይ ነዊሕ ዓመት ተመክሮ ከም ዘለዎም ይረኣየካ። ካብቲ ከይተረበሹ ከማንሲ ወዲኦሞ። ሓቂ ዘረባ ጽቡቕ ሰሪሖም። ኣብቲ ዘሎ ቁሩብ ኣብቲ ነጥብታት ከመይ ከመይ ጌርና ከም ዝሃብናዮ ክንትንትኖ ኢና። ጽቡቕ። ጌጋታት። ሕራይ፣ ጽቡቕ። ብጣዕሚ ጽቡቕ ነይሩ። ብጣዕሚ። ሕራይ፣ ጽቡቕ። ኣብዛ ውድድር እዚኣ ቀዳማይ ኮይኑ ዝተዓወተ ተወዳዳራይ ስሙ ከይጠቐስኪ ኣብ ግዜ ዘመዝገቦ ኣብ ኣተሓሕዛ ከምኡ ድማ ኣብ ጽፈት ድሕሪ ምጥቃስ ድሓር ነጥቢ ነጊርና ኮስቶ ክንብል። ኦኬ። ዝኸበርኩም ተኸታተልትና፣ ኣብ መጨረሽታ መድረኽ ኢና በጺሕና ዘለና። ደያኑ ሕጂ ነጥቦም ዝነግርሉ ውጽኢት እውን ብሓፈሻ ዝነግሩና ግዜ በጺሑ ዘሎ። ናብ ደያኑና ከብለኩም እየ። ሳምሪ ሓፍተይ። ጽቡቕ። መድረኽ ናባኹም እዩ። ሕራይ፣ እሺ። ብኸመይ ከም ተታሕዘ ኣብ ክንደይ ኣብ ሰለስተ ካታጎሪ? ሕራይ ራኪ፣ እቲ ቅጥዕታት ኣውፂናዮ ዝነበርና ቀዳማይ ግዜ እዩ ነይሩ። እቲ ብብዝሒ ቀዲሙ ዝዛዘመ። ሓቢረ ነይረ። እዋ፣ ንሓፈሻ። ብብዝሒ ነጥቢ ድሃብናዮ ግዜ እዩ። ካልኣይ ድማ ኣተሓሕዛ። ሳልሳይ ዝሃብናዮ ከዓኒ ፅፈት ስራሕ፣ ፊኒሽን ማለት እዩ። ኣብቲ መወዳእታ ሲ እንታይ ዓይነት ክዳን ኢና ሒዝና ዘለና፣ ብኡ ኢና እቲ ነጥቢ ሂብናዮ ዘለና። ድሓር ኣብቲ ዝበዝሐ ዝሃብናዮ ከዓኒ ነጥቢ፣ እቲ ቀዳማይ ዝወፀ ማለት እዩ፣ ኣብ ግዜ 40 ነጥቢ ሂብናዮ ካብ 50 ማለት እዩ። ምክንያቱ እቲ ንእሽተይ ዘይተወደአ ስለ ዝነበሮ። 10 ነጥቢ ጎዲልዎ። እወ። ካልኣይ ድማ ካብ 25 ናይ ኣተሓሕዛ 20 ሂብናዮ። እታ 5 ነጥቢ ዝጎደለት ኣብ ኣተዓቃቕና ጌጋ ነይሩ፣ ናይ ሰለስቲኦም ማለት እዩ። ጽቡቕ። ንዓይ ክዕቁኑ እንከለዉ ሲ እወ። ጌጋ ነይርዎም። ሳልሳይ ድማ ጽፈት ስራሕ፣ ነቲ ቀዳማይ ዝወፀ 20 ሂብናዮ። እቲ ቁሩብ ዝተረፈ ኣብ ግምት እቲና 20 ሂብናዮ። ጽቡቕ። ብድሕሪኡ ናብ ጽቡቕ። እተን ጌጋታት ዝነበራ ኸ ክንጠቕሰን ኢና። ኣብተን ጌጋ ናይ ምዕቃን ነይረን ዝተባህላ እዚኣን እዚኣን ስለ ተጋገዩ እዚ ንዚና ንጹር ክንከውን ማለት እዩ። እወ፣ ኣተዓቕና። እወ። ኣተዓቕና ሲ ንኣብነት ሕጅስ ሽፎን ክትዕቅን እንተኾንካስ ብቕድሚት ኢኻ ትዕቅን። እወ። ኣብ ናይ መንኩብ ብሕቖስ ናይ ባድላ ወይ ናይ ካምቻ ዓይነት ስታይል እዩ እምበር ብናይ ንሽፎን ሲ ብሕቖ ኣይትሽፍኑ፣ በዚ ኢኻ ትኸይድ። ኣብቲ ጀማምራ እውን ነይሩ ናይ ሰለስቲኦም ጌጋ ኣብ ኣተዓቓቕና ማለት እዩ። ናብ ብድሕሪኡ ናብ በዶሪ ክንከይድ። ጽቡቕ። በዶሪ ኸዓ ዝያዳ ኣብቲ ሞያ እውን ስለ ዘሎ ኸዓ ብዝርዝር ከብርሃልና እዩ፣ ኣብቲ ስፌት እውን ስለ ዘሎ። ጽቡቕ፣ የቐንየልና ሳምሪ ሓፍተይ። Thank you። ኣብ ወደር ሓወይ ዝተረኣየካ ጌጋታትን እቲ ጽቡቕ ጎንታትን ኮታ ብሓፈሻ። ዝበሃል እኮ ኢላቶ እንድያ ንሱ። እወ። እቲ መዐቀኒታት ገሊጻቶ እያ። እቲ ጌጋ ክንብሎ ዝጸናሕና ግን ነይሩ። ንኣብነት ናይ ኤፊ ሕጂ ጽብቕቲ እያ። ቁሩብ ኣብዚ ኣፍ ልባ ከምዚ ክብብ ዝበለት ነገር ኮይና ገለ እንታይ ታሻሽ ከኣ ኣብታ ጫፍ ተኸፈፈትን፣ እወ። ተኸፈፈትን ገለ ከምዚ ዓይነት ጌጋታት ኣሎ። ናይ ኤፊ እዛ ኣፍ ልባ። እወ፣ ናይ መምህር ዓወት፣ እወ። ሶሪ። እወ። ናይ መምህር ዓወት እዛ ናይ ኣፍ ልባ ንደገ ወጻትና። ጸቢባ፣ እወ። ከምዚ ኢላ ካልእ እንታይ ገለ ልዒላ ፒትሊስ ነገር ኮይና። በዚ ድሕሪት ከኣ ከምዚ ልቃት መሲላ። ሕጂ ብኣቨሬጅ ክትሪኦ ከለኻ ናይ ሓምየ ከኣ ጽብቕቲ እያ። እወ። ጽብቕቲ እያ ግን ሻርሜራ ተጠውያ ኣብዚ ካብዚ ናይ ፌስ ከኣ ንእሽተይ ንላዕሊ ደይባትካ። እቲኣ ተኣሽሙ ክትሪኦ ከለኻ እቲኣ ኣብ ዙርያ ጠቕላላ፣ እዋ። እዋ። እታ ክትክደን ትኽእልን ኢኻ ትመርጽ ኩሉ ግዜ። እዋ። እሳ በብናተን ሰሪዕና ሂብናያ ኣለና ምስ እዋ። ጽቡቕ፣ ሕራይ፣ ናብ ሕጂ ውጽኢት ኣብ ክንኣቱ ኢና። በብሽሞም ጌርና ኣብ ዝርዝር ክንኣቱ ኢና። እዋ። ናይዚ ውድድር ክካየድ ዝወዓለ ቀዳማይ ኮይኑ ዝተዓወተ፣ ካብ ትጽቢት ወጻኢ ቀዳማይ ኮይኑ ዝተዓወተ ኣብዚ ውድድር እዚ ኤቪ! ይንጨቀር፣ ይንጨቀር፣ ኣነ ንፉዕ ኢኻ ኤፊ፣ ብጣዕሚ ንፉዕ። ኣብቲ ከምቲ ዓንተወይ ዝበሎ ሲ፣ እቲ ዙዝ ምስ በዝሐ ሲ፣ ታህዲድ መሲልና ነይሩ። ግን፣ ቅልጣፈ እዩ ኣብ ነይሩ። ቅልጣፈ እውን ነይርካ። ክንደይ ነጥቢ ከም ዘምጽእ ሰብራ ሓፍተይ? 80 ነጥቢ ኣምጺኡ ኣሎ። ዝርዝር? ግዜ 40። ግዜ። ኣተሓሕዛ ከምታ ዝተባሃልናዮ ሓሙሽተ ነጥቢ ጎዲላትካ 20 ካብ 25። ጽፈት ስራሕ ከኣኒ 20 ካብ 25 ማለት እዩ። 80 ነጥቢ ሒዙ ኣሎ። ጽቡቕ። ካልኣይ ናይዚ ውድድር ኮይኑ ውድድሩ ዝዛዘመ፣ ውድድሩ ክልተ ወይ ሰባት እዮም ዘለዉ። ውድድሩ ዝዛዘመ፣ ውድድሮም ዝዛዘሙ፣ ውድድሩ ዝዛዘመ ክልቲኦም ካልኣይ ብማዕረ 70 ሓደ ነጥቢ። ዓይነት እዮም መጺኦም ክልቲኦም። ራካ ሓፍተይ፣ ሽልማት ዝዕደለሉ ግዜ ኣኺሉ ኣሎ። ስለዚ ከከም ተርተኦም፣ በቲ ዘለዎም ሓፈሻዊ ኣበርክቶ ገንዘባዊ ሽልማት ተገይሩሎም ኣሎ። ኣብዚ ቀዳማይ፣ ካልኣይ፣ ሳልሳይ ተባሂሉ እንዲ ተሰሪዑ ነይሩ እቲ ገንዘባዊ ሽልማት። ተኾነ ግን ክልቲኦም ካልኣይ ስለ ዝወፁ ንክልቲኦም ብማዕረ ሓደ ዓይነት ገንዘብ እዩ ሽልማት ሽልማት ተዋሂቦም ዘለዎ። ኣለዉ። ስለዚ የቐንየልና ስለ ኩሉ ተሳትፎኹም ኣዚና ኢና ነመስግን። ብስም ተኸታተልቲ ህድሞና ነባሪትን ብስም ኩሎም እዞም መሳርሕትናን ልዑል ምስጋና ኣለና ኣብ ልዕሊ እዞም ኣሕዋተይን ኣብ ልዕሊ ክቡራት ደያኑናን። ናይ ብሓቂ ራኪተይ ቀዳማይ ኮይኑ ናይዚ ውድድር ተዓወተ። ኤፊ ንቀዳማይ ዕዉት ዝምልከት ገንዘብ የቐንየልና ኤፊ ሓወይ። ቀዳማይ ዕዉት ኤፊ። ጽቡቕ። ክልተ ካልኣይ ስለ ዝኾኑ ኣብ ሓደ ግዜ ዋላ ብማዕረ ተሸለምክዮም ጸገም ዘለዎ ኣይኮነን። እኮ፣ በቃ ራኪተይ። ኣብዚ ውድድር እዚ ከምቲ ተጠቕሰ ብ70 ነጥቢ ክልተ ተወዳደርትና ብማዕረ ስለ ዝወፁ ክልቲኦም ከኣ ብማዕረ ሽልማቶም ክቕበሉ እዮም። የቐንየልና። የቐንየልና። ኣብዚ እቲ ዝዓበየ ነገር ተኸስቦ እቲ ምልላይ እዩ። እዞም ዲዛይነራት ኣሕዋትና ምስዞም ኣሕዋትና ክላለዩ ምኽኣሎምን ንእግረ መንገድና ከኣ ነቲ ብሳርቶ ዝነጥፍ ዝነበረ ኣብ ዝተፈላለዩ እዋን ሞያ ቀይሩ ዘሎ እውን ተዘክሮታት ዝሕደሰሉን የቐንየልና ዝኸበርኩምን ዝኸበርክንን ተኸታተልቲ፣ መቸስ ሎማዓንቲ ዝወዓለ ውድድር ርኢኹሞ ኢኹም። ንኹሎም የቐንየልና ክብረት ሃበልና እየ ክብል ዝደሊ። ንብዓቢኡ ከኣ ንሰኣልትና ንህድሞና ቲም ብምልኦም ከኣ የቐንየልና ክብል እደሊ። ንስኹም ብጽሞና ተኸታቲልኩሞ ክትኮኑ ተስፋ ይገብር። ኣብ ቀጻሊ መደብና ብሰላም ክንራኸብ ኢና። ሰላም። ኣድራሻ ናይዞም ኣሕዋትና ድማ ሰለስቲኦም ኣብ ዕዳጋ ሓራጅ እዮም ዝነጥፉ። ስለዚ የቐንየልና። እዞም ሓውና ከንቲባ ድማ ኣብ ክኢላ ስፌት ክዳውንቲ ኣብ ሜሮን እንዳ ቆንዶ ስፌት ክዳውንቲ፣ ኣብ እንዳ ቆንዶ ስፌት ክዳውንቲ ዝነጥፉ። ሳምራ ሓፍተይ ሙሉእ ኣድራሻ ክትብና ትነጥፍሉ ዘለኻ ዓውድን ኮታ ብሓፈሻን እቲ ናትኪ ኣድራሻን ዝያዳ ዝኾነ ስርሓት ድዩ ጠለባት ምስ ዝደልዩ ብሩህ ንክንገብሮም ተኸታተልቲ። ሕጂ እኳ ፍሉጥ ኣድራሻ ኣይገበርኩን ኣለኹ። ኣብ ቀጻሊ ግን ኣድራሻ ክገብር ኣብዚ ዝሓጸረ ግዜ ስለ ዝዳሎ ዘለኹ ጽቡቕ። ሽዑ ጽቡቕ ጌርና ክንሕብሮም ኢና ንተዓዘብቲ ህድሞና ነባሪት። የቐንየልና። የቐንየልና። ክብረት ሃበልና። የቐንየልና ኣሪ ሓወይ፣ እስኻ እውን የቐንየልና እየ ክብለካ ዝደሊ። ነዞም ክቡራት ኣጋይሽና ከዓ ብሓፈሻ የቐንየልና ክንብል ንደሊ። ነዊሕ ሰዓታት እውን ንዓኹምን ነዞም ምሳና ዘለዉ ኣጋይሽናን ሒዝናዮም ስለ ዘለና። ጽቡቕ፣ ራኪተይ ቅድሚ ምዕጻውና ኣብኣ ከለና ናይ መወዳእታ ለበዋ ወይ ሓፈሻዊ ሓበሬታ እንድሕር ኣለዎም ብዕዉት ጀሚርና ናብ ክልተ ዕዉታት ክንሰግር። ሕራይ ራካ ሓብተይ፣ ናይ ብሓቂ በዚ ዕድል እዚ ኣዳሊኹም እሞ ብዘለኩም ናይ ግዜ ሕፅረትን ናይ ኩሉ ነገር ነዚ ዕድል እዚ ምቕራብኩም ናይ ብሓቂ የመስግነኩም ብስም ብፆተይ ብስም ኩሉ ማለት እዩ። ናይ ብሓቂ ቴንክ ዩ እየ ዝብለኩም። ርሑስ ኣውደ ዓመት ይግበረና። ኣሜን። ይመፀና ኣሎ ናይ ግንቦት 24 ግንቦት፣ ርሑስ ግንቦት ይግበረና። ኣሜን። ብዘይቀልዓለም። መምህር። ብድኾነ ነዚ መደብ እዚ ክውን ክኸውን ዝገበርኩም ንዓና እውን ዓዲምኩም ኣብዚ ምምጻእኩም ብጣዕሚ ኢና ነመስግነኩም። ብሽምናን ብሽምቶም ኣብዚ ሞያ ዝነጥፉ የሕዋትናን ማለት እዩ። ብተወሳኺ ግን ኣብዚ ግዜ እዚ ቅንያት ፋሲካን በዓል ናጽነትን ስለ ዝኾነ ንኩሉ ህዝቢ ኤርትራ ብሓፈሻ ብፍላይ ከዓ ንሓይልታት ምክልኻል ርሑስ በዓል ናጽነት ዓመተ ሰላምን ራህዋን ክኾነልና እናተመነና የቐንየልና። ሕራይ ናተይ ትበልካ ኣብ መወዳእታ ነመሓላልፎ መልእኽቲ ኮታ ብሓፈሻ ንኩሎም መሳርሕትኻ በጠቓላሊ ትዕዝብቲ ናይዚ ውድድርን። ኦኬ፣ ኣነ ብጣዕሚ እየ ነዚ መደብ እዚ ብምስራዕኩም ብጣዕሚ እየ ደመስግነኩም። ብኻልኣይ ደረጃ ከዓ ምስ ኩሉ በዓላትና ብሓባር ምውዓልና ከዓ ብጣዕሚ እየ ደመስግን። ብኻልኣይ ደረጃ ከዓ እዚ ንኸዶ ዘለና ናይ ምዕባለ ናይ ራህዋ ስለ ዝኾነ ኣብዚ ከምዚ ዕድል ብምስታፈይ ከዓ ኣነ ብጣዕሚ እየ ሕጉስ። ብጣዕሚ የቐንየለይ ከዓ። ክብረት ይሃበልና። ጽቡቕ። ዲያኑና ሳምራ ሓፍተይ ናባኹም እስከ። ከምዚ ዓይነት መደብ ጌርኩም ህድሞና ነባሪት ነዞም ኣሕዋትና ሳርቶ ንዓና ከዓ ብምዕዳምኩም ብጣዕሚ እየ ዘመስግነኩም። ኣብ ቀጻሊ እውን ዝተፈላለየ ከምዚ መሃሪ ዝኾነ ኣዘናጋዒ ዝኾነ መደባት ሒዝኩምልና ክትመፁ ከዓኒ ተስፋ ገብር። የቐንየልና። ሽክረን። ቦዱራ ሓወይ ናባኻ። ዝበሃል እኮ ኢሎም ማለት ህድሞና ነዚ መደብ እዚ ከምዚ ገይሮም ብምድላውኩም ብጣዕሚ የቐንየልና። ካልኣይ እንታይ ኣነ ንፉዕ ሳርቶ እዩ ዝመስለኒ ነይሩ፣ ካባይ ዝነፍዑ ግን ርየ። ናይ ብሓቂ ንፉዓት እዮም። ጽቡቕ ስራሕ ንኹላትኩም ከዓ ቴንኪዩ ኣብዚ ምሳና ዘለኹም። ጽቡቕ። ቀጽሉ እንሻኣላህ ኣብዚ ብዝበለጸ ንራኸብ። ጽቡቕ። የቐንየልና። ብጣዕሚ ራካ ሓፍተይ ንዓኻ ኣዚና ነመስግነኪ ስለ ኩሉ። ንቐረጽቲ ካሜራማን ብጸጋመይ ዘሎ ካሜራማን ሲራክ፣ ካሜራማን ዙቤር ዚዙ፣ ካሜራማን ሙሴ ለክያ፣ ከምኡውን ኣዋሃድን ኣካያዲ ስራሕን ተውለ፣ በዚ ካሜራማን በዚ ኣካያዲ ስራሕ ቢንያም ቤንጆ፣ ንኩሎም ኤዲተራት ኣዋሃድቲ ናይዚ መደብ ኣዝየ የመስግን። ስለ ግዜኹም፣ ወርቃዊ ግዜኹም ብልቢ እንዳመስገንኩ ተዘናጊዕና፣ ስሒቕና፣ ልዕሊ ኩሉ ከዓ ትምህርቲ የሕሊፍና። የቐንየልና። ተኸታተልትና ክብረት ይሃበልና። ሰላም ንዓኹም።